ዓደየ፣ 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 ዓደየ። ዓደየ፣ ዓደየ። ሸር በሎ ሸር። ሰላም ሰላም ኩሎም ታቱ። ዓደየ፣ ዓደየ፣ ዓደየ። ዓደየ፣ ዓደየ። ከመይ ገይሩ እዚ ምስ ኮንታክት ይገብር ኣሎ? ስማዕ ዶ ሓደ ሓደ በሉ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ። በዓል መን እዮም? በዓል መን እዮም ዝጠለሙ? Thank you, Lily. ያው። ዓድና ዓድና ናይ ቀዳሞት ቅያ፣ ሓላዊት ነጻነት ናይ ኣፍሪቃ ሞያ፣ መትከለ መንግስታት ሕምብርቲ ምስርያ፣ ዛንዚባር ሞዛምቢክ ሃገረይ ከንያ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ። በዓል መን እዮም ዝሃደሙ? በዓል መን እዮም ዝጠለሙ? መደበር ባቡራት ባሕሪ ኤረትርያ፣ መቓድሾ ጠረር ሃገር ሶማልያ፣ ናይ ቀደም ልማዳ ስርዓት ዲሞክራስያ፣ ኣምላኽ ኣልቢስዋ ናይ ነጻነት ሞያ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ። በዓል መን እዮም ዝሃደሙ? በዓል መን እዮም ዝጠለሙ? ደንቢያ፣ በዓል ደንቢያ ጠሊሞም፣ ጠላማ። ሸር ግበሩ ክቡራት ኣሕዋትና ኩሉ ክበጽሕ። መሰንቆ ዕዝራ ዳዊት ዝምነያ፣ ያሬድ ዝምህረላ ሃሌሉያ፣ ከም ሓሊብ ከም መዓር እዝጊ ዝፈተያ፣ ከም ሓሊብ ከም መዓር እዝጊ ዝፈተያ፣ ከም ገነተ ሰማይ ኩሉ ዝምነያ። ዓደየ ዓደየ ዓደይ ኤረትርያ፣ ሻማየ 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 ሻማ፣ ሻማየ ሻማየ ሻማ፣ ሻማየ ሻማየ ሻማ። መንእሰይ ዓይኒ ከተማ፣ መንእሰይ ዓይኒ ከተማ፣ መንእሰይ ዓይኒ ከተማ፣ ከም ኣንበሳ በዓል ግርማ፣ ከም ኣንበሳ በዓል ግርማ። ወዮም ዝሓሰቡ፣ ወዮም ዝወቀሩ፣ ብስሖም በሊዖም ኣታ ከይተደሩ፣ ንሕና ኣበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወዩ እሞ ታሕሱ፣ ኣታ ከም ዕንጉለ ብስሮም ይላሓሱ፣ ዝበላዕኩሞ ምለሱ፣ ብሰማይ ከይትኽሰሱ፣ ዝበላዕኩሞ ምለሱ፣ ብዱላ ከይትኹልሰሱ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? እንድዒ። ወዮም ዝሓሰቡ፣ ወዮም ዝወቀሩ፣ ብስሖም በሊዖም ኣታ ከይተደሩ፣ ንሕና ኣበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወዩ እሞ ታሕሱ፣ ኣታ ከም ዕንጉለ ብስሮም ይላሓሱ፣ ዝበላዕኩሞ ምለሱ፣ ብሰማይ ከይትኽሰሱ፣ ዝበላዕኩሞ ምለሱ፣ ብዱላ ከይትኽሰሱ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ በዓል መን እዮም ዝሃደሙ፣ በዓል መን እዮም ዝተረፉ? በዓል መን እዮም ዝሃደሙ? ደምቢያ እዮም ዝሃደሙ። ናብ ኣምሓራ ጽግዕ ጽግዕ። በዓል መን እዮም ዝጠለሙ? በዓል መን እዮም ዝሃደሙ? በዓል መን እዮም ዝጠለሙ? መንእሰይ ዓይኒ ከተማ። ኦኬ። መንእሰይ ዓይኒ ከተማ። ከም ኣንበሳ በዓል ኦኬ፣ ቴንክ ዩ። ሸር ግበሮ ናብ ኩሉ ክበጽሕ እሞኒ፣ እስማዕ እንተልየ ተኾይነ ሓደ ሓደ ሃቡኒ። ኣይ ቲንክ እስማዕ ኣለኹ። ካብ ሱር መሰረቱ ሎማዓንቲ ሒዘዮ ዘለኹ ኣጀንዳ፣ እዚ ህሉው ኩነታት ናይ ሃገርና ዝኸይድ ዘሎ፣ ብዛዕባ መራሕቲ ደምቢያውያንን ዓንሰባውያንን ንእስያስ ኣምሊኾም ኣብ ልዕሊ ህዝቢ ትግራይ ይኹን ኣብ ልዕሊ ህዝቢ ኤርትራ ክገብርዎ ዝጸንሑን ዝገብርዎ ዘለውን ሕጂ ንኹሉ ብሩህ እዩ። ካብ ሱር መሰረቱ እቶም ላህጃ ሓርኢ፣ ኣነ እኳ ኣይሰምዖን እየ እቲ ቋንቁኛ ናቶም፣ እቲ ትግርኛ ናቶም ይኸብደኒ እዩ ሓደ ሓደ ግዜ፣ ግን ድሕሪ ነዊሕ እዋን እየ ዝሰምዖ። ሓርኢ ዝኾነ ቁንቁኛ ሒዞም እዮም። ዋይ፣ እቲ ትግርኛ ናቶም ከማን ካበይ እዮም ኣምፂኦሞ? ኣነ ኣይርድኣኒ። ኣብ ኤርትራ ድዮም ነብሩ ነይሮም? እንታይ እዮም እዞም ሕብረተሰብ እዚኦም? ክርድኣኒ ይክእልኒ። ካብ ሱር መሰረቱ ግን ምስዞም ሰባት እዚኣቶም ሕጂ ኣብ ልዕሊ ህዝቢ ትግራይ ዝፈፀምዎ ገበን፣ ንብረት ትግራይ ከመይ ገይሮም ከም ዝወሰድዎ ብመርትዖታት፣ እቶም ትማሊ ስጋ ስዋኣት ተጋዳላይ ወይ ከዓ ሰራዊት ናይ ኢሳያስ ኣብ መሬት ትግራይ ኣይኣተወን ኢሎም ምሒሎም ከብቅዑ፣ ሕጂ ከዓ እንደገና ተመሊሶም ኣያታቶም ምስ ከሰሩ፣ ክንደይ መንእሰይ ምስ ሃለቐ፣ ሕጂ ከዓ እቲ ብባይዝ ወይ ከዓ ኤቪደንስ ዝበሃል ርኢናዮ ኣለና ማለት እዩ። ስለዚ ሎማዓንቲ ሓንቲ ብዛዕባ ንሳ ክዛረብ እየ። ካልኣይቲ ናይ ኣብ ልዕሊ ኤዲ ብሌን ዝኸይድ ዘሎ ፌክ ዝኾነ ክሲ ክገብርዎ ዘይግብኦም፣ ግን እቲ ክሲ ከዓ መርትዖታት ዘይብሉ፣ ዋላ መርትዖታት ተሃልይዎ ከማን ከሳሲ ንባዕሉ ክኽስስ ከሎ ንሰብ ክኸስስ ከም ዘይክእልን ዓቕምን ብቕዓትን ከም ዘይብሉን ንሰባት ንኸፈራርሕ ዝጥቀመሉ ሜላታት ግን ናይ ነዊሕ እዋን ፍሽለትን ብርዕኑን ስለ ዝኾነ፣ ኣዱ ብሌን ከም ኤርትራዊት ንዓይ ተቓላሲት እያ። ናይ ፖለቲካ ሓሳብ ፍልልነት ክህልወና ንቡር እዩ። ቀደም ነይሩ እዩ፣ ሕጂ ከማን ክህልወና ይኽእል እዩ። ኣብዚ ሕጂ እዋን ኣነ ንሳን ኣብ ንቃለሰሉ ዘለና እዋን ኣነ ጎኑ ኮይነ ኣንጻር ናታ ንዝኸይድ ዝኾነ ይኹን ኣንጻር ናታ ተጻብኦ ቅንጸላታት ገለ ኣነ ኣብ ጎና ከም ዘለኹን ብዓብዩ ከኣ እቲ መንእሰይ ይሪኦ ስለ ዘሎ ኣንጻር ኣዱ ብሌን ዝኸይድ ዘሎ ክሲ ካበይ ናበይ እዩ? ክንከይድ ኢና ማለት እዩ ሎማዓንቲ። ብፍላይ እቶም ዓንሰባውያን፣ ደንብያውያን፣ ህግደፋውያን፣ ሎማዓንቲ ጽን ኢልኩም ክሰምዑኒ ቅርብ ከኣ በሉ፣ እቲ እዝንኹም ጽቡቕ ገይረ መግንጫዋ ማዕኮርኩም ከእትወልኩም እንድየ። ኣቐዲመ ግን ናበይ እየ ከይድ ደልዮ መሲልኩም? እዛ ሄለን ትበሃል ኣብ ካናዳ ዘላ ኣረጊት ሸርሙጣ፣ ሕጂ ነጻርዮ ኣለና። ብሽም ሓማሴን ትሽቁጥ ዘላ ወይ ከዓ ትሽቁጦ ዝነበረት ሕጂ ትውልዲ ናይ ትግራይ ከም ዘለዋ ኦረዲ ኣብ መርትዖታት፣ ኣነ ከም ዝናታ ኣይኮንኩን ሓስየ ይዛረብን እየ። ብመርትዖታት መረጋገፂ ምስ ረኸብና ግን እሳ ካብ ትግራይ ከም ትውለድ ኦረዲ በፂሕና ኣለና። እቶም ደቂ ሓማሴን እቶም ደንብያውያን ሓሰውቲ፣ ኤርትራዊት እያ፣ ጓል ሓማሴን እያ፣ ኣብ ከምዚኣ ዓዳ ገለመደ ዘርኣ ብሩኽ ዶ ገብረ ብሩኽ ዶ ገብረ ዕውር ዶ ዝበሃል ኣቦ ኣለዋ፣ ኣዲኣ ከምዚኣ ገለ ኢሎም ከሽክዑ ይኽእሉ እዮም። ምኽንያቱ ነዊሕ እዋናት ዝኸድዎ ናይ ምትላል ባእታን ብሂልን፣ ነብሶም እሶም ተጋሩ ከለዉ ንሓደ ክምስክርሉ ነብሶም ከም በዓል ሞኒካ ህግደፋዊት እዛ ሸርሙጣ ኩሉ ሰብ ዝዓስላ ዝነበረት ገንቢ መሓዛ ኣድጊ ከም በዓል ከምኣ ንዓኣተን ሸፊኖም ክኸዱ። እቶም ሓደ ሓደ ደቂ ሓማሴን ዝበሃሉ ወይ ደንብያውያን ነተን ኣብ ደንብያ ተወሊደን ዝዓበዩ እሞ ከዓ ትውልዶም ትግራይ ዝኾኑ ክከላኸሉሎም ጥራሕ እዮም ዝደልዩ። እሳቶም ንመን ጥራሕ እዮም ዘይከላኸልሉ? ሓደ ወዲ ኣከለ ጉዛይ እንድሕር ኢልዎም ዓጋመ ክብልዎ እዮም። ሓደ ወዲ ሰራየ እንተኢልዎም ካብዞም ማይ ጠላሚት ዓጋመ ክብልዎ እዮም። ሓደ ወዲ ጋሽ ባርካ እንተኢልዎም ከ ካብዞም ጅሃዳውያን ምስሊም እዮም ዝብሉ። ኣብ ሓማሴን ዝዓበየ እንተኾይኑ ወይ ኣብቲ ከባቢ ሓማሴን ዝዓበየ እንተኾይኑ ግን፣ ምእንታን ሓደ ዋሕዲ ኣለዎም። ካልኣይ ነገር እሳቶም ቁርብተይ ማስተር ማይንድ እዮም፣ ቁርብተይ ሓንጎል ኣለዎም። እቶም ስደተኛታት ኣብቲ ሓማሴን ዝዓበዩ እሳቶም ቁርብተይ ሓንጎል ኣለዎም። እቶም ደቂ ሓማሴን ግን ኣብቲ ዓዲ ዝዓበዩ እቶም ኦሪጂናል ግን ሓንጎል የብሎምን። ሳዕሪ ብላዕ እዮም። ጥራሕ ብዕራይ ከመይ ይጽመድ፣ ከመይ ጌርካ ትሓርሶ፣ ላም ከመይ ጌራ ትስርር፣ ብዕራይ ከመይ ገይሩ ይቕጥቀጥ፣ እሳቶም ከኣ ድንሽን ብርጭቕን በሊዖም ከብዶም ኣየዕብዮም፣ ይጠርጡ፣ ፈሱ፣ ንሕና ሃገር ይብሉ፣ ካልእ ዋላ ሓንቲ የብሎም፣ ናዲኦም ትዳፋዕ። ሕጂ መማቕርቲ ስለ ዝጥቀምሎም ንዓቶም ከጋልጽዎም ወይ ከኣ ከቃልዕዎም ኣይክእሉን እዮም። ንሕና ኢና ቃልዕ ብቃልዕ ንዛረብ፣ እሳቶም ቃልዕ የብሎም፣ ከይተቃልዑ ቁሉዓት እዮም። ባይዘወይ ግን ሓንቲ ግርም ትብለኒ ነገር ኣላ። ናይዚ ለንቀነ ዝተማረኸ ንኡስ ሓውና፣ ናይዚ ንኡስ ሓውና፣ እዚ ንእሽቶ ቆልዓ ወዲ 16 ድዩ ወዲ 17፣ 18 ብዘይገድስ፣ ኣብ ኤርትራ እዩ ነይሩ። ኣብ ኤርትራ ኮይኑ ሃገራዊ ኣገልግሎት ከይዱ፣ ሃገራዊ ኣገልግሎት ከይዱ ከዓ ሰራዊት ኮይኑ ተገፊፉ እዩ ከማን። ተገፊፉ ከይዱ ሰራዊት ኮይኑ ኣብ ኲናት ኣትዩ። ሕጂ እቶም ደቂ ሓማሴን እንታይ ክብልዎ ጀሚሮም ኣለዉ? ትግራዋይ። እምባ። ኣንቱም ሰባት ሓንጎል ኣለኩም ዶ? ትሓስቡ ዶ? እቶም ተጋሩ እዮም ተባሃሉ ደኣ እሞኒ ካብ 1997 98 ከይዶም እዮም። እቶም ኣብ ሰራዊት ዝነበሩ ከዓ እቶም ኣይንዋጋእ ኢና ንሕና ኢትዮጵያ ኢና ዝበሉ ኣብ ትራክ ኣእቲኹሞም ነርኩም። ኣብ መጨረሻ 2002 2003 ዓዶም ሰዲድኩሞም። እቶም ኣብ ሰራዊት ዝነበሩ ካብ ትግራይ ዝውለዱ ከዓ፣ ብኦርኒክ ተጋሩ ዝኾኑ ካብ ትግራይ ዝውለዱ ዋላ ናይ ኣምሓራ ዘርኢ ዝነበሮም ኦርኒክ ኣረኩብና ተባሂሎም ባዕሎም ብድሌቶም ክኸዱ እንድሕር ክንከይድ ኣይኮንና ኣይንደሊና እንተኢሎም ግን፣ ከም ሲቪል ኮይኖም ኣብ ኤርትራ ክሰርሑ እምበር ናብ ኤርትራ ሰራዊት ክኾኑ ከም ዘይክእሉ እቲ መንግስቲ ኣዊጅሎም እዩ። ሕጂ እዚ እንታይ እዮም ዝብሉና ዘለዉ? እንታይ እዮም ዝብሉና ዘለዉ በዓል እዚ? እዛ ሮዳንያ ሃይለ የማነ ስምዕዎ እሞ። ትግራዋይ እዩ። ስምዕያ እዛ ሸርሙጣ። ወለዱ ብብጫ ዝንቀሳቐሱ ትግራዋይ እዩ። ሙሉእ ከባቢ ዕዳጋ ዓርቢ፣ ሓድሽ ዓዲ፣ ኣርባዕተ ኣስመራ እዚ ብምሉኡ ዝፈልጦ። እዛ ጋሕባ እዚኣ ሲ፣ እዛ ጋሕባ እዚኣ፣ እዛ ጸረርታ ዝወደአት ልምስቲ፣ ደጋል ሸርሙጣ፣ ሸታቲት፣ ኣድጊ ትጸረኽ ኣብዚኣ። ሓደ ካብ ሽወደን ሲ፣ ካብ ሽወደን ከይድዋ ነው። ካብ ሽወደን ከይድዋ ክምርዓዋ ኢሉ ከይዱ ሲ፣ 20 ደቂቕ ምስኣ ክድቅስ ኣይከኣልን። ትሽሻ ጨንዩ፣ ብቁስልን ገለን ነብሳ ኩሉ ሓካኪን ሓካኪን መሊኡ። ትወዲ እንታይ ኢልዋ? ሒዘን ዝመጻኹ ገንዘብ ኣለዋ እሞ ንዚአን ተረከብየን። ኣነ ግን ህጹጽ ስራሕ ስለ ኢሎምኒ ስለ ዘለዉ፣ ደብዳበ መጺኒ ስለ ዘሎ እስከ ሃድም በጃኺ። ክኸይድ ኣለኒ ኢልዋ። እዋ ኣነ ከመን ነብሰይ ጸሊኤ ምሳኻ ክድቅስ ኣይከኣልኩን፣ ምኽንያቱ፣ ኦረዲ ካብ ዓድና ዘምጻናዮ ሕማም እቲ ናይ ዓጽሚ ቆርበት ጸገም ስለ ዘለኒ ምስ ሰብኣይ ክድቅስ ኣይክእልን እየ፣ እንትርፊ ምስ ሰበይቲ ኢላቶ ወዲ ሃዲሙ እዩ መጺኡ። ኣለኩም ኣብዚ ኖርወይ ዘሎ። ሕጂ እንታይ እያ ትብል ዘላ? እዚ ወዲ እዚ ብብጫ ዝንቀሳቐሱ መን እዮም ብብጫ ዝንቀሳቐሱ ነይሮም? ብጀካ ተስፋይ መንገሻ፣ ተስፋይ መንገሻ ብብጫ ዝንቀሳቐስ ኣብ ትግራይ ዋላ ሓደ ኣይነበረን። እሱ ምስቶም ተቃወምቲ ኣትዩ፣ ምኽንያቱ እቶም ኤርትራውያን ይሃርሞ የሳቕይዎ ስለ ዝነበሩ፣ ብጫ ናይ ተቃወምቲ ወረቐት ተዋሂብዎ ኣብ ኤርትራ ነብር ነይሩ። ኣነ ኤርትራዊ እየ፣ ኣቦይ ኣይፈልጦን እየ፣ ዓደይ ዓዲ የብለይን፣ ኤርትራ እያ ዓደይ ስለ ዝበለ ስጋብ ሕጂ ይነብር ኣሎ። ርእሱ ኒኑ ምስኪና እንዳተጸረፈ። እዚ ወዲ እዚ ግን ሃገራዊ ኣገልግሎቱ ገልጊሉ እዩ። ኣብ ኲናት ከኣ ተማሪኹ። ሕጂስ ወላ ስድራ ቤቱ ተጋሩ ይኹኑ፣ ወላ ተጋሩ ይኹኑ ስድራ ቤቱ። እንድሕር ሓደ እቲ መንግስቲ ከም ኤርትራዊ ኣሚኑ ገፊፉ ኣብ ኲናት እትይዎ ኣሎ። ኣብ ኲናት ከኣ ተማሪኹ። እንታይ እያ ትብለና ዘላ እዛ ሸታቲት መሓዛ ኣድጊ? ጸረርታ ዘይብላ ድንስቲ። ሕጂ ካብ ምንታይ ብገስ መሲልኩም? እቶም ሓማሴን ዝበሃሉ ወይ እቶም ደንብያ ዝበሃሉ ንሰባት ከጸልሙ እንተደልዮም፣ እታ በቃ እሳቶም እዮም ማንነታውያን፣ እሳቶም እዮም ሃገራውያን፣ እቲ ካልእ ዋላ ሓንቲ ትርጉም የብሉን ኣብ ቅድሚኦም። እቲ ካልእ ሰብ ኣብ ቅድሚኦም ዋላ ሓንቲ ትርጉም የብሉን። ስለዚ እዛ ድርባይ እዚኣ፣ እዛ ለሓሲት መሸኒጣ፣ መን ከ ኣይቀርባ ሸታቲት፣ ኣብ ዕድሚያ ምሉእ ሰብኣይ ጥዒማ ዘይትፈልጥ፣ ስፔርም ናይ ሰብኣይ ጥዒማ ኣይትፈልጥን እያ። እንትርፊ ሕጂ እንድዒ ኣብ ኣሜሪካ ከይዳ ኣላ፣ ናይ ኣኻልብ ክትጥዕም ትኽእል እያ፣ ናይ ኣእዱግ ክትጥዕም ትኽእል እያ። ምኽንያቱ ዲሞክራሲ እዩ። ናይ ጎማኻ፣ ብጎማኻ ክትግበር ትኽእል እያ ማለት እዩ። ካልእ ዝቐርባ ሰብኣይ የብላን። እዛ ድንስቲ እዚኣ ሲ ኣቦን ኣዲኡን ብጫ ከም ዝዶ ይኹኑ። መን እዩ ኤርትራውነት? ኣነ ኤርትራዊ ኮይነ እኮ ንዓይ ሕስረት እዩ። ትግራውነት ኣብ ምንታይ ይረኽቦ ኣነ? ኣብዚ ሕጂ እዋን ኣነ ትግራዋይ መንነት ወይ ትግራዋይ ታሴራ ዝህበኒ ይደሊ ኣለኹ። ትግራውነት ኣብ እንታይ ዲኹም ክትረኽብዎ እንቱም በጻብጽ፣ በጻብጽ ደቂ ሽቓቓት፣ ሽቓቕ ደቂ ሽቓቕ፣ ኣዴታትኩም ሸራሙጥ፣ መበቆልኩም ሽርሙጥና፣ ዓሌታውያን፣ ወገናውያን፣ ገንቢ ሃገር። ኣብ እንታይ ዲኹም ትፈልጥዎ እዛ ሃገር እዚኣ? ኣይትሓፍሪ ተሓንኮኻስ፣ ምስኪን ቆልዓ ወዲ 16 ገፊፍኩም ሳዋ ወሲድኩሞ፣ ሃገራዊ ኣገልግሎቱ ወዲኡ፣ ኣብ ኲናት ተማሪኹ፣ ተመሊስኩም ከ ሕጂስ ኤርትራዊ ኣይኮነን? መን ደኣ እቲ ኤርትራዊ? ኤርትራዊ ተዘይኮነ ስለምንታይ ናብ ሃገራዊ ኣገልግሎት ዘይስድኩሞ? ንስኻ ትግራዊ ኣይምልከተካን እዩ ዘይበልኩሞ? ተውዕየክን ብማንካ ከዝሕለክን ብኢድካ ኮይኑ ነገራት ዩዝ ኤንድ ስሮው ተጠቐምኩም ክትድርብይዎ። በሎ ክትፈልጡ ካብኡ ንላዕሊ ኤርትራዊ የለን። እዚ ሰብ እዚ ኤርትራዊ ኮይኑ ሃገራዊ ኣገልግሎቱ ኣገልጊሉ ንዒት ጓልታ መበለት ሸርሙጣ። ንዓታ ብርሃነ ዲኻ ዋላ ገለ ትብል ዘለኻ ምሉቕ ኢልኩም ውጹ ብዚ ንዓል ዲና ሓልኹም። ንዓማ፣ ንዓ፣ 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 ንዓ። ደቂ ዘም በጻብጽ፣ ደቂ በጻብጽ። ብብጽብጽና ተዓቢኹም ኣብዚ መጺኹም በጻብጽ። ደቂ ጀጋላት። ኣዴታትኩም ብጅግልና ጀጊለን መኺነን ለሚጸን ተሪፈን ንስኻትኩም ከ ከልምጸኩም እየ ኣነ ኣብ ርእስኹም ኣለኹ። Why? My eyes on you every single days. ኣይክድቅሰልኩምን እየ። ሕጂ እንታይ ትብል ዘላ እዛ ጀጋል ሸርሙጣ እዚኣ? ኤርትራዊ ኣይኮነን። መን ደኣ ኤርትራዊ? ብኻልእ ከባቢ ትፈልጥዎ ትኾኑ ነብኡ ማለት እዩ። ሙሉእ ኣስመራ ዝፈልጦ የማነ ትግራዋይ ምዃኑ ብብጫ ይንቀሳቐሱ ከም ዝነበሩ ማለት እዩ። ኣሕዋቱ በዓል ሜሮን ሸፌ ደቂ ገዛውትና እዮም። ኣነ ንባዕለይ ገዛ ብርሃኑ ጨርሒ ገዛውተይ ኣብቲ ሓኪም ዓይኒ ይኹን ማይ ኣባሻውን ይኹን ዓይንኺ ብንቅር ትበል። እንታይ ዲኻ ዓይኒ ኣለኪ? ኣንቲ ልምስቲ ዓይኒ ከይተዓደልኪ ለሚስኪ ዘለኺ ዓይኒ ኣዴታትኪ መሲሉ ዘሎ ዓይንኺ ምርኩስ ሒዝኪ ዘለኺ ጋና፣ ጓል 40 ከይኣተወት ኮላ ምርኩስ ዝሓዘት ልምስቲ ድንስቲ ጸረርታ ዘይብላ እዛ ሰብ እዚኣሲ እንታይ ጌርካ ትቐትላ ተትብሉኒ ኣነ ክልተ እግራን ክልተ ኢዳን ኣሲረ እግራ ንላዕሊ ገይረ ጉዕ በርበረ ኣብ መዓኮራ መእተኹላ ወይ በርበረ ምደፋእኹላ መሸኒታ። እዚኣ ኢኻ ክትገብራ ትኽእል ንበዓል ከምዚአን ደንቢያውያን እዚ መፍተቶም ካልእ ዋላ ሓንቲ እጃም የብሎምን። እዛ መበለት እዚኣሲ ምስኪናይ ወዲ ኸይዱ ኣብ ኲናት ተወጊኡ ተማሪኹ ብዘይ ድልየቱ ሕጂ እንታይ እያ ትብለና ዘላ? ይገርም እዩ፣ ብጣዕሚ ይገርም እዩ። ሕጂ እንታይ እዩ ሱር መሰረቱ ክርዳእኩም ኣለዎ። ኩልኹም ክርዳእኩም ዘለዎ መሰረት እዩ፣ ውርሻ እዩ። ውርሻኦም ኩሉ ግዜ ጸለመ እዩ። ጸለመ ንሓደ ሰብ ዘይናቱ ሽም ትህቦ፣ ንሓደ ሰብ ዘይናቱ ትገብሮ፣ ንሓደ ሰብ ዘይናቱ ትህቦ። ከም በዓል ጆን ብላክ ተጸለምኩሞም ኣየኽፍኣሎምን እዩ። ምኽንያቱ ጆን ብላክ ጸሊም ስለ ዝኾነ ደሓር ቆርበቱ ራንግለር፣ ማለት ኣጃክስ ስለ ዝኾነ እቲ ናቱ ቆርበት ወላ ሓንቲ ኣይግድሶን እዩ። ንኻልኦት ሰባት ግን ከምኡ ክትብሎም ከለዎም ሕፈሩ። መን ኢኹም ንስኹም? ነብስኹም ፈትሽዋ። ስለዚ ትግራዋይ ኣይኮነን ትብለና ኣላ። ካልእ እንታይ እዩ? እባ ትግራዋይ ትብለና ኣላ። ካልእ እንታይ እዩ? ናይዚ፣ ኣነ ነጊረኩም እየ። ደቂ ደንቢያ ተቃወምቲ ዝበሃሉ ነገር የለን። ብመልሓሶም እዮም ፍትሒ፣ ፍትሒ ዝብሉ እምበር ውሽጦም፣ እታ ናይ ኣባሓጎታቶም ውርሻ ንዓይ እዮም ሒዞማ ኸዱ። ረዲ መሓሪ እንታይ ተዛሪቡ ኣሎ ሪኢኹም ኣለኹም? ረዲ መሓሪ ተጠንቀቕ ሓማሴናዋይ፣ ፓስፖርት ረሲዕካ ኣለኻ ኢልዎ። እቲ ኢን ዝነበረ ኣውት ምስ ገበርካ፣ ደሓር እቲ ፓስፖርት ረሲዕካዮ ኣለኻ። እቲ ፓስፖርት ስለ ረሲዕካዮ ዘለኻ፣ ነቲ ፓስፖርት ሪመምበር ጌርካ ወይ ከዓ ሓንጎል ተሓዲስካ ነቲ ፓስፖርትኻ ህረም። ኢሳያስ ኣየዋፅኣካን እዩ። ፓስፖርትኻ እንድሕር ደኣ ሃሪምካዮ፣ እቲ ንግስነት ናትካ እዩ ኩሉ ግዜ ይብለና ኣሎ። እንታይ ማለት እዩ? እዞም ተደናጊርኩም ምስ ኢሳያስ ዘለኹም፣ ኢሳያስ ወዲ ቴምበን ዓጋመ እዩ። ንስኻትኩም ግን ደቂ ሓማሴን ኢኹም። እሱ ኸዓ ንሓማሴን ቀቲሉ ዝመፀ እዩ። ኣብ ኤርትራ ኸዓ ሓደ ትግራይ፣ ሓደ ናይ ኣምሓራ መግዛእቲ ክገብር ስለ ዝደለየ እዩ። ብዓብዪ ግን እታ መልእኽቲ ዘሕለፋ እንድሕር ዝርድኣኩም ኣሎ ተኾይኑ፣ እቲ ማሕበር ባዞ ዋላ ሓንቲ ዘይርድኣኩም ጥራሕ ክሰምዑ ከለኹም ዕምባባ ፌር ጥራሕ ትቡ። እታ መልእኽቲ ከባድ መልእኽቲ የሕሊፉ። እንታይ እቲ መልእኽቲ ኢልዎም? እቲ ፓስፖርት ሓማሴን ኩሉ ግዜ ገዛእ እምበር ተገዛእ ኣይኮነን እዩ ዝብል ዘሎ። ኣኮሎ ጉዛይ ተመፂኡ ቆርፀካ እዩ፣ ሰራየ ተመፂኡ ቆርፀካ እዩ፣ ጋሽ ባርካ ተመፂኡ ቆርፀካ እዩ። እቶም ደቂ ሓማሴን ሕጂ ፓስፖርትኹም ሪመምበር ግበርዎ፣ ንግስነትካ ኣባኹም እዩ ኩሉ ግዜ። ኣነ ወዲ ሓማሴን ካብ ዝመርሓኒ ሓደ ወዲ ኣፍጋኒስታን ክመርሓኒ ይሕሸኒ። ወዲ ሓማሴን ምምሕዳሩ ርኢናዮ ኢና። ካብ ወዲ ሓማሴን ኣድጊ ናይ ዓድና ይልብም፣ ብዕራይ ናይ ዓድና ልብም። ምኽንያቱ ንምንታይ ዝልብም? ብዕራይ ዓድና ሳዕሪ በሊዑ፣ ፀሓይ ክትጠፍእ ከላ፣ ፅልምት ክብል ከሎ፣ ዓይኑ ክሕዝ ከሎ፣ ዝብኢ ከይበልዖ ንዓዱ እምቦ እንዳበለ ኣትዩ። ዋላ ኣድጊ ከማን። ሓማሴናዊ ግን ኩሉ ግዜ ጥምቢ እዩ። መንደቕ ከምዚኣ ገይሩ ምተፀግዐ ኣኺልዎ፣ ቀታሊ ይፈልጥ፣ ሃራሚ ይፈልጥ፣ ጥራሕ ከም ብዕራይ ክሰርር ዘለ ኣርሓ ብዕራይ ፉፉፍ ጥራሕ እዩ ዝብል። ኣብ መጨረሻ ከይዱ፣ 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 ከይዱ ካብቲ ከይዳ ኣቱ። እዚ እቲ ናቶም። ስለዚ ረዲ መሓሪ ትማል ዘሕለፎ መልእኽቲ ዓቢ መልእኽቲ እዩ። ንዓኻትኩም ኖርማል ኮይኑ ይስምዓኩም ኣሎ። ምኽንያቱ ስለ ዘይርዳእኩም፣ እቲ ሚሞሪ ናትኩም ኢሳያስ ተጋሲሱ ስለ ዝሰደዶ፣ ኣብ ቲክቶክ ጥራሕ ትውዕሉ ዘለኹም እቶም መንእሰያት እንታይ መልእኽቲ የሕሊፍልኩም ክትሓስቡ ክትክእሉ ኣለኩም። ንሕና ንጉሳት ኢና፣ ንግስነት ኣለና፣ ፓስፖርትኻ ሃሪምካ እቶ ብሎ ኣሎ። ንዑ ክርዳእኩም ክኽእል ኣለዎ። ናበይ ከም ትኸዱ፣ እንታይ ከም ትገብሩ ክትፈልጡ ክትክእሉ ኣለኩም። ስለዚ እዞም ለቕለቕቲ ቀደም፣ ኣይ ቲንክ ሎሚ ህዝቢ ኤርትራ ፈሊጥዎ እዩ። ህዝቢ ኤርትራ ፓስፖርት ኢን ገብር፣ ኣውት ገብር፣ ይወፅእ ይኣቱ በቲ ናቱ ፓስፖርት። ደንቢያዊ፣ ዓንሰባዊ፣ ህግደፋዊ ግን ኩሉ ግዜ እታ ፓስፖርት ሚሞሪ ናቱ ኢሳያስ ተጋሲስዎ ስለ ዝኾነ ሚሞሪ ናቱ ኣይፈልጦን እዩ። ከመይ ጌርካ ትወፅእ፣ ከመይ ጌርካ ትኣቱ። He never remember that because he lose everything because he's ኢሳያስ። እሱ እታ ሪመምበር ናይ ኢሳያስ ጥራሕ እዩ ዝፈልጣ። እታ ፓስፖርት ናይ ኢሳያስ ከመይ ጌርካ ሰብ ተፀልም፣ ከመይ ጌርካ ሰብ ተናሹ፣ ከመይ ጌርካ ሰብ ትቐትል። እዚኣ ጥራሕ እዮም ዝፈልጡ። ተዓዲሎም ኢኻ፣ ኣምላኽ ዓዲልዎም፣ ኣነ ኣይኮንኩን ዓዲልዮም። ስለዚ ፓስፖርት ብሕጂ ደንቢያዊ ፓስፖርት የብሉን፣ ፋልሶ ፓስፖርት እዩ ዘለዎ። ክጠፍእ እንተኾይኑ ኸዓ ካብ ህዝቢ ኤርትራ እቲ ቀዳማይ ዝጠፍእ ሕብረተሰብ እንተኾይኑ እቲ ህዝቢ ሓማሴን እዩ። ካልእ ዝጠፍኦ ዋላ ሓደ የለን። ህዝቢ ሓማሴን ኣብ ልዕሊ ህዝቢ ኤርትራን መሬት ኤርትራን ታሪኽን ስውኣትን ዝፈፀሞ ገበን ሎሚ ምስ ኣምሓራ ተፀጊዑ ንሕና ንሱ፣ ንሕና ንሱ፣ ንሕና ንሱ ክብል ብጣዕሚ ሼም እዩ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ በዓል መን እዮም ዝሃደሙ? ኣቶ ኣብርሃም ሰጊድ ኣብ 1956፣ 57 ደረፈ ደርፊ ነዚኣቶም እዩ ዝምልከቶም ኣብዚ ሕጂ እዋን ማለት እዩ። ናብ ካልእ ኣይከይድን እዩ። ካልእ እንታይ እዩ? ንዒ ጓልታ መበለት ሸርሙጣ፣ ጓልታ ጋሕባ፣ ሸቕ ኣባ ሻውል። ነዚኣ ረኽባ ኣነ ክሳዳ ቆሪፀ ንዓመታት ምተኣሰርኩ። ማይ ውዒ ምደፋእ ኮላ ኣብ ገፃ። ካልእ እንታይ እዩ? እዛ ናይ ኣሰና፣ ኣማኑኤል ኣሰና ኣምፂዋ ዘሎ ናይ ሪኮርድ ናይቶም ጀላጅል። ዝመፅዖኑ ምናልባት ምስ ናይ ካልኣይ ብርጌድ 17 ሓደ 50 ዝኾነ ኣኺሩ ኣሎ ብኢደይ ቃንጫ መሰር። ኣለዉ ድዮም እቶም ስርዓት ኣለዉ ካሊእ ሓለዋት? ስርዓት ኣለዉ ንዋ። መተረፍ የብልካን ኣብቲ ገዛ ዝወዓለ ዘዕረፈ? ኖ፣ ደሓን ጸገም የለን። ስዛ ሽግር የብሉን። ሓፈሻዊ እምበር ጸገም የለን። ሰዓት ክንደይ? ጌጋ ኣይኮነን፣ ተደጋጋ ሄሎ። ሄሎ። ባይዘወይ ሰሚዕኩሞ ስለ ዝኾንኩም፣ እዞም ሰባት እዚኣቶም ብምሉኦም ተሪኹሞም፣ እቶም ኣዘዝቲ ሰራዊቶም ካብ መራሒ በርጌድ፣ እቲ መራሒ በርጌድ እቲ ወዲ ዓጢር ዶ ዋላ ወዲ ዕጥዋን ዝበሃል፣ እሱ ኣነ ብኣካል እፈልጦ እየ። ኣብ 2002 ምስዞም ናይ ዕቑር ሰራዊት ምስ በዓል ወሎ እዩ ነይሩ። እዚ ሰብ እዚ ሓደ ማለት ትርጉም ዝነበሮ ሰብ ኣይነበረን። ዋላ ኣብዚ ኸማን ኢሉ እንድሕር ሪኢኹሞ፣ ዕቑራት ሰራዊት እዮም፣ እዚኦም ጣሊባን እዮም፣ ከም ትንዕቆ ነርኩም፣ ሎሚ ግን ታሪኽ ሰሪሖም ገለገለ ብሎ ነይሩ ነቲ መራሒ ክፍለ ሰራዊት ናቱ ማለት እዩ። ብዓብዩ ግን እዞም ሰባት እዚኣቶም ተሪእኹሞም ብምሎም ደቂ ሓማሴን ኮይኖም፣ ገሊኦም ደቂ ዓዜን ኳዜን እዮም፣ ገሊኦም ከዓ ዓንሰበታ እዮም፣ ደቂ ዓንሰባ እዮም። ኣብ ሰራዊት ኤርትራ ኣብዚ ሕጂ እዋን 80% ደቂ ዓንሰባን ደቂ እዞም ካልኦት ሓማሴንን፣ እሳቶም እዮም እቶም ኣዘዝቲ መራሕቲ በራጊን መራሕቲ ወጦንታት ንዓቶም ኣሚኑ ይቕተሉ ሕረዱ ዝብሎም ዘሎ። ሕጂ እንታይ እዩ? ንሕና ኣብዚ ገበን እዚ ተሓተቲ ኣይኮናን ኢልና ጽሩይ ከም ማይ ንግሆ እዩ። ዋላ እቶም ኣለዉ ዝበሃሉ የሕዋትና ብምልኦም ኣውፂናዮም ኢና። ሓደ ሓደ ነቐዛት ካብ ሓደ ሃገር ነቐዝ ማለት ኣብ ፀሃያይሲ ሓደ ነገር፣ ንሓንቲ ግራት ፀሃያይ ክትፀህይልካ ወፊርካ ሙሉእ ብሙሉእ ክትቆፃፀሮ ኣይትኽእልን ኢኻ ነቲ ፀሃያይ። ፀሃያይ ይተርፈካ እዩ። ካብቶም ፀሃያይ ዝተረፉ ካልኦት ክህልዉና ክእሉ እንተዘይኮይኖም ኣብዚ ሕጂ እዋን ኣዘዝቲ መራሕቲ ክፍለ ሰራዊታት ዶ በራጊድ ዶ ቦጦሎኒ ኮይኖም ዘዋግኡ ካልእ ዋላ ሓደ የለን። ብምልኦም እዚኦም ደቂ ሓማሴን እዮም። እዞም ደቂ ሓማሴን እዚኦም ከዓ መልእኽቲ ናይ ኢሳያስ ኣፈወርቂ ብተግባር ክትግብሩን፣ ንብረት ናይ ኤርትራውያን ክበልዑን ክዝሙቱን ክሰርቁን ዝኸዱ እዮም። ኣዋልድ ክጋስሱ ዝኸዱ እዮም። ሓደ ዝገርመኒ ነገር ኣሎ። ሰባት ብዛዕባ ኲናት ዘይፈልጡ ከለዉ፣ ኣብ ማስ ሜድያ ወፂኦም ሰራዊትና ኣብ ትግራይ ከይዱ ንብረት ክዘምትን ክሰርቕን ሰብ ክቐትልን መሰሉ እዩ። ምኽንያቱ ወታደራዊ ኦፕሬሽን ወይ ስርሒት ዝኾኑ ዝብሉ ከዓ መፂኦምና ኣለዉ። ኣነ ኣብ ህይወተይ ሙሉእ ከመይ ገይረ ምስዞም ሰባት እዚኣቶም ዝነብር ነይረ ክፈልጥ ኣይክእልን እየ። እንታይ ማለት እዩ ወታደራዊ ኦፕሬሽን? ወታደራዊ ኦፕሬሽን እንታይ ማለት እዩ? ዶብ ሰጊርካ ከይድካ ንብረት ህዝቢ፣ ጀነሬተር፣ ጀሪካን፣ ኣንስቲ ምግሳስ፣ ነዚ ድዩ እቲ መሰሎም እዩ ዘብለካ ዘሎ? ደሓር ወታደራዊ ሓንቲ ኣፍልጦ የብልካን። ሰብሲ ነብሱ ዘይፍትሻ። ንምንታይ ኣልዕል ኣቢሉ ወታደራዊ ከምዚ ሓደ ተዋጋኢ ወታደር ከም ዝነበረ ከም ዝፈላጥ ኮይኑ ዝቐርብ? ሓንቲ መስርዕ ሒዝካ ድፋዕ ሒዝካ ከይድካ ትዋጋእ ዘይትኽእልሲ መስርዕ በየናይ ተገዲማ ኣበየናይ ተጥቅዕ እንታይ ትገብር ኣፍልጦ ዘይብልካ ከም ሓደ ጀልጃል፣ ምልሻ ጥራሕ ተዋጋእ ኢሎም ትዋጋእ ዝነበርካ ተዋጊኻ ዲኻ ተዋጊኻ ከማን ናይ ምልክት ሕቶ ኣይደኖ ግን ከምኡ ዝብል ደለይቲ ፍትሒ መፂኦም ኣለዉ። ሰራዊትና መሰል እዩ። እዚ ወታደራዊ ኦፕሬሽን እዩ። ኣብ ትግራይ ከይዱ ብቁልትን ስገምን፣ ገለን ጀነሬተርን ጀሪካንን ክሰርቕ መሰል እዩ። ብምንታይ መሰሉ? እስኻ እኳ ናብ ጸላኢ ኢኻ ትኸይድ ዘለኻ። ዶባት ሰጊርካ እኳ ኢኻ ትኣቱ ዘለኻ። ዶብ ሰጊርካ ከይድካስ ንብረት ገንዘብ ሰሪቃ፣ ንብረት ህዝቢ ሰሪቃ ስለ ዝመጽኻስ መሰልካ እዩ? ከመይ እቲ ፖለቲካ ናትኩም? እቲ ርእስኹም ከመይ? ሰብ ዶ ትኾኑ ንስኹም? ክዳንካ ቀይርካ፣ ክዳንካ ጻዕዲኻ፣ ውሽጥኻ ጓንጓ ናይ ዝኾነ እንታይ ትርጉም ኣለዎ? ነብስኻ ዘይትዕሪ፣ ኣነ መን እየ ዘይትብል፣ ኣነ መን እየ እንታይ ይዛረብ ኣለኹ? ገንዘብ ሒዝካ ንግዜኡ እምባሕ ክትብል ትኽእል ኢኻ። ጥዑም ክትበልዕ ትኽእል ኢኻ። ንዘንተ ዕለት ዘሰቐየካ ቃላት ተጠቒምካ ግን ኣብዛ ዓለም ዝትነብር ከይመስለካ። ኣብ ልዕሊ ህዝቢ ትግራይ ዝፈጸምካዮ ገበን ካብ ህግደፍ ንላዕሊ እቶም ደለይቲ ፍትሒ ዝበሃሉ ኣብ ኩሉ ትርእይዎም ዘለኹም ኣክቲቪቲ ኮይኖም ኣንጻር ህዝቢ ትግራይ፣ ካልእ ንሰራዊት ክከላኸሉ፣ ንእስያስ ክከላኸሉ ክብሉ ዝፍጽምዎ ዘለዉ ገበን ጽባሕ ንግሆ ብህይወት ክሕተቱ ምዃኖም ትፈልጡ ክትክእሉ ኣለኩም። ህዝቢ ትግራይ ቀሊል ከይመስለኩም፣ መንእሰይ ትግራይ ቀሊል ከይመስለኩም። ኣብዚ ሕጂ እዋን ብስኑን ብእግሩን ብርእሱን ተታሒዙ ስቕ ናይ ዝበለ ጽባሕ ንግሆ እንካን ሃባን ኣሎ። ሰማይና ሃገርካ ሓደ ርእሲ ዘለዎ ሰብሲ ኣነ ኤርትራዊ ሰራዊተይ ኣብ ትግራይ ከይዱ መቐለ ከይዱስ ጀሪካን ድስቲ ኩስኩስቲ ኣዴታት ክጋሰስ ትካላት ከፍርስ መሰል እዩ ክብለካ። ደሓር ትማል ትማል እንታይ ይብሉና ነይሮም ሲ እቲ ኹናት ክጅመር ከሎ እቲ ናቶም ቪድዮታት ከድኩም ስምዕዎ በጃኹም ኢለኩም። ናቶም ቪድዮታት ከድኩም ስምዕዎ። ስጋ ስዋኣ ሰራዊትና ኣብ ትግራይ ከም ዘይኣተወ ኢሉ ይምሕል ነይሩ ወይ ይምሕሉ ነይሮም። ስዋኣት መላገፂ ምዃኑ ሞ ራእይዎም ሞኒ። ሕጂ ከዓ ልሳኖም ቅይር ኣቢሎም ሰራዊት ኤርትራ ኣብ ትግራይ ኣትዩ ወተሃደራዊ ኦፕሬሽን ስለ ዝኾነ ድስትን ኩስኩስትን ጀነሬተርን ጀሪካን ክሰርቕ መሰሉ ይብሉና ኣለዉ። እሞ ትማሊ እንድሕር መሰል ምዃኑ ትፈልጡ እንተኾንኩም፣ ሰራዊትና ውርዙ እዩ፣ ኣይሰርቕን እዩ፣ ክብሪ ኣለና፣ ንሕና ለዋሃት ህዝቢ ዶ ለባማት ህዝቢ ዶ ትብሉ ይነበርኩም። እዚ ስርቂ እዚ ደኣ ካበይ መፂኡ? ሕጂ ኣሚንኩም? በዓል ጆን ብላክ ኣነ ነጊረኩም እየ። ከምዘን ሸራሙጥ ህግደፋውያን ክልተ ግዜ ከም ዘዛርበኩም፣ ኣብ ክስቶኹም፣ ኣብ ክስሞኹም ከም ትሸኑ፣ ምስ ናተይ ሕማላ ከም ዘይትኸዱ፣ ምኽንያቱ ርእስናትኩም ባኮ እዩ። ሃደሽደሽ ዝበለ ርእሲ ሒዝኩም ኢኹም ትኸዱ ዘለኹም። ባድላታት ቀይርካ ክዳንካ ናይ ዘጽረኻ፣ ገንዘብ ሒዝካ ተተሪስካዮ ናይ ዝሓደርካ፣ ኣብ ልዕሊ ህዝብታት ትፍጽሞ ገበን፣ ገንዘብካ ወረስቲ ካልኦት ደኣ እምበር ንስኻ ክትወርሶ ከይመስለካ። ብዓብዩኻ ንደቅኻን ንስድራ ቤትካን ንዓሌትካን ትገድፈሎም ዘለኻ ደምነት ክርዳእካ ክኽእል ኣለዎ። ኣብ ህዝቢ ኤርትራ ይኹን ኣብ ህዝቢ ትግራይ ትፍጽሞ ዘለኻ ኤርትራ ሕሉፍ ኤርትራዊ ተመሲልካ ጽባሕ ንጎ ፍሽለት እዩ። ኤርትራ ሓንቲ መበለት ሸርሙጣ ሃገር እያ። ህዝቢ ኤርትራ ሓደ ደጋል፣ ሓሳዊ፣ መዳናገሪ፣ ተረፍ ዓሳ ዝኾነ ህዝቢ። ነዚ ተረፍ ዓሳ ህዝቢ እዚ ኣነ ክከላኸለሉ ሓላፍነት የብለይ። ቅድሚ ሕጂ እንተኸላኸልኩሉ ይኣኽለኒ። ምኽንያቱ ህዝቢ ኤርትራ ሓሳዊ ህዝቢ እዩ። ከም ህዝቢ ኤርትራ ኣብዚ ዓለም እዚ ብምስሉይነት ዝነብር፣ ነብሱ ዘይፈልጥ፣ ሓሳዊ መዳናገሪ፣ ዓሳታት ባሕሪ ጸጊቦምሉስ፣ ኣዛብእ ምድረ በዳ ጸጊቦምሉ፣ ተደርብዩ ዝነብር ዘሎ ህዝቢ እዩ። ነዚ ምሽሙሽ ህዝቢ ካብ ምክልኻል፣ ኣነ ንሓደ ህዝቢ ኣፍጋኒስታን ምክልኻል ይሕሸኒ። ንህዝቢ ኤርትራ ዶ ክተድሕን ይሕሸካ ንህዝቢ ትግራይ ተትብለኒ፣ ኣነ ብረት ተዓሚረ ንህዝቢ ትግራይ ጥራሕ እየ ዘድሕኖ ዝኽእል። ምኽንያቱ ህዝቢ ኤርትራ ጌርካሉ ኣይገበርካሉ ትርጉም የብሉን። ሓሳዊ ህዝቢ ሓሳዊ እዩ። ሓሳዊ ቆርበት እንዳሓደረ እዩ ዝፈኩስ ኩሉ ግዜ። እዚ ፈኩስ ህዝቢ እዚ ከዓ ፈኩስ እዩ። ንፈኩስ ህዝቢ እንታይ ኣለኒ ኣነ? ቅድሚ ሕጂ ከማን ዝጎየኹሉ፣ ዕድመ ንእስነተይ ዘሕለፍኩሉ የጣዕሰኒ፣ የጣዕሰኒ። ነዚ ህዝቢ እዚ ክትሞተሉ ይኮንካን። ጽፍርኻ ነዛ ጽፍሪ እዚኣ ትሪኣ ኣለኹም፣ ነዛ ጽፍሪ እዚኣ ክትኣልየሉ ኣይግባኣካን እዩ። ምኽንያቱ እዚ ውስላት ሽለት ዝኾነ ህዝቢ እዚ ኣብ ሓሶት ዓለም ዝነብር፣ መንነቱን ክብሩን ዝሸይጥ፣ ኣብ ሓደ ህዝቢ ወይ ከዓ ኣብ ሓደ መንግስቲ ወይ ኣብ ሓደ ኢሳያስ ኣምሊኹ ንደቁ ከም ደማሙ ዝበልዕ ሕብረተሰብ ነዚ ክትሞተሉ ኣይኮንካን። ዋላ ሞይቱ ጸኒሕካ ከማን፣ ዋላ ቆሲሉ ጸኒሕካ ንዓባ ድሕነ እንተልኳ ኣዛብእ ምድረ በዳ እንዳበልዕዎ ክተድሕኖ ኣይትኽእልን ኢኻ ነዚ ህዝቢ እዚ። እዚ ለቕላቕ ህዝቢ እዚ፣ እዚ ብጽብጽ ህዝቢ እዚ፣ እዚ ሓሳዊ ህዝቢ እዚ፣ መንነቱን ክብረቱን ሸይጡ ኣብ ዓዲ፣ ኣብ ስደት ባኒ ናይ ጸዓዱ ለሚኑ ዝግደድ፣ መንነቱን ክብሩን ሸይጡ ትማሊ ዝነበሮ ተመሊሱ ንነብሱ ዘይግምት ወይ ዘይግምግም፣ ሃደሽደሽ ዝበለ ርእሲ ዘለዎ ህዝቢ እዩ። ስለዚ እንታይ ዝብል ዘለኹ ኣነ፣ ሰራዊት ትግራይ፣ ሰራዊት ኤርትራስ ኣብ ትግራይ ከይዱ ወተሃደራዊ ኦፕሬሽን ሕጊ ስለ ዝኾነ ጀነሬተር ክሰርቕ ይበሃል። ኣብ ሃገርካ ተመፂኦም ሃስ፣ ኦኬ። ንኣብነት ደርጊ ካብ 70ታት ንደርጊ ተዋጊእናዮ። ኣብ መሬት ኤርትራ ነይሩ። ኣብ መሬት ኤርትራ ስለ ዝኾነ ኣብ ዝኣተናዮ ቦታታት ወተሃደራዊ ዝኾነ ንብረት ተፀኒሕና ናብ ወተሃደራዊ ኢኻ ትቕይሮ። ናይ ገባር ተኾይና ንገባር ትቦም ማለት እዩ። ሰራዊት ኤርትራ ግን ዶባት ጥሒሱ ኸይዱ ኣብ ልዕሊ ህዝቢ ትግራይ ትማሊ ትማሊ እቲ ሓሶትኩም፣ ንሕና ውርዙያት ሕብረተሰብ ኢና፣ ባህሊ ኣለና፣ ሃየ ሰራዊትና ኣይሰርቕን እዩ። ካብኡ ኸ ሕጂ ኸዳ እንታይ እዮም ዝብሉ ዘለዉ እዞም ጀጋላት ደቂ ዓንሰባ? መልሓሶም ዘየፅርዩ፣ ላህጆም ዘይፅሩይ፣ ረሳሓት መልሓስ። እቲ ጀሪካን ኣክቦ ጠራሪፍኮ፣ ደብረፅዮን ንሱ ክመውት ኣሎ። እታ ሰበይቱ እንታይ ኢላቶ ክትሰምዑ ኣለኩም ካብ ኩሉ። እታ ሰበይቱ እንታይ ኢላቶ? ንደቀይ ደም ኣይትግደፈለይ እያ ትብሎ ነይራ። እንድሕር ዝርዳእኩም ኣሎ ተኾይኑ። ንዓይ ትጋገ ክትብሎ ከላ፣ ንደቀይ ደም ኣይትግደፈሎም። ኣበይ ከም ዘለኻ ፍለጥ እያ ትብሎ ነይራ። እሱ ግን ኣይርድኦን እዩ ነይሩ። ንኺድ። ታት ክርኢ ከለኹ፣ ቅድሚ ኖ፣ ኖ፣ ደሓን፣ ጸገም የለን። ስዛ ሽግር የብሉን። ሓፈሻዊ እምበር ጸገም የለን። ሰዓት ክንደይ ሕጂ ክንሰዶም ኢና፣ ሓራይ። ሕጂ ዝገዝኦም ኣብታ ጋራጅ፣ ካብቶም ስራሕ ዝውዓል ዘይኮነ ግን ዘዕረፉ ክገብሩ። እዛ ሳናት ዝነበረ ድዩ? ከም ትዝክርዎ። እዋይ። ቻው፣ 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 ቻው። ግሩም፣ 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 ግሩም። ኧረ፣ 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 ኧረ። ብዝኾነ፣ ነታ ሰበይቲ ኣብ ትግራይ ኣቲና ኣለና ምስ በላ እንታይ እያ ትብሎ? ብሰላም እሞ ተመለስ። ደሓን ኲናት የለን ኣጆኺ። ደብረፅዮን ኣብቂዑ እኮ እዩ። ንሕና ኣብቲ ዕላማና እሱ እዩ ነይሩ። ተጋሩ ንኽጠፉ። እሳ ኸዓ እንታይ ኢላቶ? ምስኪነይቲ ሰበይቲ ኣዲኣ ትደፋእ። ንዓይ ንደቀይ ደም ከይትገድፈለይ ኢላቶ። ንደቀይ ደም ከይትገድፈሎም ከምዚ ዓይነት ዘረባ ኣይትዛረብ እያ ትብሎ ነይራ። እሱ ግን ኣይርድኦን እዩ። ስለዚ እንታይ ዝብለኩም ዘለኹ፣ ንሕና ከም ኤርትራውያን ጽባሕና ንሕና ብዋጋ ከም ዘይንሕተተሉ ኦረዲ እቶም ተጋሩ ፈሊጦም ኣለዉ። ህዝቢ ትግራይ ፈሊጡ ኣሎ። እቶም ደንቢያውያንን ጸማማት ዓንሰባውያንን እቶም ኮራኹር ናትኩም ግን ብህይወት ተሓተቲ ጥራሕ ዘይኮንኩም፣ እስኹም ተዘየሊኹም ደቅኹም ጽባሕ ንጎ ዋጋ ከፍልሉ ምዃኖም በዛ ኣጋጣሚ ክነግረኩም ደላኒ። ዋላ እቶም ደቅኹም ሲ ነዚ ዋጋ እዚ ክኸፍልዎ እዮም። ኣብ ዝበፅሖ ነገር የለን። ስለዚ እንታይ ዘለኹ ካብ ስር መሰረቱ ነዚ ኩናት ዝኣወጅዎ 90% ህዝቢ ኤርትራ ኢልና ከይንዛረብ፣ ካሊእ ኢልና ከይንዛረብ፣ እቶም ደቂ ሓማሴን ምስ ኢሳያስ ተሻሪኾም ነዚ ገበን ዝፍፅምዎ ዘለዉ ንሳቶም እዮም። እዞም ሃደምቲ እዮም። ትማሊ ትማሊ ሓላፍነት ዘይተዋሃብና ኢሎም ዝነዝዑ ዝነበሩ ኮራኹር እዮም። ሕጂ ሰብ ምስ ወፀሎም፣ ብፍላይ እቲ ወዲ ዕጥዋን ዝበሃል ሲ፣ ኣብቲ ናይ ጣሊባን ዝነበረሉ እዋን ኣብ ከባቢ ተሰነ ምስ በዓል ወዲ ዓዲ ሓጉሻ ዶ ዋላ ገለ ዝበሃል ነይሩ፣ ሓደ መራሒ በጦሎኒ ኢሎም ኣምፂኦምና፣ ሓደ ሰኽራም ፖሊስ፣ ካብ ፖሊስ ኣምፂኦምና፣ ደሓር ተቐይሩ ናብ ዕቑር ሰራዊት ከይዱ ምስ ወሎ ዝመርሓ ዝነበረ በርገድ ኣብቲ ቁጠባ እዩ ነይሩ። እዚ ድርባይ እትሪእዎ ዘለኹም ኣብቲ ቁጠባ እዩ ነይሩ። ሰፋሪ እኽሊ እዩ ነይሩ። ሓሪጥ መመሊኡ ነተን በጦሎንታት ዝውዝዓለን ዝነበረ ሰብ እዩ። ሰብ ምስ ሃደመሉ ግን ሕጂ ቁሩብተይ ተኽሊጥ ገይሮም ግዲ ኮይኖም ኣብታ ዕቑር ሰራዊት ነይሩ ከም ኣዛዚ በርጌድ ድዩ ገለ ሰብ ስለ ዘየላ ኣብኡ እትዮሞ ማለት እዩ። ምስዚኦም ኢና ንነብር ነርና። ካልእ እንታይ እዩ? እዚኣቶም ሲ እዛ ሃገር እዚኣስ፣ እዛ ሃገር እዚኣ ከም በዓል ከምዚ ተቐሚጦማስ ሃገር ኣላትኒ ኢልካ ክትዛረብ ዘሕፍር እዩ። ኣብ ምንታይ ይድውሉ ኣለዉ፣ ይጥለፉ ከም ዘለዉ ኣእምሮ የለን። ነጊረኩም እየ ኣነ። ደንቢያዊ ማለት ጥምቢ ኢለኩም እየ ኣነ። ኣብ ዘይ መሬትካ ከይድካስ ቴሌፎንካ ትድውል ናብ ንኤርትራ። ትጥለፍ ከም ዘለኻ ኣይትፈልጦን ኢኻ። እቲ ኮኔክሽን የለን ተባሂሉ እኮ እዩ። የለን ሳተላይት በየናይ ደኣ ሰርሑ ኣለዉ። በዓል ደብረፅዮን ብኸምኡ ዓይነት ኢንጂነሪንግ ከም ዝወሰዱ ኣይፈለጡን። ካልእ ሙያታት ቴክኒክ ከም ዘለዎም ኣይተረድኦምን። ካልእ ሪኮርድታት ኣሎ፣ ካልእ ቪድዮታት ኣሎ። እቲ ካልእ ቪድዮታት ዘሎ ከማን ኣሰና ክዝርግሖ ምዃኑ ክትፈልጡ ክትክእሉ ኣለኩም። ካልእ ኣሎ ሚስጥር። ስለዚ እንታይ ዝብል ዘለኹ ኣነ፣ እዞም ረሳሓት ደጋላት እዚኣቶም ንህዝቢ ትግራይ ካብ መሬት ኤርትራ ተበጊሶም ጀነሬተር ክሰርቁ፣ ድስትን ኩስኩስን ክሰርቁ፣ እዚ ኩሉ ተዛረብናዮ፣ ብስእልታት ሰደድናዮ፣ ኖ ሰራዊትና ሸሪኸ ኢልኩም ነርኩም። ሕጂ ግን ፈሺልኩም ኣለኹም። ኩሉ ግዜ ሓቂ ወላ ብርእሳ ተቐበርካያ ማለትሲ ሰብኣይን ትክን መውፅኢ ይስእኒ። ሓቂ ጓዕፂፅካ ከዓ ኣይክየድኒ። ንሓቂ ንግዜ ክትጉዕፁ ፈቲንኩም ትኾኑ ትኽእሉ። እቲ ሓቂ ግን መፂኡ ሕጂ። ገና ብሕጂ ሓቅታት ክመፀኩም እዩ። ብሕጂ እዚ ኖርማል እዩ። ብሕጂ እስኻትኩም ዘይትፈልጥዎ ሓቅታት ኣብ ህይወትኩም ሙሉእ ዘይርሳዕ ክትገብሩ ኢኹም፣ ክትከዱ ኢኹም ማለት እዩ። ንሕና ግን ከም ኤርትራውያን ንዓና ዘድልየና ህዝቢ፣ ህዝቢ ትግራይ ሓቒፍና ሒዝናዮ ኣለና። ክንከላኸለሉ እኳ ዓቕሚ ብቕዓት እንተዘየሊና፣ ኣብ ልዕሊኡ ዝፍፀም ገበን ግን ዓገብ ክንብል ንሕና ሓላፍነት ጥራሕ ዘይኮነ ግዴታና እዩ። ምኽንያቱ በቲ ሓደ ፖለቲካዊ ረብሓ እንድሕር ዳ ኮይኑ ፖለቲካ ንረብሓሉ ኢና። ህዝብታት ኣብ ትግራይ ኣለውና። ብዓብዪ ኸዓ ካብ ህዝቢ ትግራይ ንወስዶ ዓብዪ ታሪኽን ካልእን ስለ ዘለና ነዚ ህዝቢ እዚ ክንከስሮ ኣይንደሊ ኢና። ካብ ምስ ህዝቢ ደንቢያ ምንባር ምስ ህዝቢ ትግራይ ምንባር ይሕሸኒ ንዓይ። ኣነ ከም ኤርትራዊ፣ ኣነ ከም ጀምቡላ ኮዳ ኣኮለጉዛይ፣ ካብ ምስ ህዝቢ ደንቢያ ነዚ ረሳሕ ብፅብፅ ኣብ ሓደ ርእሲ ክልተ መልሓስ ዝዛረብ፣ ንታሪኽ፣ ንድስን ኩስኩስን ዘይኮነ ታሪኽ ኣያታቱ ክሰርቕ ዘይሓፈረ፣ ብዛዕባ ድስን ኩስኩስን ዘሕፍሮ ጉዳይ ዋላ ሓንቲ የብሉን። ዋላ ሓንቲ የብሉን። ምኽንያቱ መበቀል ሰረቶም ከምኡ እዩ። ንእሳያስ ኣምሊኾም ዝመፁ፣ ውርሻ ኣቦታቶምን ኣባሓጎታቶምን ዝበደሎም፣ ሃይለ ስላሴ ክመፅእ ከሎ ብመረብ መስቀል ሒዞም ተቐበሉ፣ ኣብ ሓደ ዘምልኹ፣ ፍንፉናትን ትፉኣትን ሕብረተሰብ እዮም። ነዚ ሕብረተሰብ እዚ እንታይ ትገብሮ ተትብለና ኣነ፣ ግደፎ ናይ ኣዱ ብሌን ተረፍ ዓሳ ድያ ኢላሃኩም? ኣነ ንዓኹም ንህዝቢ ሓማሴን ዕድል ተዝረክብ ነይረ፣ ላምባ ገይረ መቃጸልኩም። ላምባ ገይረ ቃጺለ ፈቕፈቕ መበልኩም፣ ፈቕፈቕ ትበለዲኹም ደቂ ሸራሙጥ። ብህይወት ሰብ ተጻዊትኩም፣ ቁማር ተጻዊትኩም ትኸድዎ ነገር የለን። እዚ ምፍርራሕ ገለገለን ዘይትገብሮ ነገር ኣይክሰርሕን እዩ። ኣብ ዓድኹም ዘፈራርሕኩሞ ሰብ፣ ኣብ ዓድኹም ዝፈጸምኩሞ ገበን ከይኣኽለኩም፣ ኣብ ኣውሮጳ መጺኹም ትፍጽምዎ ገበን ዋላ ሓደ nobody can hear you, nobody can scare you። እስኻትኩም ልሙሳት ኣካላት ኢኹም። ልሙሳት። ካልእ ኣብ ልዕሊ ኣዲ ብሌን ዝኸይድ ፈኸራ፣ ኣብ ልዕሊ ኣዲ ብሌን ዝኸይድ ምፍርራሕ፣ ኣዲ ብሌን ነጊራኩም እያ። እስኻትኩም ከም ህዝቢ ደንቢያ ፍንፉናት ኢኹም፣ ደጋላት ኢኹም፣ ትርጉም ዘለኩም ሰብ ኣይኮንኩምን። ነቲ ሰብ ተረፍ ዓሳ ኢላቶ። እስኻትኩም እዮም ተረፍ ዓሳ። ዓሳታት ባሕሪ በሊዖም ወዲኦምኹም እዮም። ዓሳታት ባሕሪ ግዳይ ምዕቡላት እዮም። ቆሪፆምኹም። ደቂ ሰባት ክሓልፉ ከሎ ብገንቢ ኤርትራዊ ጨና ኣየሕልፎን እዩ። ረሲዕኹሞ ዲኹም? ነብስኹም ኣይትፍትሽዎን? ብነፋሪት ዲኹም መፂኹም? ራሻ ድያ ጎንቢሖም ኣይረወኹም እንዲዮም፣ ኣየግፍሑኹም እንዲዮም። ንሓደ መንእሰይ ሓንቲ ብረት፣ ሓንቲ ብረት፣ ሓንቲ ካዝና፣ ሓንቲ ብረት ካዝና 30 ጣያይ ዘለዋ፣ ንሱ 70 ሰብ ሓደ ራሻ ድያ ሒዙኩም ምድረ በዳ ብሲና ኣየምፃእኩም እንድዩ። ነዚ ትርስዕዎ? Why you forget that? ነዚ ረሲዕኹሞ? ዓሳ ባሕሪ ደኣ ትርጉም ኣለዎ እኮ። ዓሳታት ኣብ ሜዲትራንያን ዘለዉ ምዕቡላት እዮም። ኤርትራዊ እንድሕር ደኣ ብዓሳታት ሜዲትራንያን ባሕሪ ተበሊዑ ማዕቢሉ ኣሎ ማለት እዩ። ኣዛብእ ምድረ በዳ እዮም ንዓኹም ዝበልዑኹም፣ ኣዛብእ ምድረ በዳ። እዚ ኩሉ በዓል ሲና፣ በዓል ሊብያ፣ ደዘርት ኣብኡ እንዲኹም ተሪፍኩም፣ ኣብኡ እንዲኹም ጨኒኹም። ነዚ ትፈልጥዎን? እዚ ኮነ እቲ ሓቂ። ሕጂ ኣዲ ብሌን ከም ዝበለት ክንከሳ ኢና፣ ኣሚኒኒ፣ ኣያያ፣ መን እዩ? ሓንቲ ነገር ክትፈልጡ ዘለኩም፣ ሓደ ኩሱስ ሕብረተሰብ ክኸስስ መሰል የብሉን። እስኻትኩም ብኤርትራን ወለዶኣን ተኸሰስኩም፣ ፍንፉናት ሕብረተሰብ፣ ንስኹም ከሲስኩም ኣይተድምዑ፣ ኣይተስምዑ። ትኸሱ ተትኾኑ ነርኩም ንዓይ ክሰሱኒ፣ ጆን ብላክ። ክሰሱ። ከስምዓኩም ኣነ ጽቡቕ ገይረ። ጠበቓ ከማን ኣየድልየኒን እዩ። ጠበቓ ናይ ነብሰይ ባዕለይ። ከመይ ገይረ ንዓኻትኩም ኣነ ምስ ከሰስኩምኒ ኣብ ቤት ፍርዲ ስዕረኩም ግን እፈልጥ እየ። ክሰሱ። ፈቲንኩም እኳ ነርኩም ኢኹም። በዓልቲ ኣዱ ተኽለ ሃይማኖት ዝመልኣ ሓንቲ ፖቲሽን ነይራ፣ እሳ እንታይ እያ? ንጆን ብላክ ንህዝቢ ሓማሴን ከምዚ ኢሉ ዝጸረፈ። እሱ ኣወል ወዲ ምሓራ እዩ። እቶም ደቂ ምሓራ ደቂ ደቓላ ኢኹም ከም ዝገብሩና ዘለኹም። ከይድኩም፣ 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 እንድዒ ሽሕን ገለን ተበጺሓ ድያ ኣይበጽሐትን። ኣነ ባዕለይ ቀዳማይ ንነብሰይ ፎርሙላ ኣብኡ ዝኸሰስኩ፣ ኣብቲ ፎርሙላ ዝመልኣኹ ኣነ ባዕለይ ቀዳማይ ፈሪመልኩም። ክትገብሩ ይትኽእሉን ኢኹም ግን። ንፈልጦ ኢና። ዘምዘምያ ናትኩም ንፈልጦ፣ ሓሞት ናትኩም ንፈልጦ፣ ዳንጋ ናትኩም ንፈልጦ፣ ሓሶት ናትኩም ንፈልጦ። ዕድሜና ምሉእ ዘዳናገርኩምና ሸተት ዓሌት። ሕጂ ዝመጽኹም ኣብ ኣውሮጳ ከተዳናግርዎ ትኽእሉ ሰብ ዋላ ሓደ የለን። እዚ ኣውሮጳ እዩ። ኣውሮጳ ኣነ ዲሞክራሲ ሊሚት ኣለዎ። እንታይ ማለት እዩ? ከምዚ ፍሪ ስፒች ዝበሃል ነገር ኣሎ። ፍሪ ስፒች ከማን ኣይኮነን ኣብዚ ዓዲ። ካን ሃባን እዩ። ባይ፣ ከም ጆን ብላክ ካን ሃባን እዩ። ፍሪ ስፒች ማለት ሊሚት ክህልዎ ኣለዎ። ገደብ ዘይብሉ ፍሪ ስፒች ፋይዳ የብሉን ማለት እዩ። ሕጂ እቲ ነፃ ምዝራብ ገለገለ ተባሂሉለይ ኣብዚ ኣብ ወፃኢ መፂና ንእሳያስ ክንድግፍ መሰልና እዩ። እስኹም መሰልኩም ተኾንኩም ኣንቱም ደጋላት፣ ደቂ ደጋላት፣ ንሕና ኸዓ ኣንጻር ናትኩም ፖለቲካ ቅንፀላ ክንሰርሕ ናይ ግድን እዩ። ኣብ ልዕለና ዝፈፀምኩሞ ፀለመ፣ ኣብ ልዕለና ዝገበርኩሞ ገበን፣ we never forget that. Never ever. ስለዚ ንስኻትኩም ካብ እሳያስ ንላዕሊ ፀላእትና ኢኹም። እቶም ብሽም ደንበ ተቃውሞ ትሽቅጡ፣ ኣብ ታሪኽ ሰብዓታት ሰማንያታት ርዒድኩም፣ ጻሕጺሕኩም፣ ዓዲ ገዲፍኩማ፣ ተጋዳላይ ገዲፍኩማ ሃዲምኩም፣ ልዕሊ ኤርትራዊ ኤርትራዊ ኮንኩም፣ ምስ ህግደፋውያን ኮንኩም ሕጂ ትጉዕሮ ርስሓት ንዓይ ፋይዳ የብሉን። ምኽንያቱ we know you, you know us። ታሪክኻ ክትፈልጥ ኢኻ ባዕልኻ። ኣብዚ መጺኻ ሕሉፍ ኤርትራዊ ኮንካ፣ በቃ ናይ ዝገዓካ ከምዚ ኣብ ሓደ እንታይ ኢና ክንብሎ ጎቦሲ እንድሕር ደኣ ድምፂ ኡ ኢልካ እቲ መቓልሕ ናባኻ እዩ ዝመፅእ ኖ። መቓልሕካ ናባኻ ጥራሕ እዩ ዝመፅእ። እቶም ህግደፋውያን ሙሉእ ለይቲ ክሰምዑኻ ይሓድሩ። ዕምባባን ፌርን ክህቡኻ ይሓድሩ። እቶም ጃልጃላት ኣኽረርቲ ሕጂ ከማን እኳ መፂኣቶም ኣላ እታ መዓንጦም ትቆንጦም እንደ ሮመዳን መፂኣቶም ኣላ። እቶም ጃልጃላት ሕጂ ሮመዳን እዮም ዝህሉ። ሕጂ ሎሚ እያ እታ ናይ መዓኮሮም ምሕፃብ ክትመፅእ። ሎሚ ክስሞ የለን። ብጃማ ጥራሕ እዮም ዝገብሩ፣ ክስሞ ዝበሃል የለን። ሕጂ ብጃማ ጥራሕ እያ። ሎሚ ዓንቲ ኣብ መዓልቲ ሽዱሽተ ግዜ ሸውዓተ ግዜ ኣብ መዓኮር ክትሕፀብ እምባ ሓዊ ኣትመስል በታ መዓኮሮም ክተኽዩ ምሉእ መዓልቲ ኣላሁ ኣክበር፣ ኣላሁ ኣክበር ጥራሕ ክውዕሉ። እዞም ጃልጃላት ሕጂ ነዚ ኣየርክቡልን እዮም፣ ደቂሶም ኣለዉ። ወይ ከዓ ከምዚ ኢሎም ወዲ ሸርሙጣ ሕጂ ከዓ ጀሚሩና ገለ ብሉ ኣለዉ። ካልኦት ሓንቲ ዝገብርዎ ነገር የብሎምን። ተረዲእኩም ኣሎ? እዛ ረመዳን ከዓ መፅያ እንዳ ሕጂ፣ እዛ ረመዳን መፅያ። ሕጂ ኣብ ከምዚ ኢኻ ትኸውን እዞም ጀልጃላት። እሶም ሃይማኖት እዩ፣ ሃይማኖት እዩ ክስታዮም። ካልእ ዋላ ሓንቲ የብሎምን። ብዛዕባ ሃገር ክዛረቡ ዓቕሚ ብቕዓት የብሎም። ኣልናህዳ ገለ ዝበሃሉ ዋላ ሓንቲ ፋይዳ የብሎምን። ዋላ እዞም ኣኽረርቲ ጀበርቲ፣ እቶም ካልኦት፣ ንዓቶም ክትትንክፎም ዋላ ሓንቲ ክስታይ ፀገም እዩ። ባይ ዘ ወይ ግን እዞም ሕልና ዘይብልኩም ልሙሳት ህግደፋውያን፣ ዓንሰባውያን፣ ደንባውያን ኣብ ልዕሊ ህዝቢ ኤርትራ ፈጸምኩሞ ገበን ከይኣኽለኩም ኣብ ልዕሊ ኤዲ ብሌን ከዓ ተፈራርሑ ገለገለ ትፍትኑ። ኤዲ ብሌን ንዓይ ከም ሰብ ንዓይ መቓልስታ እያ። ክብሪ ዝግባኣ ሰብ እዩ፣ ሰብ እያ። ኣደ ሰለስተ ቆልዑት ኮላ፣ ኣብ ዝኾነ ይኹን እዋን ነዚ ደንበ ተቃውሞ፣ ኤነርጂ እያ። ምናልባት ሓደ ሓደ ግዜ፣ ካብ ግዜ ናብ ግዜ ተቀያይሮ መትከል ነይርዋ ክኸውን ይኽእል። ኣነ ኣብኡ ዋላ ሓንቲ፣ ናታ ፕራይቬት ስለ ዝኾነ ንዓይ ዝምልከተኒ ኣይኮነን። ከም ሰብ ግን ወላ ንፈላለ ብሕጂ ነቲ ኣብ ልዕሊ ኣዲ ብሌን ዝግበር ዘሎ ገበን፣ ኣብ ልዕሊ ኣዲ ብሌን ዝኸይድ ዘሎ ጸለመ፣ ኣንቲ ሸርሙጣ ዶ ደቃ እንዳወጻኹም ገለ ትገብሮ ዘለኹም፣ ጽባሕ ንጎ ብታሪኽ ተሓተትቲ ምዃንኩም ትፈልጡ ኣለኩም። ኣዲ ብሌን ከኣ ንዓኻትኩም ኣጎንቢሓ ረዊዓኩም እያ። ዋላ ጓል ትኹን ነጊራኩም እያ። ኣነ እኳ ጓል ተኾንኩ ኣብ ምዕቡል ዓዲ ስለ ዘለኹ ኣርተፊሻል ቶይስ ገይረ ነተን ህግደፋውያን ክዝቕዝቐልክን እየ ኢላክን ኣላ። ከይዝቕዝቐልክን ከኣ ተጠንቀቓ። ብፍላይ ከኣ ነቶም ሆሞሴክሹዋል ደቂ ዓንሰባ ክትረዋኩም እያ ንዓኻትኩም። ስለዚ እንታይ እየ ዝብል ዘለኹ ኣነ? ካብ ሱር መሰረቱ እስኻትኩም ተፈራርሕዎ፣ ክሲ ትገብርሉ ሰብ ዋላ ሓደ የለን። ሓደ ክሱስ ኣይከስስን እዩ። ክሱስ ተኾይንካ ንነብስኻ መጀመርያ ነጻ ክትከውን ኣለካ። እስኻ ብሃገርን ብወለዶን ብገበን ትሕተት ሰብስ ኣብዚ መጺኻ ንዓይ ክትከሰኒ ንጀምቡራክ ተፈራርሕ ገለገለ። I don't know። ስለዚ እዚ እዩ ነይሩ። ካብ ሱር መሰረቱ ግን ኣነ ንዓይ ዝርድኣኒ ሰባት እንታይ ይገብሩ፣ እንታይ ይሰርሑ ክፈልጡ ክኽእሉ ኣለዎም። መን እዩ እዚ ሳይሞን ዳዊት ኢልካ ዘለኻ? ዓስካ ክበካ። ሰባት እንታይ ይገብሩ? እስኻትኩም ተዳናግርዎ፣ እስኻትኩም ተታልልዎ ሰብ ዋላ ሓደ የለን። ካብ ሕጂ ንደሓር ምሳኻትኩም የለን። ንኸዶኻ ነገር ዋላ ሓደ የለን። ሰላም ዳዊት። መርሓባ። ዳዊት ኣለኻ? እቲ ገጽካ ተሸፊኑ ኣሎ። ሰምዓኒ ኣለኻ? ቅረብ፣ ቅረብ፣ ገጽካ ተሸፊኑ ኣሎ፣ ቅረብ። ይሰምዓካ ኣለኹ። ተሸፊኑ ኣሎ ገጽካ። ኣዳሚ፣ ካብቶም ደንቢያ እዩ ዝረኣይዎ። ካብቲ ደንቢያ በላዕ ድንሽ፣ ከምዛ ሰብኣይ ስለ ዝኾነ ደዊሉለይ፣ ገጹ እኮ ኢኻ ሸፊኑ። ኣነ ዝገርመኒ እዚ፣ ኣብ ሳይፈር ኮይንኩም እንድሕር ፈሪሕኩም ሲ፣ ብኣካል እንታይ ማለትኩም እዩ? ብኣካልስ እንታይ ኢኹም ማለት እዩ ንስኹም? ክገርመካ እዩ እኮ። ንዓስከ፣ ሙሉእ። ሙሉእ ኣለኻ ዶ? ስለዚ እዚኣ ነይራ ናተይ ናይ ሎሚ መዓልቲ ርእይቶ ዘለዎ ሰብ ተኾይኑ፣ ኣዲ ብሌን ኣጋጣሚ፣ ኣጋይሽ፣ ሓደሽቲ ጋይሽ መፂኦም ኣብ ገዛሲ፣ ክስታይ ትሰርሕ ኣላ መስለኒ፣ ኣይጠዓማን። I'm sorry to say that፣ ኣቢለያ ነይረ፣ ግን ኣይጠዓማን መስለኒ ኣዲ ብሌን። ስለዚ ኣዲ ብሌን ዋላ ሓንቲ ሎሚ መዓልቲ ክትመፅእ ኣይትኽእልን እያ። እንድሕር ዳ ክፍትና እየ፣ እንድሕር ጥዒምዋ ማለት እዩ፣ ሃይ ክትብለኒ እያ። እንድሕር ዘይጥዒምዋ ግን፣ ርእይቶ ተልይኩም ወይ ከዓ ካልእ ደውሉ። እስከ ሙሉ ብርሃን ክበካ እዩ። መርሓባ ጭደድ። ብላኪኖ። እዛ ናተይ ኣርእስቲ ሎማዓንቲ ሪኢኻያ ኢኻ። ብፍላይ እካ እታ ሸር ጌርካያ ዝነበርካ፣ ወዲ ገለ ስሉም ዶ ገለ ስዩም ጳውሎስ ዶ ገለ ትብል እታ ናይ ወዲ ዓዜን ኳዜን ምዃኑ እቲ ሎቕማጽ። ብዝኾነ ከመይ ረኺብካያ እታ ቪድዮ? ኣብቲ ሪኮርድ ዝነበረት ከም ካልኣይ ኣብ ልዕሊ ኣዲ ብሌን ዝኸይድ ዘሎ ከመይ ርኢቶኻ? ያ፣ ሕጂ እንታይ ከምቲ ኩሉ ግዜ ዝብለካ ጆን ዓርከይ፣ ኣብቲ ምሳኻ ዝሰማምዐሉ ሰዓት ሰማማዐ፣ ኣብ ዘይሰማምዓሉ ይሰማምዓሉን እየ። ነናትና መገዲ ስለ ዘለና፣ ሓደ ነገር እቲ ደስ ዝበለኒ ካብቲ ናይቲ ወዲ ሰር ዝበልዎ ነሸር ኢለ፣ ካብ ንሱ ሰበይቱ ከም ትልብም ርኤ ማለት እዩ። ወዲ ዓዲ ከሊዛን ይብልዎ ነይሮም። ክትቅተል ኢልካ ከድካሲ፣ ክትቀትል ኢልካ ከድካሲ ትቕተል ኢኻ እውን ኢላቶ። ካብኡ ሲ ንሳ ትልብም። ሻዕብያ ኸ እንዳጠፋእኹም እንዳልኩም ደሓን ኣለና ትብሉ እንዳበለት ብዙሕ እያ ተዛሪባ። ብጣዕሚ እቲ ሕብረተሰብ ለባም ሕብረተሰብ ምዃኑ፣ እዚኦም ግን፣ ደቂ በረኻ ናይ በረኻ ምዃኑ ርእሶም ኢኻ ትርኢ። እዚ ገሊጽካዮ ኢኻ፣ ኩሉ ሰብ ከኣ ርእይዎ እዩ። እቲ ሕብረተሰብ ሲ፣ ማዕረ ክንደይ፣ ልቦና ዘሎ ሕብረተሰብ ምዃኑ፣ እዩ ዘረዳእካ። ብኸምኡ ሕጂ ኣነ ከኣ ንሕብረተሰብ ክትንክፍ ዘይደሊ፣ ነቶም ባራዩ፣ ነቶም ሸፋቱን ፈላለየ ዝሪኦም ማለት እዩ። ካልኣይ ኣብዚ ናይ ኣድሓነት ዝኸይድ ዘሎ፣ ኣድሓነት እዚ ናይ ባሕሪ ተረፍ ዓሳ ኢላትና ገለመለ ዝብሉ ዘለዉ፣ ከምቲ ክትብሎ ጸናሕካ ቀዲምካ ዝተፈላለየ ዓይነት መርገጺ ክህልዋ ይኽእል እዩ። ኣብቲ ግዜ እቲ ፍጻመ እቲ ክፍጸም ከሎ ግን ደም እንዳነብዐት ጸሊም ጨርቂ ተኸዲና ልዕሊ ኣድሓነት ዝሓዘነሉ የለን ነዚ መንእሰይ እዚ። ልዕሊ ኣድሓነት ዓንገረር ዝበለሉ የለን። ካብ ዝገርመካ ካብቲ ዝነበረቶ እምነት ናይ ጴንጠ ከማን መውረዲኣ ብሰንኪ እዚ ናይ ፖለቲካ ጉዳይ ብኡ ስለ ዘለዓለት ኣፍኪ ሕዚ ናይ ፖለቲካ ኣይትዛረቢ ከምዚ ትበሊ እንዳበሉ ስለ ዘናውፅዋ ዝነበሩ፣ ናብ ካልእ ዝኾነ፣ ናብ ዝኾነ መገድታት መዕቆቢ ደልያቶ ሸርተፍተፍ ኢላ ከይዳ ኦረዲ ሎሚ ከዓ ናብ ንቡራ ተመሊሳ ኣላ ማለት እዩ። ዝኾነ ሕጂ ግን ነቲ ካብ ዓድኻ ኣውፂኡ ኣደዳ ባሕርን ሰሃራን ዝገበረካ ሰብ ገዲፍካ ኣለዎ ዘመሳስሎ። ትማሊ በዓል ርግኣት ሓድሽ ከምዚ ኢለን ከምዚ ኢልኩም ትቃወመን ነርኩም። ርግኣትን ኣድሓነትን ሓደ ኣይኮና። ርግኣትን ኣድሓነትን ሓደ ኣይኮና። ርግኣት ኣድሓነት ንሓደ ውልቀ ሰብ እያ ኣታ ተረፍ ዓሳ እታ ገለመለ ኢላ ፀሪፋቶ። ርግኣት ግን እንታይ ኢላትና ንዓና? ብዓረብ እናተኸብከብኩም መፃኹም ካባኹም ለውጢ ካብ ዘይኮነ ትፅበ ኣነ ካብ YPFDJ ለውጢ ትፅበ ትብል ሰብ እያ። ኣይኮነን ከምዚ ትሪኦ ዘለኻ እዚ ሕጂ ትማሊ ንትግራይ ዝኣተወ ኩሉ እቲ ነገራት ትገብሮ ነገር ሕጂ ፈላሊና ንረኣዮ። ሰብ ይዕንቀፍ እዩ። ኩላና ኣብ ነፍሲ ወከፍ ህይወትና ጌጋ ኣለና። ኣብ ዝተጋገየቶ ጌጋ ዘይኮነስ ናይ ኣድሓነት ካብ ጌጋ ፅቡቕ በዝሕ። ዋላ ኣብቲ ሓሳብ ዝኾነ ነገር ዋላ ዝሰማምዖን ዘይሰማምዖን ነገር ኣይሃልወኒ። ብዝኾነ ግን እዚ በኻይ ወለዶ ናይ ብኽያ ጥራሕ ምዃኑ ኢኻ ትሪኦ። ኣብ ቲክቶክ ወፂኡ ሕጂ ዝርንዛሕ ነብዕ። ነዚ ዘንባዕካ ከድካ ከምኡ እዩ ዝገብሮ ካብ በድሓነት ትነብዕ። ኣድሓነት ኣብ ሰዓቱ ነቢዓትሉ እንደ። ሕጂ እዚ እዩ ዘሎ እቲ ጆን ዓርከይ። ብዛዕባ እቲ ሓንቲ ነገር ኣነ ክብላ ዝደሊ ነገር ግን ማለት እቲ ህዝቢ ሓማሴን ከምቲ ኩሉ ግዜ ደጋጊምካ ትዛረቦ ንስኻ፣ ኣነ ዝዛረቦ ብደገ ዘሎ እዩ፣ ኣብ ውሽጢ ዓዲ ዘሎ ኣይኮነን ኢኻ ትብል። ኣብ ውሽጢ ዓዲ ዘሎ ሰብ ከ እንታይ ምዃኑ ስነ ልቦንኡ ሰይቲ ዕጥሮን ነጊራትና እያ። ሰይቲ ዕጥሮን ሲ ነቲ ስምዓኒ ክነግረካ፣ ስምዓኒ፣ ስምዓኒ ክነግረካ፣ ስምዓኒ ክነግረካ። ግደፎ ናይ ኣብ ዓዲ ዘሎ ኣነ ብደገ ዘሎ እምበር ንዓዲ ምስ ኩሉ ሰብ ዝጨማልቑ ዘሎ ምስ ሕብረተሰብ ርግኣት ኣይኮንክን፣ ርግኣት ኣብርሃ ንዓኺ ኣይኮንክን። ደሓን ግደፋ፣ ተረዲእዋ ኣሎ፣ ተረዲእዋ ኣሎ። ሕጂ ኣነ እንታይ ዝብለካ ዘለኹ መሲልካ ሙሉ ተብተረጉ ኣብ ኤርትራ ዘለዉ ሓማሴን ምስ ኩሉ ሕብረተሰብ እታ ትወርዶ ይወርዶ ኣሎ። ኣብ ደገ ዘሎ ንኣብነት ረዲ መሓሪ እንታይ መልእኽቲ ሕሊፉ ሪኢኻዮ ዶ? ተቃዋማይ ወዲ ሓማሴን ሲ ኣነ ነጊረኩም እየ ቅድሚ ሕጂ። ወላ ንስኻ ከማን እንታይ ኢልካ ዝሓለፈ እቶም ክመፁ ዝግብኦም ንስኻ ይመፁ ኣለዉ፣ ክንጥንቀቐሎም ኣለና ገለገለ ኢልካ። ረዲ መሓሪ ንዕድሚኡ ሙሉእ ዳርጋ 17 18 ዓመት ኣብ ስደት ካብ ዝመፅእ ዳርጋ 14 ዓመት በሎ። ተቃዋማይ ተመሲሉ ፔጅ ናቱ ምስ ከፈተ ትማሊ ግን እንታይ ተዛሪቡ? ዓብዪ መልእኽቲ ሂቡኩም ንዓኻትኩም፣ ብፍላይ ደቂ ኣኮለ ጉዛይ። ፓስፖርት ናትኩም ደቂ ሓማሴን ፓስፖርትኩም ትርስዑ ኣለኹም። እስኹም ናይ ንግስነት ኢኹም፣ ነዛ ሃገር እዚኣ ጀካኹም ዝመርሓ የለን። ስለዚ እንታይ እዩ ዝብሎም ዘሎ? ማለት ርዳእኩም ክኽእል ኣለዎ ንዓኻትኩም። ተረዲእካ ኣሎ? እዎ፣ ሕጂ እንታይ ኢሉ? ዋላ ሕጂ እኮ እንታይ ኢሉ ነይሩ? ንህዝቢ ሓማሴን ተደልያ ነቲ ብሓንቲ ፊስካ ክትወስድ እኮ ኢሉ ነይሩ እዩ። ኩሉ ግዜ ተጋዳላይ ተጋዳላይ ምዃን ይተርፈን ጆን ዓርከይ፣ ካብ ተጋዳላይ ስኻ ወፂኻ ኣይትሓርቕ ኢኻ ሕጂ ደኣ እምበር። ተጋዳላይ ሲ ይስይር እምበር ኣይልብምን እዩ፣ ይኣርግ እምበር ኣይልብምን እዩ። ዓጀውጀው እዩ ዝብል ነይሩ ኩሉ ግዜ። ትማሊ ተዛረቦ ዘረባ ከዓ ብክልተ ዓይነት ነገር ክነርእዮ ንኽእል ኢና። እንተሪኢኻዮም እውን ክቃወሙ ተወፁ ንኮለጉዛይ ይቃወሙ እምበር ዝቃወሞ ኣይረኣናን። ንኣብነት ሕጂ ናይ ዓዜን ኳዜን ዝተኣሰሩ ሕጂ ኣብ ደገ ዘሎ ይዛረብ ዘሎ እቲ ብዓዲ ዝጭፍለቕ ዘሎ ህዝቢ እዩ። ምስቶም ሕብረተሰብ ሓደ ዓይነት እዩ። ኣብ ደገ ዘለዉ እንታይ እዮም ሕጂ ተኣሲሮም ንሕና እንታይ ዝብሉ ፕሪፈርድ እዮም ዝብሉ ዋላ ብከምዚ ኢና ንሕና ከምዚ ንኸውን ዘለና ከምዚ ንኸውን ዘለና። እዚ ስርዓት እዚ ናይ ዝኾነ ይኹን ከባቢ ወይ ናይ ዝኾነ ይኹን ሕብረተሰብ ወይ ናይ ዝኾነ ሃይማኖት ዝውክል ኣይኮነን። ናይ ገዛ ርእሱ ዝውክል ሓደ ሽፍታ ስርዓት እዩ። ግን ከምቲ ክትብሎ ዝፀናሕካ እቶም ኣብኡ ከይዶም ዘለዉ ንሕና ኣይኮንና ንብሎ ዘለና። ቅድሚ ሕጂ እውን ተስፋ ጋብር ተስፋ ብርሃን ዝበሃል ኣብ ሳውዝ ኣፍሪካ ዝነብር ክንድዚ ፐርሰንት ሰራዊት ዘለዉ ደቂ እዚ ከባቢኦም ዶብ ስለ ዘይኮነ ዓዶም ኣብ ስለ ዝኾኑ ገለ እዩ። ሕጂ ብኦም ክዝረብ ከሎ እቲ ዘረባ ኣይስምዖምን እዩ። ንስኻ ክዛረብ ከለካ ሓፍ ኮፍ የብሎም። ብዝኾነ ግን ከሰሱ ተኮይኖም ነቶም ህግደፍ ክሰስዎም ትማሊ ህልም በሉ በሽሓት ግብ ይበሉ ክብሉ ከለዉ ንዖም ክኸሱ ይረኣና። ንዓኻ ንድሓነት ክኸሱ ዘይኮነ ኣብ ዘብፅሖ የብሎም። እንታይ ክትበጣዕ በጣዕ ጥራሕ እዩ እየ ክብለካ ዝደሊ። ኦኬ፣ ናይ መጨረሻ ሕቶ ኣብ ልዕሊ ብፍላይ ደቂ ኣኮለ ጉዛይ ኣብ ልዕሊ ኣዲ ብሌን ነቲ ንሳ ተዛረበቶ ሕማቕ ተሰሚዕዎም ኣንጻር ናታ ዝጸሓፍዎ ጽሑፋት ኣሎ። ብዙሕ ውሕውሕ ክብሉ ርኢናዮም ኖ። ሕጂ እታ ሓንቲ ከብርሃልካ ዝደሊ ወይ ከዓ ክሓተካ ደልየ ዘለኹ ወዲ ኣኮለ ጉዛይ ጥራሕ ድዩ ኣብ ሜዲትራንያን ባሕሪ ተሪፉ? ስለምንታይ ከ ንደቂ ኣኮለ ጉዛይ ይምልከቶም እዚ ኣዲ ብሌን ተዛረበቶ? ስለምንታይ እዛ ሰብ እዚኣ ኣብ ጎኒ ህዝቢ ኣኮለ ጉዛይ ኮይና ኣብ ልዕሊ ህዝቢ ኣኮለ ጉዛይ ንዝወርድ በደል፣ ግፍዒ፣ ጸለመ ብደቂ ደንብያ ተቐጥቂጣትሉ እያ፣ ዋጋ ከፊላትሉ እያ እዛ ሰብ እዚኣ። ዋላ ቅድሚ ሕጂ ከማን ቁሩብተይ ነገር ተዛሪባ ተኾነት እንድሕር ደኣ ንህዝቢ ኣኮለ ጉዛይ በዲለዮ ተኾይና ኣነ ይቕረ ይሓታ ኣለኹ። ህዝቢ ኣኮለ ጉዛይ ግን ነዛ ሃገር እዚኣ ክመርሓ ዝኽእል ተባዕ ዝኾነ ወዲ ኣኮለ ጉዛይ እዩ። እቶም ካልእ ሽለት እዮም ዝበለትሉ እዋን ኣሎ። ስለዚ እዛ ትማሊ ተዛረበታስ ንህዝቢ ኣኮለ ጉዛይ ብኸመይ እዩ ዝምልከቶ? ወዲ ኣኮለ ጉዛይ ጥራሕ ድዩ ባሕሪ ጥሒሉ መፂኡ? እስከ ነዚኣ እስከ ብርሃለይ። ኖ፣ ኣብኡ ፅሒፍና እንዲና ኣብቲ ኮመንት ኩላትና መሊስና እንዲና። እዛ ሰብ እዚኣ ንሓደ ውልቀ ሰብ እያ ተዛሪባ። ሕጂ እቲ ኣብ ባሕሪ ጠፍአ ገለ ዝበሃል ከሎ በቲ ፐርሰን ኢኻ ክትሪኦ ከለኻ በቲ ብዝሒ ዝጠፍአ እቲ ወዲ ኣኮለ ጉዛይ እዩ። እቲ ባሕሪ ይኹን ኣብ ዝኾነ ይኹን ቦታ ዝጠፍአ ኣጋጣሚ ንሱ ስለ ብብዝሒ ስደድ ነበረ እቲ ዝጠፍአ ንሱ እዩ። ትማሊ ነገር ንሱ እናጠፍአ ትማሊ ከዓ እዞም ሎሚ ሕጂ ሓለይቲ ኮይኖም ክንከስስ ኢና ዶ ፍንጥራዕ ዝብሉ ዘለዉ እቶም ትማሊ ዘጣቕዑ ዝነበሩ እዮም። እቶም ብሞቱ ዝስሕቑ ዝነበሩ ሰባት እዮም። ሕጂ እቶም ሓደ ክልተ ኩሎም ደቂ ኩሎም ዘይኮኑ ውሕዳት እዮም ነድሓነ ዝቃወምዋ ዝነበሩ። ንሕና እውን ትጋገዩ ኣለኹም ኢልና መልሲ ሂብናዮም ኢና። ውሑዳት ሰባት እዮም። ንሕና ከዓ ንቃወማ ዘይኮና ዘለናስ ቁሩብ ኣብ ከምዚኣ ምባላስ ቁስልና ጎዲኣትና ገለ ኢሎም ናቶም ቅሬታኦም ይህቡ ኣለዉ። ኣነ ግን ጠቕላላ ኣይቅበሎን እየ። እዚ ሕጂ ኣብዚ ሰዓት እዚ ነድሓነት ከምዚ ምባላ ኢሉ ክቃወማ ዝመፀ ሰብ ዕንክሊል ዝደለ ሰብ ጥራሕ እዩ ዝብሎ ኣነ። ካብ ወዲ ኮሎግዛ ይኹን ስለምንታይ ርግኣት ሕጂ ጓል ኣኮሎግዛይ ኮላ ደይኮን ደቂ ኣኮሎግዛይ እንድሕር ደኣ 70% ደቂ ኣኮሎግዛይ ከም ዝሞቱ ንስኻ ተስምረሉ ኣለኻ ተኾይንካ እንድሕር ስምዖም ኣሎ ተኾይኑ ጓል ዓዶም ድያ ግዲ እንቋዕ ደሞም ደም ከልቢ እንቋዕ ይኾኑ እዞም ቁርሱሳት ተረፍ ዓሳ ዝበለቶም ንሳ ደይኮነትን። ሓደ ዝመለሰላ ግን ኣይረኣናን እንትርፊ ሓደ ሓደ ሰባት። ስለምንታይ ደኣ ንዓ ደኣ ክንከሳ ኢና ወይ ገለ ዘይብሉ ደኣ እሞኒ? እሞ ዝብለካ ዘሎ ጆን ሓወይ ሓስካንን እኮ ኣነ እቶም ከምኡ ዝበሉ ሰባት ተቐቢለዮም ኣይኮንኩን። ኣነ ጠቕላላ ተጋግዮም እዮም። ከም ተጋገዩ ከዓ እቶም ደቂ ኮሎግዛይ ኮይኖም ፅሒፎም ደቂ ኮሎግዛይ ከዓ ይደፍኑ ብሎም ኣለና። ኩሎም ተሪኢኻዮም እኮ ኣብ ነንባዕሉ እዩ ዝመላለስ ዘሎ። ኣድሓነት ከምዚ ምግባራ እሞ እንታይ ክንኮንኩም? ንሓደ ውልቀ ሰብ ስለ ተዛረበቶ ስለምንታይ? ሕጂ ኩሉ ወዲ ኮሎግዛይ ወላ ሓሙሽተ ይኹን ሽዱሽተ ይኹን እንድሕር ተቃይሞማ እቲ ወዲ ኮሎግዛይ እውን ንዕኦም ትዛረቦ ዘሎም ጌጋ ዓገብ እዩ ዝበሎም ማለት እዩ። ኣነ ንገዛእ ርእሰይ ካብቶም ዓገብ እዩ ዝበሉ እየ። ኣይቅበሎን እየ። ሕጂ ነድሓነት ከምዚ ኢልኪ ኢሎም ክንዲ ሓደ ባርያ ናይ ህግደፍ ነድሓነት ክኸስዋ ኣይቅበሎን እየ ጠቕላላ። ኣነ እውን ካብቶም ዝተቃወምዎም ሰባት እየ ማለት እዩ። ኦኬ፣ ቴንክ ዩ። የቐንየልና። እሺ፣ እሺ፣ ጆን ሓው። ኦኬ። ስለዚ እንታይ እየ ዘለኹ፣ ብፍላይ እቶም ደቂ ኣኮሎግዛይ ትገብርዎ ፍለጡ። ፖለቲካ ልዕሊ ዓቕምኹም ምዃነ ይፈልጥ እየ ኣነ። ልዕሊ ዓቕምኹም እያ፣ ትቐትለኩም እያ፣ ኣውዲቓ እያ ትሓስየኩም፣ እፈልጥ እየ። ግን እዛ ሰብ እዚኣ ነዚ ህግደፋዊ እያ ኢላቶ ዘላ። እዞም ሎሚ ክንከሳ ኢና ዝብሉ ዘለዉ 370 ኤርትራውያን ኣብ ላምባሮዛ ህይወቶም ኣብ ላምባሮዛ ከሎ ናይ ኣርባዕተ ኣደ ገለ ተባሂሉ ኣብ ጣልያን ኣብ ልዕሊኦም ክስዕሳ እየን ሓዲረን እዘን ሸራሙጥ ኣዴታቶም። ካብ ማልታ ተገፊዖም ዝኸዱ ብውሕጅ ብማዕበል ማለት እዩ። ኣብ ግብፂ 180 ኤርትራውያን ፀንሑ። ንዕመ ሬሳታትኩም ውሰዱ ተተባህሉ ኤርትራውያን ምዃኖም ኮንጎ ኣለዎም ድዩ? ኮንጎ ናይ ሳሕል ወይ ዓንሰባውያን ደምባውያን ዝብል ታርጋ ኣለዎም ድዩ ኢሎም እዮም መሊሶምሎም ወይ መሊሱሎም እቲ መንግስቲ። ስለዚ እንታይ ዝብል ዘለኹ ስቕ ኢልኩም ዘይኮነ እምቡሕ እምባሕ ኣይትበሉ። እዛ ሰብ እዚኣ ዋላ ከምኡ እንተበለት ከማን ክነግረኩም ናይ ኣዲ ብሌን ቀሊል እዩ ብቓላት። ብቓላት ኣዲ ብሌን ቀሊል እዩ። ህዝቢ ኤርትራ ሲ ተረፍ ዓሳ ሜዲትራንያን ዓሳ ባሕሪ ደኣ እሞን እዩ ምዕቡል እንድዩ። ኣብ ምድረ በዳ ናይ ምድረ በዳ ዛዊ ዝበልዑኹም ሸተቲ ገንቢ ጨነውቲ ኢኹም እኮ ኢለኩም እየ ኣነ። ታሪክ ህይወትኩም ኣይትርስዑን። ብሰንኪ ኢሳያስ ኣፈወርቂ ህዝቢ ኤርትራ እዚ ኩሉ ዝገበረና ክንርስዖ ክንክእል የብልናን። ኣብዚ መጺኻ ውርዙይ ኣይትኹን። ኤርትራዊ ከምዚ ኢላትና ከምዚ በቃ ምኒን ትብሉ ከምዘን ኣንስቲ ምኒን በቃ ምኒን። እንታይ ምኒን ትብሉ? ንምንታይ ኢኹም ምኒን ትብሉ? እሱ ደይኮነን እቲ ህይወት ታሪክኩም። ካልእ ህይወት ታሪክ ኣለኩም ድዩ? ብሰንኪ ኢሳያስ ብሲና መጺኹም ብራሻድያ መዓኮርኩም እንዳገፋሕኩም መጺኹም ተቆጢጥኩም ኣብ እስራኤል ኣቶም። ኣብ ሊብያ መጺኦም ኣዋልድኩም፣ ኣሕዋትኩም ሰባት ክጋሰስወን ከለዉ እኮ ተድሕንወን ኣይነበርኩም። ትሃድሙ ጥራሕ ኢኹም ካብ ነርኩም። ሕጂ እንታይ ይብል ዘለኹ? ምስሉይነት ግደፉ። ናይ ኣዲ ብሌን ቀሊል እዩ። ኣዲ ብሌን ተዛረበቶ ከዓ ነቲ ህግደፋዊ እያ። እንድሕር ብምሉእ እንተኾይና ከዓ ኣቃላ እብል ኣለኹ። ሰላም፣ በኒፈር። ሰላም፣ ሰላም፣ ጀኒ፣ ክብረት ይሃብካ ነዚ ዝሃብካና ዕድል። ብሓቂ ጆን፣ ተባዕ ተቓላሳይ፣ ክብረት ይሃብካ ነቲ ብሓቂ ድማ ምቕራብካ። ሰብ ብሓሶት ኣይምስክርን እዩ። ኣብ ርእሲ ኣዱ ብሌና ሓፍትና ዝቐርብ ዘሎ ናይ ክሲ፣ ስኢልካ ዓቐኑ በቃ እቲ ህዝቢ ሲ ኣምሰሉ ኮይኑ ጆን ሓወይ፣ ኣምሰሉ ህዝቢ ስለ ዝኾነ ነቲ ናይ ኣምሰሉ፣ ወፂኡስ ኣብ ሓቂ ዘዝረግፅ እዩ። ንሳ ንውልቀ ሰብ ዝበለቶ፣ ካልኣይ ነገር እታ ቆልዓ በላሓ፣ ንውልቀ ሰብ ዝበለቶ ናብ ሙሉእ መንእሰያት ምልጋቦም፣ ካልኣይ ነገር እንተበለት እውን እቲ ሓቂ ዘሎ ባይታ እዩ። እቲ ህዝቢ ሲ ብሓቂ ኣብ ቀይሕ ባሕሪ ዝመተ፣ ኣብ ማእከላይ ባሕሪ ዝመተ፣ ረስኦም ከማን ረስኦም ጠፊኦም ሓዎም ከለልዩ ዘይከዱ ሕብረተሰብ ሲ ከመይ ገይሮም እዮም ተጣባቂ ናይዚ፣ ኣብ ላምፓዱዛ ዘሎ፣ ሬሳታት ክጣበቁ ዝኽእሉ? እዚኦም እቲ ህዝቢ ካብ ሓቂ ርሒቑ እዩ፣ ኣብ ዘይከውን እዩ ኮለል ዝብል። ከምኡ ዝበልካዮ ኣብቲ ናይቲ ወዲ ብዙሕ ቦታ ግዜ ክሕዘካ ኣይደልን። ኣብቲ ናይቲ ወዲ ዕጥሩን ዝበልካዮ ወዲ ምስ ሓማቱ እዩ ይዛረብ ነይሩ። ምስ ሓማቱ እናተዘራረበ ከሎ እታ ጓል ጓሉ ማፍያ፣ ሓንቲ ማፍያ እታ ጓሉ፣ እታ ኣባ ሰበይቱ። ሕጂ ቆልዓ ኢኻ፣ ንእሽተይ እያ። ክንደይ ኣንስቲ ኣለዎ? ሰለስተ ኣንስቲ ኣለዎ። ሕጂ ምስ ሓማቱ ይዕልል ነይሩ። ምስ ሓማቱ እንዳዓለለ ከሎ እዩ እቲ ተቐዲሑ ማለት እዩ። እታ ጓልኪ ደኣ የላን ድያ ኣልማዝ ይብላ ነይሩ። ኣልማዝ እያ ሰበይቱ፣ ዓርኩ እያ ኸዓ፣ ሰበይቱ ኣይኮነትን። ከምዚ ውሽምና ዝሓዛ እዩ። ከምዚ ክስታይ እንዳተናጠሩ ስለ ዝኾኑ ኣመሎም ባህሪኦም ስለ ዝኾነ፣ ሓንቲ ጓል ዓተከሌዛን ዝወለደትላ፣ በዓልቲ ሓዳሩ ናብርኡ ዝነበረት ተጋዳሊት ኣላ፣ ካልእ መገዲ ዝሓዘት እያ፣ ቆልዑት እኹላት ዘለዋ። እዚኣ ኣብ ሳልሰይቲ ራብዓይቲ ዝወለደላ እዩ፣ ኣልማዝ ትበሃል። ሕጂ ስለዚ እዚኣቶም ብዘይከል ዓለም ህዝቢ ደንብያ ወይ ከዓ ህዝቢ ሓማስየን ጌጋ ኣብ ጌጋታት ኣይንበርን እዩ። ዋላ እውን ሲ ሕጂ ኣንጻር እቲ ስርዓት ክኾኑ ዝግብኦም ንሳቶም እዮም። እቲ ምንታይ እንድሕር ኢልካ ኣብቲ ዓዲ ዘሎ ሓላፍነት ይርእይዎ ኣለዉ። ህዝቢ ብኸመይ ጸልኣና፣ ብኸመይ የብለና ኣሎ፣ ካብ ሕብረተሰብ ንጽለና፣ ቀልጢፎም ኣክቲቭ ኮይኖም እውን ሓቁኹም እዮም። ከምዚ በዓል መሓሪ ዝተበገሶ 2019 ኣብ ጉንበት ዝሃቦ መግለጺ ኣባና ተሓቢኡ፣ ኣባና ተቢሉ፣ ብኸምኡ እውን ተቐይሮም ቀልጢፎም ክመሳሰሉ ይግብኦም እዩ ነይሩ። ሕጂ እዚኦም ግን ንመን ኣሚኖም እንድሕር ኢልካ ብዘይከል ዓለም፣ እዞም ጀልጃላት እውን ጊዶም እዩ ዝሰርሑ ኣለዉ። እዞም ጀልጃላት ጊዶም እዮም ዝሰርሑ ዘለዉ። ንዓና ኣባሊዖም ሃገር ክወርሱ ዝደልዩ ዘለዉ ንሳቶም እዮም። ንዓና ኣባሊዖም ሃገር ክወርሱ እዮም ዝደልዩ ዘለዉ። ንሶም ከዓ እቲኦም ደንቢያ ከዓ እንታይ ደልዩ ኣለዉ? ንህዝቢ ኤርትራ ኣባሊዖም እዚ ኣምሓራ ክላገቡ እዮም ዝደልዩ ዘለዉ። እዚኣ እታ ልጓም፣ እዚኣ እታ ሓቃዊት መገዲ፣ እታ ስእሊ እዚኣ። ኣንጻር እቶም ጀልጃላት ኣውራ ደቂ ሓማሴን እዮም። ኣንጻር እቶም ጀልጃላሲ ደቂ ሓማስ እዮም። ኣብ ዝኾነ ዕላማ ወይ ከዓ ሴኩሪቲ ዝኾነ ዕላል ወይ ከዓ ዝተፈላለየ ምስ ዓበይቲ ኣጀንዳ ዘለዎም ናይ ፖለቲካ ዕልል እዚኣቶም እዞም እስላም ኣብ ኣስመራ ከምዚ ዝሰርሑ ከምዚ ዝገበሩ እዚኦም ከጥፍኡና እዮም። ሕጂ ኣስላማይ ተመሪፁ ዘሎ ኣብ ኢትዮጵያ እውን ኣስላማይ እዩ ገለመለ ዝብሉ ንሳቶም እዮም፣ ካልእ ኣይኮኑን። እቲ ሪሶርስ ናይቲ ፖለቲካ እውን ኣይፈልጥዎን እዮም። ነገር ሓቂ እቲ ሪሶርስ ኣይፈልጥዎን እዮም። ጥራሕ እቲ መንግስቲ ዘዝበሎም እዮም፣ ዝሃቦም እዮም ፖለቲካ ዝዘርኡ። ሕጂ ከምዚያት እዩ እታ ቀንዲ ነገር። ሕጂ እንታይ እያ ዘላ ኤርትራ መን ወረሳ? ሓማሴን ምስ ኣምሓራ ኮይኖም ዶ ዋላስ ኣስላም ምስ ዓረባውነት ኮይኖም? እዚኣ እታ ቀንዲ ልዋም። ነዚኣ ከዓ እቶም ጀልጃላት ዓብዪ ፖለቲካዊ ንቕሓት እዮም ዘካይዱ ዘለዉ። ሕጂ ብዝኾነ ግን፣ ቦታኻ ሒዘልካ እዚ ወዲ ዓተከሌዛን ብሓቂ ኣሰና ክምስገን ዝግብኦ እዩ። ጆን ሓወይ እውን ርእሲ ኩሉ ጆን ብዘይከል ዓለም ኣቂድመኻ ዘይኮነ ሰብ ነባሪ ኣይኮነን፣ ታሪኹ እዩ ተዘካሪ። ሰብ ድማ ኣብታ ዘለዎ ዕላማ ረጊፁ ክኸይድ ከሎ፣ ቀዳሚ ድማ ሰብኣውነት ክገብር ከሎ እቲ ዝበለፀ ሰብ እዚ እዩ። ንሕና ነበርቲ ኮና እንተገበርና 60 70 ዓመት ኢና፣ ንሱ ከማን ኣይንበፅሖን ኢና። ኣቦታትና ብሓጎታትና እዮም በፅሖ ነይሮም፣ 80 90 100 እዩ ዝበፅሕዎ ንሶም እዮም። ንሕና ግን ተራቒቑ እቲ ግዜ ሓቂ እንዳሸፈንና እሞ ብራብሓ ብዘይጠቅም ነገራት እንዳኸድና ንታለል ዘለና ሕብረተሰብ ስለ ዝኾንና፣ ጆን ሓወይ ብዘይ ቀልዓለም ኣብ ዘለኻዮ ዕላማ ምጽናዕካ ስለቲ ህዝቢ ተጋዳላይ ከዓ ክንስኻ እሞ እቲ ዘገርመካ ኩላ ተጋደልቲ ተሸጊጣ እያ ዘላ፣ ብምልኣ ተሸጊጣ እያ ዘላ ተጋዳላይ። እዛ ኩላ ናይ 90 ትኹን እዛ ናይ ገለ ተሸጊጣ ኣብ ራብሓኣ ተናዲ ዘላ፣ ንስኻ ግን ምስ ህዝቢ ኤርትራ ጠጠው ምባልካ ትምስገን ሰብ ኢኻ። ብዘይ ቀልዓለም እዩ። ክብረት ይሃብካ ዝሓወይ። ኣታ ሳሚ ሚካኤል ገለ ኢልካ ዘለኻ ኣብ ተወስታይ እንዶ ደውለለይ እስከ። መን እዩ ሓበሻዊ ጅግና? ንዓስከ ሓበሻዊ ጅግና ኢልካ ዘለኻ ሓበሻ ጅግና ኣለኩም ድዩ? ተጋዳላይ ዳ ርእሱ ኮኒ ናይ ኢሳያስ ርእሲ ስጋብ ሕጂ ኣየብልዎ እዮም ዘለዉ። ኖ፣ ሕጂ ካብ ስሩ መሰሮ ንሕና ሰላም። ሰላም ሰላም ዝሓወይ፣ ከመይ ኣለኻ? ድምፅኻ እስከ የብሎ፣ ድምፅኻ ትውስኸሉ ዲኻ ዋላ ከላለካ እዩ? ይስምዓካ ኣሎ ሕዚ? ና ክሳይካ ዕሪኻ ምፃእ ግደይ። ኣቤት፣ ስማዕ ኣለኹ ደ? ሰላም። ኣብተን ክልተ ርእሲ እየን ዘለዋ፣ ሒዝክየን ዘለኺ? ያ፣ እወ፣ ሒዘካ ኣለኹ፣ ግን ኣነ ቁሩብ ካብ ኩለን ትንክፍ ትንክፍ ከብለን፣ ምክንያቱ ብዙሕ ኣርእስትታት ስለ ዘልዓልካ። ሶሪ፣ ሰዓል ሒዛትኒ ኣላ፣ ጽቡቅ ዶ ይስማዕ እንድሕር ኣለኹ ንገሩኒ። Let's go, let's go። ጽቡቅ ኣላ። ኦኬ፣ ሓራይ። ኣነ ሓንቲ እታ መጀመርታ ናይዚ ቆልዓ፣ ናይዚ ዝተማረኸ ህፃን፣ ህፃን ክንብሎ፣ ወዲ 16 ዓመት፣ ህግደፋውያን እንታይ ክብሉ ሰሚዕና ማለት እዩ። ኤርትራውስ ኣይኮነን፣ ኢትዮጵያዊ እዩ፣ ኣብ ኤርትራ ተወሊዱ ዝዓበየ፣ ስድራ ቤቱ ብብጫ ታሴራ ዝንቀሳቐሱ እዮም። ኦኬ፣ ጽቡቅ፣ ሓራይ ይኹን ኣይኹን ርግጸኛታት ኣይኮናን፣ ግን ኣብ ኤርትራ ብብጫ ታሴራ ዝንቀሳቐሱ ኣብ ሓደ ስድራ ቤት ኣነ ዝፈልጦም ሓደ ኣብነት ክበካየ፣ እንዳ ደቂ በራ ዝበሃሉ ኣለዉ ኣብ ኣስመራ ገዛ ማንዳ ጥልያን፣ ተረዲኻኒ? ኣብ ሓደ ስድራ ቤት ኣርባዕተ ጓብዝ ኣለዉ። ኦኬ፣ ሕጂ እቶም ሰለስተ ናይ ኤርትራ መንነት መሪፆም ሃገራዊ ግቡኦም እንዳገበሩ ማለት እዩ። ኣብ ውትድርና ከርተት ይብሉ ኣለዉ። ኣብ መወዳእታ ሓደ ወፂኡ ሓደ ተሪፉ ኣሎ። ኦኬ፣ ሓደ ካብኣቶም ግን ስለ ዘይመረፀ ብጫ ታሴራ ኣይትሕሸኒ ኢሉ ስለ ዘበለ ኣብ መወዳእታ ክስታይ ገይሩ ማለት እዩ። ሕጂ እንታይ እየ ክብል ደልየ? ኢትዮጵያውያን መበቆል ደኣ ይሃልዎም እምበር እዞም ሰባት እዚኣቶም ኣብ ኤርትራ እንድሕር ደኣ ክሳብ እዛ ሰዓት እዚኣ ሃልዮም ብብጫ ታሴራ እንድሕር ደኣ ኮይኖም፣ ተረዲኻኒ ኣለኻ? ኣገልግሎት እውን ክኸዱ ይክእሉን እዮም። እዚ ቆልዓ እዚ ግን ተገፊፉ እዩ ከይዱ። ኦኬ፣ ብጫ ታሴራ ዘለዎም ኢትዮጵያውያን ምዃኖም ግን ነዚ ናታቶም ገበን ደሸፍን ምኽንያት ዋላ ሓንቲ የብሉን። ተረዲኻኒ ኣለኻ? ነዚ ናታቶም ገበን፣ ነዚ ዝተገበረ ገበን ኣብ ልዕሊ ትሕቲ ዕድመ ህፃን ቆልዓ ኢትዮጵያዊ ይኹን ኤርትራዊ ካብ ኤርትራ ክሳብ ዝመፀ ወተሃደር ናይ ኤርትራ ኮይኑ ክሳብ ዝኣተወ እዞም ሰባት እዚኦም ብሕጊ ተሓተቲ እዮም። ምኽንያቱ ትሕቲ ዕድመ ምዃኑ ይኹን ኢትዮጵያዊ ይኹን ኤርትራዊ ብዘይገድስ። እዚ ኣብዚኣ ከምዚኣ ኢለ ክዓፅዋ። ካልኣይቲ ኣብዛ ናይ ረድኢ መሓሪ ትዛረብ ሰሚዐካ ነይረ። ምናልባት ጆን ሓወይ ኣነ እታ ቪድዮ ሰሚዐያ ስለ ዝኾንኩ ፅቡቅ ገይረ መላሊሰ እውን ሰሚዐያ ስለ ዝኾንኩ ምናልባት ኣብ ካልእ ስምዒታት ከይንኣቱ ምናልባት ብጌጋ ተረዲእና ንኻልኦት ብጌጋ ከይንረድእ ንሱ ዝበለ ንንቃሕ ኢሉ ኣብ መወዳእታ እታ መልእኽቲ ናይ ደቂ ሓማሴን ዝሃባ ንንቃሕ። ምኽንያቱ ኩላትና ንፈልጦ ደቂ ሓማሴን ኢሳያስ ኣፈወርቂ ወዲ ጸሎት ዝመስሎም ክሳብ እዛ ሰዓት እዚኣ ሰባት ኣለዉ። ተረዲእኻኒ ኣለኻ? እሱ ከዓኒ ወዲ ሓማሴን ስለ ዝመስሎም ብኸምኡ ዝድግፍዎ ሰባት ኣለዉ። ኣስተውዕል እዚኣ። ስለዚ እዛ ናይ ረድኢ መሓሪ ብጌጋ ከይትርድእዋ፣ ብጌጋ ከዓ ናብ ሰባት ከይትሓልፍ ምእንቲ ብዙሕ ኣብ ኮሚታት ዓይነት ቁርቁስ እንተዘይኣተና ይሓይሽ። ኣነ ረድኢ መሓሪ ተቃዋማይ ምዃኑ ይፈልጥ፣ ኩሉ ድዛረቦ ከዓ ይከታተሎ እየ፣ ምሳይ ፍሬንድ ስለ ዝኾነ። ስለዚ እዚኣ ብጌጋ ከይትመሓላለፍ ፕሊዝ በጃኹም፣ ኣየድልየናን እዩ ከምኡ ዓይነት ኖ፣ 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 ጽንሒ፣ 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 ጽንሒ። ጽናሕ ጆን ሓወይ፣ ጽንሒ፣ ጽንሒ፣ እንዳ ናበይ ኣሽልኪ ጠጠር ኣይትበል፣ ጽንሒ፣ ጽን ኢልኪ ስምዒ፣ ጽን ኢልኪ ስምዒ። ኣብ ፍሬንድ ኣሎኒ ዋላ ገለገለ እዚ ምሳይ ኣይሰርሕን እዩ። መጀመርያ እስኺ ኦፕን ዮር ማይንድ፣ እንታይ ተዛሪብሎ ስምዕዮ ጽቡቅ ጌርኪ። ከምዚ ስለ ዝኾነስ ከምዚ ከይርዳእኩም፣ እስኺ ብተረዳእኽዮ ተረዲእኽዮ ኣለኺ። እቲ መልእኽቲ እንታይ ሕልፍ ግን I know that very well። መጨረሻ ኣዛርብኒ እንዶ ኣዛርብኒ፣ ትዛረብ ኣለኺ ምሽ? ኣዛርብኒ፣ ኣዛርብኒ። እስኺ ሕጂ ሰፖርት ናቱ ኮይንኪ እስኺ እንታይ ትግበሪ? እንታይ ኢሉ ኣሎ ስምዕዮ እቲ ቪድዮ እንድሕር ደኣ ርእስኺ ዝሰርሕ ኣሎ ተኾይኑ፣ እቲ ቪድዮ እንታይ ኢሉ ኣሎ? መጨረሻ እንታይ ኢሉ? ኣርባዕተ ነጥቢ ገይሩ ኣሎ ስምዕዮ። ንሕና ከም ደቂ ሓማሴን ኢሳያስ ኣፈወርቂ ወዲ ጸሎት ይመስለኩም ደቂ ሓማሴን ግን ኣይኮነን ኢልዎም። ፓስፖርትኻ ረሲዕካ ኣለኻ ኢልዎም። ስለዚ እንታይ ኢልዎም? ንሕና ከም ደቂ ሓማሴን ካብ ቀደም ዝጸንሓና ንግስነት ኣሎ። እዚ ፓስፖርት እዚ እንድሕር ረሲዕካዮ ኢሳያስ ነባሪ ኣይኮነን። ጽባሕ ንግሆ ፓስፖርትኻ እንድሕር ረሲዕካዮ ዝመጹ ኣካላት ወይ ከዓ ሰባት ስለ ዘለዉ ፓስፖርትኻ ፈቲሽካ ተቃለስ ኢልዎ። እንታይ መልእኽቲ እዩ ዝኻ ክትፈልጢ ክትክእል ኣለኪ? ጆን ሓወይ፣ ሕጂ ዕድል ክትበኒ እንዲኻ፣ ዕድል ክትበኒ ኢኻ ብኽብረት። ምኽንያቱ እታ ናትካ ሩም መፂአ ክሳብ ሓሳበይ ክህብ ክሳብ ሓሳብ ግን ሓሳብ ፕሮፓጋንዳ ጌርካ ክትከዲ ኣብዛ ኣነ ኣይቅበለክን እየ። በል፣ ርግእ በል፣ ርግእ በል፣ ቀስ በል፣ ስምዒ። ቀስ፣ ቀስ፣ ማይ ዝሑል መስተ ቀስ በል ጆን። ኖ፣ ኣነ ዝብለኪ ዘለኹ ስምዒ፣ ስምዒ። ሓሶት ዝኾነ ፕሮፓጋንዳ ክትህቢ ኣብዚ ሩም እዚ ኣነ ኣየፍቅደልክን እየ ብለኪ ኣለኹ። ሓሶት ኣይትሃቢ። ወይ ስምዕዮ፣ እቲ ቪድዮ ከስምዓኪ ከሎ ኣይኮነን። እንታይ ኣለኒ? ኣነ ንባዕለይ ጓል ሓማሴን ኣይኮንኩን እኮ። ኩኒ ትኹን፣ I don't care። ሓሶት ግና፣ ሓሶት ኢንፎርሜሽን ግን ትህቢ ኣለኺ። ስምዕዮ እቲ ቪድዮ ብለኪ ኣለኹ ኣነ። ስምዕዮ እቲ ቪድዮ። ሰሚዐዮ እንዴ እሞ ሕጂ ንስኻ ትብሎ እሞ ሓሽኺ ትዛረቢ ኣለኺ ብለኪ ኣለኹ። ሓሽኺ ትዛረቢ ኣለኺ። መልእኽቱ ንህዝቢ ኤርትራ ኣይኮነን። መልእኽቱ ንህዝቢ ሓማሴን ዳሕራት ንዝመፁ ኣህዛብ እዩ ተጠንቀቕ ዝብሎ ዘሎ። ኢሳያስ ነባሪ ኣይኮነን ይብሎም ኣሎ። ኢሳያስ እንድሕር ከይዱ ፓስፖርትኻ ረሲዕኻ፣ እንድሕር ዳ ፓስፖርት ናትካ ረሲዕኻ፣ ጽባሕ ንግሆ እዛ ሃገር ንስኻ ተመሓድራ ካብ ቀደም ዝጸንሓካ ንስኻ ሕጂ ግን ካልኦት ክወስድዋ እዮም ይብላ ኣሎ። እዚ ዘይኮነ እቲ ቪድዮ፣ ካልእ ቪድዮ ኣለኪ? ጆን፣ ትበኒ ዲኻ ሕጂ ዕድል? ኣሰሚዐካ እንዴ? ተወድአኒ ዲኻ? ተወድአኒ ዲኻ? ምኽንያቱ ናይ ዲስካስ መድረኽ እንዲኻ ከፊትካ ዘለኻ፣ ተወድአኒ እንድሕር ኮንካ ክዛረብ። ዲስካስ ዝበሃል ነገር ስምዕኒ፣ ዲስካስ ዝበሃል ነገር ክትዛረቢ መልእኽቲ ከተሕልፊ ከለኺ፣ ኣነ ስቕ ኢለ ሰሚዐ ዝሰደኪ ከይመስለኪ። መልእኽቲ ከተሕልፊ ትኽእሊ ኢኺ። ኣነ እውን ክሰደካ ኣይደልን እየ እኮ፣ እንድሕር ክንረዳዳእ ኣለና ግን፣ ምኽንያቱ ክልቴና እኮ ብሓሳብ ክንፈላለ ንኽእል ኢና። ተባኢስና ማለት ግን ኣይኮነን። ሕጂ እስኻ ስምዓኒ፣ ኣነ ከዓ ክሰምዐካ እየ። ኣነ እታ ዝሰማዕኽዋ ቪድዮ ነገስታት የብላ፣ ነጋውስ የብላ፣ መግዛእቲ የብላ፣ ገለ የብላ። እታ ዝሰማዕኽዋ ንደቂ ሓማሴን ዝሃቦም እታ መልእኽቲ ኣብ ናይ መን ኢኻ ትብሎ? ደሳለ ትካቦ፣ መን እዩ? ትካቦ ደሳለ፣ ደሳለ ትካቦ። እሱ እዩ ከማን ኣምፂዋ እታ ቪድዮ፣ ኣብኣ ሰሚዐያ ማለት እዩ። ንቕሑ፣ ተበራበሩ። ኢሳያስ ናትኩም መሲልኩም ትደናገሩ ከይትህልዉ። እዚ ከዓ ልክዕ ኢሉ ከም ሓደ ናይ ሓደ ፓስፖርት ፓስወርድኻ ምስ ረሳዕካዮ ኣብ ጉግል ኣቲኻ ኢኻ ረኺብካ ንዕኡ ሰርች ጌርካ ረኺብካ ፓስወርድኻ ከም ብሓድሽ ወይ ከዓ ካልእ ዓይነት ክስታይ ትጥቀም ድብል እዚኣ ሰሚዐያ ኣለኹ ብእዝነይ። እዚኣ ንወላ ሓደ ንማዕተበይ ማለት እዩ። ኣነ ጓል ሓማሴን ኣይኮንኩ ገለ ኣይኮንኩ ከምኡ ዓይነት መርገፂ እውን የብለይን። ኣብዚኣ ክትርዳእካ ደለካ ኣኮሎ ግዛይ ሓማሴን ሰራየ ንዓይ የማናይ ፀጋማይ ዓይነይ እዮም። ኩላቶም ሓደ ዓይነት እዮም ንዓይ። ተረዲእኻኒ ኣለኻ? ኣብ ደረጃ ንቕሓቶም ክፈላለ ይኽእል ይኸውን። ኣብኡ ወላ ሓንቲ ቅሬታ ክህልወኒ ይኽእል። ዋይ ስለምንታይ ደይርድኦም? ግን ኣብ መንጎ ደቀይ ከማነይ በበይኖም ዓይነት ባህርያት ስለ ዘለዎም እዚ ሕጂ ኣነ ንዕኡ ኣብ ከምኡታት ዓይነት ርእይቶ ሕቶ ክኣትው ኣይደልን እየ። ኦኬ፣ እዚኣ ሓንቲ እዚኣ ናተይ ዝሰማዕኽዋ እያ። ተደሊኻ ተቐበላ፣ ተደሊኻ ኖ ጽንሒ፣ ወዲቕ ዲኺ ወዲቕ ዲኺ ተዛሪብኪ ክትከዲ ከይትፍትኒ። ኣይከይድን እየ፣ ናበይ ክኸይድ? በቃ ወዲቕ ኣለኺ በሊ። ስምዕኒ ንዓይካ ስምዕኒ፣ ጽን ኢልኪ ምስማዕ ልመዲ። ኣነ ክሰምዕ ክትዛረብ ምሽ ንዓይ ዕድል ሃበኒ ኢልክኒ ምሽ? ጽቡቕ። እታ ቪድዮ እንታይ እያ ትብል መልእኽታ? ደቂ ሓማሴን ንነዊሕ እዋን ኢሳያስ ኣፈወርቂ ወዲ ጸሎት መሲልኩም ደጊፍኩሞ ነዛ ሃገር እዚኣ ከም ዝውዲቅኩማ ኢሉ። ኢሳያስ ኣፈወርቂ ነባሪ ኣይኮነን። እስኹም ግን እቲ ዝኸፍእ ነገር ፓስፖርትኹም ረሲዕኹም ኢልዎም። ፓስፖርትኹም እንድሕር ደኣ ረሲዕኹም ጽባሕ ንግሆ ይብሎም። ኢሳያስ ነባሪ ስለ ዘይኮነ ኣየናይ ገንሸል ወይ ከዓ ኣየናይ ገፍዒ ወይ ኣየናይ ወሓዚ ከም ዝመጽእ ክርድኣኩም ኣለዎ። እዚ ቃል እዩ። ስምዕዮ እቲ ቪድዮ ኣብቲ ናቱ ዩቱብ ከድኪ ስምዕዮ። ካልእ ኦኬ ደሓን ሓራይ። ኣወድኒ ካልእ እንታይ እዩ? ሕጂ ግን ሕራይ ምባለይ ግን ተቐቢለካ ከይመስለካ። ኦኬ ደሓን ክሰምዓ እየ። ኣንታ ኣነስ እንታይ ተቐበለኪ? ተምፅኦ ዘለኺ ዘይሳክት ዘይኮኑ ኢንፎርሜሽን ክትብ እኮ መፅእ ዘለኺ ወዲ። ኣንታ ወዲ ንዓንካ በጃኻ ኣይትዘናጥለና። ኣነ ብክብረት ትዛረበካ ኣለኹ። ደይከውን ደኣ እንታይ ክገብር መፅእ? እንታይ ደኣ ንህግደፍ ደ ወይ ክትዛረቢ ሓሶት ዝኾነ ፕሮፓጋንዳ ሒዝኪ መፂኺ ዝሩም ተዛሪብኪ ክትደሊ ኢኺ። ኣነ ዝተረዳኣኒ ይዛረብ ኣለኹ። ግድን ነታ ንስኻ ዝሃብካኒ ግን ንዓ ተቐቢለ ከይድ። እሞ ስምዕኒ፣ ኣነ ኣይሰምዓክን እየ ብለኩ ኣለኹ። ኣይሰምዓክን እየ፣ ኣይቃወመኪ እየ። ሕራይ ንግደፋ እዚኣ ንግደፋ፣ ፀገም የለን። እዛ ቪድዮ ተረኺብካ ሼር በላ ወይ ኣነ ሼር ክብላ እየ። ሽዑ እቶም ሰባት ሰሚዖም ይፍረዱ። ሕጂ ግደፋ ናይ እዚኣ ንግደፋ። ኦኬ። ፅንሒ፣ ኣይወዳኹን ኣይወዳኹን ግዜ ኣይወዳኹን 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 ኣወድኒ። ድሓር ብክብረት መፅየ ገለ ትብል ዘለኻ፣ ኣነ ቻለንጅ እየ ዝገብረኩ ዘለኹ እምበር ኣይፀረፍኩን። ክፀርፈኪ ተዝኾን ነይሩ ምፀረፍኩ። ፅቡቅ ሕራይ፣ ፅቡቅ ሕራይ። ኦኬ ካልእ እንታይ እዩ? ፖለቲካ እንታይ ዓይነት ፖለቲካ የሕልፍ ከም ዘሎ ክትንትንዮ ክትክእል ኣለኪ። እቲ ዓብዪ ነገር ስኺ ሚስ ኣንደርስታንድ ዝኸድክዮ ረዲ መሓሪ እንታይ እዩ እቲ መልእኽቱ እንታይ እዩ ዝብል ዘሎ ክትፈልጢ ክትክእል ኣለኪ። ቅድሚ ሕጂ ተዛረቦ ዘረባታት ኣሎ። ንወዲ ሓማሴን ኣነ እንድሕር ደልየ ብሓንቲ ፊስካ የተስኦ ኢልና። ፅኒሕ ኢሉ ንፅቡቅ ነገር እንተኮይኑ የተስኣዮ ፅቡቅ ዝዋለ ሓንቲ ኣይባእስን። ኣንቲ በይ ግድል ኣንተ ተሰዳነ የተስኣዮ ኣብ ጎንና የሰልፎ ፅቡቅ ኣይቃወሞን እየ። ሓሶት እዩ፣ ሓሶት እዩ። ወዲ ሓማሴን ከይተስኦ ትስ እዩ። ንእስያስ ኢሉ ስለ ተስአ ሕጂ ናብ ረዲ መሓሪ ኢሉ ክትስእ ኣይክእልኒ። ካልእ እንታይ እዩ? እታ ፓስፖርት ዝበሎ እስያስ ኣፈወርቂ ብግዜን መዓልትን ከይዱ ከብቅዕ እዩ። እሱ ምስ ዘብቅዕ ግን ካልእ ጋፍላየት እዮም ክመፁ። ስለዚ ፓስፖርት ኣይትረስዕ እንታይ ማለት እዩ? ተርጉምለይ እስከ ነዚኣ። ፓስወርድኩም ኣይትረስዑ፣ በቃ ተበራበሩ እዩ። ኣነ እታ ተረዳእትኒ ጆን፣ ኣነ እታ ተረዳእትኒ ኣይተበራበሩ፣ ተበራበሩ። ዓሻ ወዲ ቀሺ ሲ፣ ዓሻ ወዲ ቀሺ ሲ ኣባጅጉ ወዲ ሓወቡኡ መስሎ ዓይነት እዩ። ተረዲኻ? ስለዚ ተበራበሩ፣ ናትኩም ኣይኮነን። ከምዚ እዩ፣ ከምዚ እዩ፣ ከምዚ ኢሉ። ኣነ ከዓ ከም ደላታ እየ ዝወስዳ። ኣየሸራርፋን እየ፣ ከሸራርፍ ከዓ ዓቕሚ የብለይን። ፖለቲከኛ እውን ኣይኮንኩን። ብድልቲ ዜጋ እምበር ኣነ ፖለቲከኛ ክሳብ ዘይኮንኩ ኣብቲ ናቱ ዘረባ ኣትየ እዝን እዝን ክብል ኣይደልን እየ። ነታ ወሞ ጌጋ ሓበሬታት ኣይትሰዱ፣ ኣይትሕልፍ እኮ ይኽልክኒ ንዓይ። ጌጋ ሓበሬታት ትህብ ኣለኻ እኮ ይኽልክኒ። ኦኬ፣ ሕራይ ደሓን ኣብ ካልእ ኣርእስትና ዶ ንኺድ? ደሓን ጸገም የብሉን። እዚኣ ቁሩብ ግዜ መዲዳ። Let's go. ኦኬ፣ ካልእ ኣብ ናይ መን እዩ ነይሩ እያ፣ እዞም እንዳ መክደን ጀሪካን፣ እዞም ሰረቕቲ ጀሪካን ማለት እዩ። ብዛዕባ እዚኦም ሰረቕቲ መክደን ጀሪካን ናይ ብሓቂ መዋረድቲ ህዝቢ፣ መዋረድቲ ህዝቢ ምሽ ንነብሶም ደይኮኑሲ ንሙሉእ ህዝቢ ኤርትራ እዮም ኣፅሪፎሞ እዞም ረሳሓት እዚኣቶም። ተረዲእኻኒ ኣለኻ? ናይዚኦም ከዓኒ ደሓን ንሳቶም ካብቶም ኣብ ውሽጢ ኮይኖም ዝሰርቁ ዘለዉ ኣብዚ ደገ ኮይኖም ንዕኦም ሰፖርት ዝገብሩ ዘለዉ ልክዕ ንሳቶም ከዓ ብገበን ተሓተትቲ እዮም ማለት እዩ። ምክንያቱ ሓደ ኣነ እኮ ኣብ ዓውዲ ኩናት ተሳቲፈ ኣይፈልጥን እየ ይመስለኒ። እንድሕር ደኣ ተዋጊእካ ኣብ ሓደ ዓዲ ኣቲኻ ንህዝቢ ኣይትትንክፍን ኢኻ። ወታደር ምስ ወታደር እዩ። ነዚ ከዓ እንታይ እዮም ሕጂ ካልእ ድራማ ከም ዝሰርሐ ኣማኑኤል ኣሰና ኣምፂኦም ሰባት ክስቶ ክስቶ እታ ደሃብ ኢላ ትዛረብ፣ ሮዚና ኢላ ትዛረብ ነበረት፣ ክስቶ እቲ ክስቶ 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 ኢሎም ነቲ ናይ ኣሰና ደምፅኦ ሓቅታት ንዕኡ ከም ሓሶት ኣምሲሎም ንዕኡ ካልእ ፊልም ክሰርሕዎ ፈቲኖም ማለት እዩ። እዚ ርኡዩ ላህጃና ንፈልጦ፣ ቋንቋና ንፈልጥ፣ ኩሉ ኩሉ ዋላ እቲ ወታደራዊ ቃላቶም ዝጥቀምዎ እቶም ተጋደልቲ እቶም ዋርሳይን እቶም ይከኣሎም ከማን በበይኖም እዮም። ፅቡቅ ጌርና ቃላቶም ንፈልጦ። ስለዚ እዚ ሓሶት እዚ ክገብርዎ ዝፈትኑ ዘለዉ፣ ሰራዊትና ከምዚ ገበረን ንምባል እንድዩ ገይሩን ፈረቓን ካብኡ ንላዕሊ ከማን ካልእ ክወፅእ እዩ ዝደናገር ሰብ የለን። እዚኣ ክብል እደሊ። ብጣዕሚ ከም ኤርትራዊት ግን ናይ ብሓቂ ሓፊረ ሓፊረ ኣብ ፅፍረይ ኣትየ እማ ምሻሎ ምስ ነብሰይ ኣብ ገዛይ ኮይነስ ንበይነይቲ ነታ ነብሰይ ሓፊረያ። ዋይ ስለምንታይ? ካልእ ብዛዕባ ናይ ኣዱ ብሌና፣ ኣዱ ብሌና ኣብ መዓናጥኦም ኣትያ ካንሰር ናይ ደም ዶ ትፈልጦ ኢኻ? ካንሰር ናይ ደም ስለ ዝኾነቶም ዳ እዮም እምበር ንኣዱ ኣይኮነን ዶ ክኸስዋ ኣበይ ከይድካ ኣይፈልጡን እዮም። ተረዲኻኒ ኣለኻ? ምኽንያቱ ሓደ እሳ ንሓደ ውልቀ ሰብ እያ ከሲሳ። እቲ ውልቀ ሰብ መፂኡ ልዕሊ 18 ክሳብ ዝኾነ ባዕሉ መፂኡ ክኸሳ ጢንጠልጠል ከብላ እዩ ዝግብኦ ነይሩ። ተረዲኻኒ ኣለኻ? ንሳቶም ግን መን እዩ ተኸሳሲ፣ መን እዩ ተኸሳሲ? ኦኬ ተኸሳሲስ ሕራይ ኣዱ ብሌና ኣሎ። መን እዩ ተኸሳሲ ተኢሎሞም እንታይ እዮም ክብሉ? እዚ እንታይ እዩ ዘርእየካ? ደረጃ ናታቶም ማለት እዩ። ዋላ እቶም ኢንጂነራት ዶ ዋላ ፕሮፌሰራት ኢሎም ኣብዚ ፌስቡክ ቱት ክብለ ሓድሩ፣ ሕጊ ከም ዘይፈልጡ። ምክንያቱስ ተኸሳሲ ተፀጊዑ ተሓቢኡ ከሎሲ ኣነ ክንከሳ ኢና ኢልካ ፒቲሽን ምምላእ ኣነ ኖ፣ ኣነ እዚ ዋላ ሓንቲ ትርጉም ኣይረኸብኩሉን። ዋላ ሓንቲ ቡልሺት እዩ። እንኳዕ ከማን ብትግርኛ ኮነ እቲ ዝዛረብዎ፣ እንኳዕ ከማን ናይቲ ዘለናዮ ዓድታት ሲ እቶም ቋንቋ እቲ ብናቶም ቋንቋ ዝዛረቡ ኣይኮኑ። ምሰሓቁና ናይ በዓል ማለት መዋረዱና ነይሮም። ሓደ ንሱ። ካልኣይ ነገር እንታይ እዩ? ሶሪ። ካልኣይ ነገር ኣዱ ብሌና ሓቂ እያ ተዛሪባ። ኣይኮናን ዲና ተረፍ ዓሳ? ፍርቆም ኣብ ማእኸል ባሕሪ እንታይ ዝበልዕዎ ይዛወሩ ድዮም ዘለዉ ኣብቲ ባሕሪ? ይናፈሱ ድዮም ዘለዉ ኣብቲ ማእኸል ባሕሪ? ዓሳ እኮ ይበልዕዎም። ማእከላይ ባሕሪ እኮ ነዞም ኤርትራውያን ብናትና ብሳይ እኮ እዩ ፀጊቡ። ሓቂ ኣይኮነን ድዩ? ስለዚ ተረፍ ዓሳ፣ ኣነ ተረፍ ዓሳ እየ። ኣነ ብሊብያ እየ ኣትየ። ተረዲኻኒ? ኣነ ተረፍ ዓሳ ፈረቓን። ምክንያቱ ምሳይ ዝነበሩ ስለ ዝተረፉ ኣነ ስለ ዝኣተኹ ተረፍ ዓሳ ኣነ ኣትየ። So what? ሕጂ ኣዱ ብሌና ከምዚ ኢላትና ኢልካ ካብ ተረፍ ዓሳ ኢላትና። ተረፍ ዓሳ ንክትከውን ዝገበረካ ደይተዛረብካሲ ተረፍ ዓሳ ኢላትና ኢልካ ንምዝራብ ኣነ ኖ ማዕረ ክንደይ እቲ ደረጅኦም ማዕረ ክንደይ እቲ ድንቁርንኦም ኣለኪሞምና። በቃ ከም ኤርትራውያን እዚኦም ኤርትራውያን እዮም ከምዚ ኢሎም እዮም ዝዛረቡ ዘለዉ ኢልካ ከማን ትራንስሌት ክትገብረሉ ከለካ ንሓደ ፃዕዳ ወይ ንወዲ ሓደ ካልእ ዜጋሲ ብጣዕሚ እዩ ዝግረም። እንታይ ኮይኖም ኣብ ባሕሪ ተሪፎም እዩ ክብለካ። ከምዝን ከምዝን ኮይኖም እሞ እዚ ደኣ እሞ እንታይ ኢላ እሞ እንታይ ኢላ ድያ እንታይ ፌል ኣበይ ኣሎ እዩ ክብለካ። ተረዲኻኒ ኣለኻ? ስለዚ ዝስኢልካ እዩ። ኤኒወይ ንኣዱ ትሰምዓኒ እንድሕር ኣላ፣ ብቀዳማይ ከማን ኣብቲ ናታ ሩም ኣትየ ተዛሪበ እየ። ሕጂ እውን ትሰምዓኒ እንድሕር ኣላ፣ እዚ ትገብርዮ ዘለኺ ጎስጓስ ቀፅልዮ፣ ቀፃፅልዮ። ናብ ዋላ ሓደ ይከዱን እዮም። ድሕሪ ሰሙን እታ ፔቲሽን ክርስዕዋ እዮም። ምክንያቱ የለን። ቴንክ ዩ በሉ፣ የቐንየልና። ኣብ እውን የለን። ናበይ ክኸዱ? እንታይ ኢሎም ክኸሱ? ኣራይ የቐንየልና ግደይ። ኦኬ። ኦኬ፣ እንታይ ድዩ? ኣታታ መን ኢኻ? ሳሚ ገለ ፎቶ ገለ ኢልካ ዘላ ክንደይ ግዜ ክድውለልካ ፈቲነ ግን ኣቢልካኒ ኣይትብሎን ኣላ። ስለዚ እንታይ እዩ ዘለኹ ኣነ ካብ ስር መሰረቱ ካብ ሓቂ ክንርሕቕ የብልናን። እቲ ሓደ ሰባት እንታይ እዮም፣ እቲ ንሳቶም ዝዛረብዎ ናበይ ይኸይድ እንታይ ይግበር ገለ ኣይፈልጡን እዮም ኖ። ኣነ ካብ ስር መሰረቱ ሰላም ሳሚ ሚካኤለ። ሰላም ጆኒ። ሰላም፣ እንታይ ኣለካ ኣብዛ ናይ ሎም መዓልቲ እንታይ እስከ? ኦኬ፣ ወዲያ ድያ መስመር ዘላ? ያ ወዲያ። ኦኬ ኦኬ፣ መጀመርያ ሰላም ሰላም ንኩሎም ሰላም። እወ ልክዕ በታ ናይ ኤዱ ክጅምር። እንታይ ናይ ክፍሎም ይከኣሎ ኣሎ። ንስኻ ደዊልካለይ ዘለኻ ገጽካ ርእየኒ ወይ ጉሕፈካ ጽናሕ እሞ ንሰማዓካ። ንስኻ ደዊልካለይ ዘለኻ ብናይ ሪፖርት ወይ ስእልኻ ተርኢ ወይ ከዓ ሙሉቕ ኢልካ ውፃእ ማዘርፋከር። ንዓ ውፃእ ወደዛ ልሕፂ ደንቢያ። መዓንጣ የብሎም። ሽለት ንሽለት ማለፈ ኣታ ምስዚኦም ከመይ ጌርና ኢና ኤርትራውያን ንበሃል ነርና? ንኸይድ ሰማዓት። ሕራይ፣ እታ ናይ ክፍሎም ይከኣሎ ኢኻ ትውላዓሎም። መዘናይ መን እዩ ትብል? መዘናይ ተረፍ ዓሳ እዩ። መዘናይ ተረፍ ራሻይዳ እዩ። መዘናይ ተረፍ ሳሕል ከማን ጆኒ። ወላ እውን ተረፍ ደርጊ ክንብል ኢና ጽባሕ ንግሆ። ምኽንያቱ እዚኣቶም ግን ካብ ስሞም ሳጎኦም ዘኹርዖም እዩ። ተረዲእካ? ብሳጎኦም ክጽውዑ ዝሕበኑ ዝነበሩ ሲ፣ እዚ ካልኣይ ስምና እዩ ንዓና እኮ። ክንቅይሮ ዘይንኽእል እዩ ጆን። ፈቲና ኣይኮና ግን ኣምጺና። ሕጂ ርአ፣ ኤዱ ብለና ግን ከጥቅዕዋ እዮም ዝደልዩ ዘለዉ ብኹሉ መንገድታት ማለት እዩ። እቲ ደላይ ፍትሒ ግን ክሓስብ ዘሎ ካብ ሻዕብያዊ ርእሲ ክሳብ ዘይወጻኻ ንሻዕብያ ክትስዕሮ ኣይትኽእልን ኢኻ። ኣነ ወጼ። እዚ እቲ ጸገም። ኣነ ወጼ። ወጺኻ ተሓጒሰ፣ ኣነ ሰሚዐ እንድየ ጆን። ዋ፣ ኣነ ወጺኻ ወጺአ። ግን እቲ ተሰማዓካ ዕረፍቲ ንገሮም። በዓል ክንደይ ንስኻሲ በቃ ናጽነትካሲ ሽዑ ተሰሚዕካ ይኸውን። ናጽነት ዝበሃል ሽዑ ፈሊጥካ ትኸውን። ካብቲ ሻዕብያዊ ሓሳብ ምስ ወጻኻ። ኖ፣ እንታይ ድዩ መሲሉካ? እቲ ህግደፋዊ ደንቢያዊ ተሓሳስባ ኩሉ ግዜ ኣነ ኣነ እዩ ዝብል። ተረዲካ ኣሎ ሳሚ ዓርከይ? ሕጂ ንዓኻ ኣነ ንስኻን ብረት ሒዝና ወተሃደር ኮይና ንጸላኢ ንዋጋእ። ኔን ከሳ ካባይ ንላዕሊ ተዋጋኢ ትኸውን ትኽእል። ኣብቲ እዋን እቲ ጅግና ሰላም ምስ ኮነ ግን እስኻ በቃ ንዓይ ጓሓፍ ኢኻ። ኪድ ድርባይ፣ ሃዳሚ፣ ገለ ኢለ ጸርፈካ። ተረዲካ ኣሎ? እዚ ሕጂ እቲ ኣንነት እዩ። እቲ በቃ፣ እቲ ኣንነት ትምክሕቲ በቃ፣ ኣነ፣ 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 ኣነ። ኣብ መጨረሻ ግን ኣነ ተሓጺበ፣ ኣነ ጸርየ። ኣብኣ ክመጻካ ጽቡቕቲ ጆኒ። ልክዕ ተስፋጽዮን እንታይ ኢልዎም? ሻዕብያ ናትና እዩ። ኤርትራ ሓማሴን እያ። ተረዲእካ? ንሕና ኤርትራ ሰራየ ኣኮለግዛይ ዝበሃል የለን፣ ሓማሴን እያ። ርእታ እታ ሻዕብያዊ ርእሲ ማለት እዩ። ህዝቢ ሓማሴን ከኣ ካብ ሻዕብያ ክሳብ ዘይወጹ ማለት እዩ። ኣብዚኣ እያ ዘላ እታ ፍልልይ። ተረዲእካ? ካብ ኣጽናቲ፣ ካብ ዓማጺ ስነ ሓሳብ ክሳብ ዘይወጹ ክውቀሱ ክነብሩ እዮም። እዚ ኩሎም ክፈልጥዎ ኣለዎም። ኣለኹ ድየ ጆኒ? ኣለኻ፣ ኣለኻ። እንድያ መለስኩ። በቃ፣ ሕጂ ናብቲ ናይ ቆልዓ እውን ክመጽእ እየ። ዋ፣ ስማዕ እንዶ ጆን። ከዕጥቕዎ ከለዉ ትግራዋይ ኣይኮነን። ተረዲእካ? ዓጢቑ ምስ ተማረኸ፣ ገፊፎም ምስ ተማረኸ ግን ትግራዋይ እዩ ዝብል ስም። መጀመርያ ደኣ ንምንታይ ወሲዶሞ? ግን እንታይ እቲ ምስጢር እንተልካ፣ ትሕቲ ዕድመ ወዲ ሓጂ ኣብዚ ሪኮስት ስደደለይ። ወዲ ሓጂ ሃይ በለኒ ኣብዚ ሪኮስት ስደደለይ። ንኺድ፣ ንኺድ ሰማዕና። ትሕቲ ዕድመ ከም ዘየዕጥቑ፣ ኣብ ኤርትራ በቃ ልዕሊ ዕድመ ጥራይ ከም ዝዓጥቕ ዝግበር ጸወታ እዩ። ኣብ ኤርትራ ቆልዑ እዮም ዘዕጥቑ። እንታይ ከኣ ርእየካ ጆን? ሰራዊት ኤርትራ ኣብቂዑ ህጻናት የእትዉ ከም ዘለዉ። ኩሎም ደውሉ በሎም፣ እዞም ኣብ ሩም ዘለዉ፣ ኣብ ኤርትራ እንታይ ይግበር ኣሎ? ገዛ ገዛ እንዳኸዱ ህጻናት እዮም ዝገፉ ዘለዉ። ሰራዊቶም ተወዲኦም እዮም። መራሕቶም ከኣ ልክዕ እንታይ ኢልካ? ወያነ ሲ በታ ሞያና መጺኦምና። ናይ ሻዕብያ ሞያ ምቕታል እምበር ካልእ ሞያ የብሉን። ርእሱ ንምቕታል ጥራይ እዩ ተፈጢሩ። በዚ ኸኣ መዓርግ ጅግንነት ዝወሃብ። ክንደይ ሰብ ረሽኑ እምበር ክንደይ ርእሲ ስዒሩ ይኮነን ሻዕብያ ጅግና ዝብለካ። እቶም ሰብ ርእሲ ግን ቀልጢፉ ይኣልዮም ነይሩ። ካብ መጀመርያ ናይ ሰውራ እንተሪኢኻ ነቶም በላሕቲ ርእሲ ይኣልዮም እዩ ነይሩ። እዚኦም እዮም ግን ጀጋኑ። ስለዚ ጅግና ዝበሃል ሲ ክንደይ ኣራእስ ስዒሩ እምበር ክንደይ ሰባት ረሽኑ ይኮነን ጆን። ንሕና ግን ካብዚ ምውጻእና በቃ ናጽነት ተሰሚዑና። ካብዚ ወጺኻ ተምጽኦ ናጽነት ከኣ በቃ ናጽነት ይበሃል ማለት እዩ። እዚ ብቅተሎ ቅተሎ ዝመጸ ናጽነት ንዓና ግን ክሳብ ኣብ ሲና የቕቲልና፣ ክሳብ ባሕሪ የቕቲልና፣ ናይ ቅትለት ወለዶ ኮይና ተሪፍና ማለት እዩ። ስለዚ እዚ ታሪኽና እዩ። ጽባሕ ንግሆ ደኣ ንመን ክብዎ ደልዮም? ኦኬ፣ ሓንቲ ሕቶ ሓተካ፣ ብፍላይ እቲ ሰራዊት ኤርትራ ኣብ ትግራይ ከይዱ ንብረት፣ ድስቲ፣ ኩስኩስቲ፣ ጀነሬተር፣ ደቂ ኣንስትዮ ክጋሰስ መሰሎም እዩ፣ መሰሉ እዩ ዝብሉ ደለይቲ ፍትሒ ከኣ መጺኦም ኣለዉ። ነዚ ከመይ ኢኻ ትሪኦ? እዚኣቶም እንታይ እሞ፣ እቲ እንታይ ድዩ ጆኒ? ኣብ ኤርትራ እኮ ሰብ እዮም ሰሪቖም እዞም ሰባት እዚኦም። እዚኦም እኮ ልዕሊ ራሻይዳ እዮም። ራሻይዳ እዩ ኩሊት ዝወስድ፣ ገለ ዝወስድ ንብል ምሽ? እዚኣቶም ግን ነደኦም ውላዳ ዝሰረቕዋ እዮም፣ ብሕጽር ዝበለ ጆን። ከም ሊላ ርኢኻ ኣለኻ፣ ደርሆ ቃቕ እንዳበለት ጫቆይታ ዝወስደላ፣ ከምኡ እዮም ይገብሩና ነይሮም። ኩልና ኸኣ ንፈልጦ ኢና እዚ ሓቂ እዚ። ኣብ ትግራይ ከይዶም ደኣ እንታይ ከናሕስዩ? ስለዚ ሻዕብያ ዝበሃል ናይ ሸይጣን ሰራዊት እዩ። ኣርማ ጥፍኣት እዩ። ንሕና ኸኣ ካብ ኣርማ ጥፍኣት ወጺና ኣርማ ድሕነት ክሳብ ዘይተኸተልና ጽባሕ ንግሆ ኣብ ዝባንና ኣሎ። ነቲ ሓላፊ እንታይ ድያ ትብሎ ነይራ እታ ሰበይቲ? ዋ እሞ ደሓን ወያነ ከዓ ፅባሕ ንጎ ከዓ ንፈርሕ ኣለና እምበር ኢላቶ። ሓቃ እንድያ እሞ። በቃ እቲ ሓቂ እኮ እያ ኢላቶ። በቲ ሓደ ኣነ እንድዒ ድራማ ከይከውን እፈርሕ እንታይ እዩ ግን ወፂ እንዲ ግን እቲ ሓቂ ዝበለታ ንሳ እያ። ዋ ንስኹምስ ከምዚ ትገብሩ ኣለኹም ፅባሕ ደኣ ከይተወድኡና እምበር ኢላ። ህዝቢ ኤርትራ ክሓስቦ ዘለዎ ሎሚ ከዓ ስቕ ኢልካ ንሓደ ሰብ ዓሚፅካ ቀሲንካ ክትነብር ኣይትኽእልን ኢኻ። እቲ ናይ ብሓቂ ደላይ ፍትሒ ግን ካብ መጀመርያ ኮኒንዎ ክሳብ ሕጂ ንኹንኖ ኣለና፣ ክንኩንኖ ኢና ከዓ ማለት እዩ። መጀመርያ ስለ ህዝቢ ትግራይ፣ ካልኣይ እውን ስለ ህዝቢ ኤርትራ። ፅባሕ ንግሆ ናይ ኢሳያስ ገበን ህዝቢ ኤርትራ ክፍደዮ ኣይንደልን ኢና ንሕና ማለት እዩ። እቶም ፅሩያት ኤርትራውያን ወይ ምእንቲ ህዝቢ ዝሓስቡ ኤርትራውያን ማለት እዩ። እዚ ብዛዕባ ድፋዕ፣ ብዛዕባ ብሬን፣ ብዛዕባ ገለ ንረስዓዮ። ኦኬ፣ ታንክ ዩ ሳሚ ዓርከይ። ስለዚ እዚኣ ናተይ ሓሳብ። በቃ ጆን ሓወይ፣ ኣነ ዝብል ኣታ ህዝቢ ካብ ሻዕብያ ክሳብ ዘይወፃኻ ኣብ ምድሪ ዓለም ቀሲንካ ክትነብር ኣይትኽእልን ኢኻ ጥራይ ዝብሎ። ከምኡ ኢና ነርና ንሕና። ኦኬ፣ ታንክ ዩ። እዚኣ ጥራይ ዝላቦ ጆን። ንስኻ ኸዓ ቀጽሎ እጀኻ። ሰባት ግን ሓሳቦም ክህቡ ዕድል ምሃብ ጆን። ንሕና ናይ ሓሳብ ጸገም እንተፈቲሕና እዚኦም ጸላእትና ኣብ መንገዲ ክሳዕ ኣበይ እሞ እቲ ዕድል ኣነ ዝኸላኽዎ ነገር ኣሎ ድዩ? ኖ ኖ፣ ከሊካዮ ዘይኮንካ ኣወዳእየን መጀመርያ። ዋላ እታ ሓፍትና ዛረብ ነበረት። ሰብ ይወድእ እሞ ትመልስ ኸዓ ሃቦ እስኻ። ምውዳእ ኣይኮነን፣ እሱ ኣይኮነን ትሕቶ። ኣነ ስቕ ኢለ ሰሚዐያ። እንታይ እያ ትብል ነይራ? ጌጋ ሓበሬታ ትህብ ኣለኻ ኢላትኒ። እሳ ምስ ወደእት ከዓ ጌጋ ሓበሬታ ከም ዘይኮነ ቻለንጅ ክገብራ ተፈተንኩ ከዓ እሳ ከዓ ኣቢላትኒ ማለት እዩ። ባይዘወይ እዛ ሰብ እዚኣ እዛ ግደይ ምሳይ ደቂ 12 13 ዓመት ኣብ ሓደ ክሹፍ ወይ ከዓ ኣብ ሓደ ሳሎን ኣብ ሓደ ድፋዕ ዝዓበና ሰባት ኢና። ንፋለጥ ኢና ጽቡቅ ጌርና። ግን ኣብ ፖለቲካ እንተኮይኑ ዋላ ምሳይ ትዕበ ዋላ ገለገለ ትኹን እንድሕር ደኣ ዘይኮነ ኢንፎርሜሽን ሂባ ኣነ ክገድፋ ከም ዘይክእል ክትፈልጥ ክትክእል ኣለዋ። ንሳ ከምኡ ምክንያቱ መትከል እዩ። ፖለቲካ ሓወይ ዓርከይ ገለ ዝበሃል ነገር የለን። መፅያ ነቲ ኣነ ዝሃብክዎ ሓበሬታ ሓሶት ምዃኑ እያ ገሊፃ። ኣነ ከዓ ምስ ወደአት ቻለንጅ ገይረያ። ኣነ ሓቂ እየ ተዛሪበ። ኣብዚ ኢና ኣነ ንሳ ንዛረብ ነርና ማለት እዩ። ተረዲእካ ኣሎ? ኣብ ኣራይ ጆኒ ኣብታ ናይ ኢሰያስ እሲ ወዲ ዓድኹም ኣይኮነን ንቑሑ እዩ ገለ ትብሎ ዘላ ንኢሰያስ ኤርትራዊ ኣይኮነን ኢልካ እንተትቃወሞ ኾንካ ልክዕ ከምዛ ሕጂ ንትግራይ ምስ ሃረሞም ደጋፊ ኢሰያስ ምዃን እያ ማለት እዩ። ንኢሰያስ በቲ ሓሳስቡ ብጭካኑ ኢና ንቃወሞ ንሕና እቶም ናይ ብሓቂ ደለይቲ ፍትሒ ጆኒ ህዝብና ክርድኦ ዘለዎ። ተረዲእካ? ብመንነቱ እንተትቃለሶ ኾንካ ግን ኣንጻር መንነቱ እንተተዋጊኡ ናቱ ጭፍራ ናቱ ዓስከር ትኸውን ኣለኻ። ሕጂ ህዝቢ ሓማሴን ከዓ ወዲ ኤርትራ ዘይኮነ ኢሎም ዘይኮኑ ክቃወምዎ ዘለዉ ህዝቢ ኤርትራ ስለ ዘጽነተ ኣሚኖም ጥራይ እዮም ኣንጻር ኣጽናቲ ጠጠው ክብሉ ዘለዎም ዝብል ሓሳብ ኣላትኒ። ምስኣ የቐንየለይ ግን ንኻልእ ዕድል ጆኒ ተዛብካኒ ዕድልካ ብጣዕሚ የመስግን። ቴንክ ዩ። ኣለኻ ዲኻ እታ ወዲ ሓጂ ዝብለኻ ሃይ ኢልካኒ ነርካ። ወዲ ሓጂ በቲ ሪኩዌስት ትድውለለይ ምሓሸካ ነይሩ መስለኒ እንተዘይተጋግየ። እስከ ጽናሕ ወዲ ሓጂ። ንዓስከ ወዲ ሓጂ ላቕዋ። ኦኬ፣ በቲ ዳ እንተ ኾንካ ዳ ሪኮስት ዘይሃብካኒ በቲ ቪድዮ። ኣለኻ ዲኻ ኣብ ላይፍ ኣለኻ? ዘይረኣክዎ ጆን ዓርከይ እኮ ይሰኮ ጠዋሊ ኣቱ ባ ጸገም የለን። ደሓን ብዝኾነ ሰሚዕካዮ ዲኻ ኣርእስተይ? ኣርእስትኻ ወላ ኣይሰማዕኳን ጆን ሓቢብና። ኦኬ ወዲ ሓጂ ላቕዋ ብዝኾነ እታ ሰይደልካ ዘለኹ ርኢኻያ ኣለኻ ምስታ ሊንክ? እወ እታ ሊንክ ሕጂ ሪኣያ ኣለኹ፣ ሕጂ ሪኣያ ኣለኹ ያ። ሓደ ትግርኛ ተዛራባይ እዚ ወዲ እንታይ ዝብል ጊንዳዕሲ ካብቲ ምስረት 109 ዓመት ገይራ እዩ ዝብል። እዚ ኸ ትግርኛ ካብ ከበሳ እዩ መፂኡ። ንጊንዳዕ ዝመስረትክዋ ኣነ እየ ይብል ኣሎ። እቶም ንስኻትኩም ትምክሑልና ደቂ ጊንዳዕ ደኣ ኣበይ ኢኹም ነርኩም ሽዑ ኣብቲ እዋንቲ? እንድሕር ትግርኛ መስሪትዋ ኮይኑሲ ኣነ ንጊንዳዕ ትግርኛ ከም ዘይመስረታ እፈልጥ እየ። መስረትታ ደቂ መን ምዃኖም እፈልጦም እየ። እቶም ኣስሊ ትግረ ማለት እዩ። ሕጂ እዚ ካበይ መፂኡ? ከመይ ኢኻ ትሪኦ ንስኻ? ከላስ ኣብቲ ሪኮስት ዘይሰደለ ኣብቲ ቪድዮ ክሰደልካ ኣነ ኣብቲ ቪድዮ ይሓይሽ መስለኒ። ወላ ኣብቲ ቪድዮ ይሓይሽ ወላ ኣብዚ ክዛረበካ ኣብዚ በል ኣብቲ ላይፍ ሪኮስት ስለ ዘለይ ካልእ ከዓ ብዛዕባ ካልእ ስለ ዘለና ኣብታ ሪኮስት ስለ ዘለይ በዚኣ ክዓፅወካ ሪኮስት ስለ ዘለይ። ያ ሓደ እዩ ተጋዳላይ ናይ ህዝባዊ ግንባር እዩ። ረእይዎ ተኣንነት ከምዚ እንታይ ይደርፍ ነይሩ መሲልኩም? ኣብ እንዳ 52 ባህሊ ነይሩ። ኤሪትሪያ ቪላዲ ኤሪትሪያ ቪላዲ ኢሉ ከም ራሻድያ ኮይኑ እዩ ከም ታሽዓይ ብሄር ዝደርፍ ነይሩ። ሕጂ እንታይ እዩ ዝብል ኣብቲ ኢንተርቪው ናቱ? ጊንዳዕሲ መስረቲ ንሕና ናይ ጊንዳዕሲ ንሕና ኢና እዩ ዝብል። ትግርኛ እኮ እዩ። ኣስጎዶም ገለገለ እዩ ዝበሃል። እምቧ ንሕና ኢና እቶም ጊንዳዕ መስሪትናያ። ጊንዳዕ ካብቲ ምስረት ከዓ 109 ዓመት ገይራ ኣላ ኣብለና። ሃየ ኢንተርቪው ቀፂሉ። ሕጂ ኣነ ንወዲ ሓጂ እንታይ እየ ዝብሎ? ብፍላይ ከዓ እቶም ትግረ ንሕና ዶ ጊንዳዕ ኢና፣ ጊንዳዕ በዓል መን መስሪቶማ? ክልተ ዓሌት እዮም መስሪቶማ። ኖ ፈልጥ እየ ብታሪኽ ኣነ። ትግርኛ ተዛራባይ ተሰዲዱ ንጊንዳዕ መፂኡስ 109 ዓመት ገይሩ ኣባሓጎታቱ ንጊንዳዕ እንድሕር መስሪቶማ፣ እዞም ትግርኛ ንሕና በዓል ስዒድ ተወከል ባሕሪ ናህና እዩ ገለገለ ዝብሉና ዘለዉ ሓሶት እዩ። ባሕሪ ደኣ እንድሕር ናቶም፣ እንድሕር ትግርኛ ኣብ በዓል ጊንዳዕ መስሪቶም፣ ባፅዕ ተመስሪቶም፣ እታ ባሕሪ ትበሃል ዓዲ ዘላ ደኣ ናይ እስላም እዩ ዝብሉና ዘለዉ ካበይ እዮም ኣምፂኦሞ? ሕጂ ንዓ ከብሎ ስለ ዘለኹ እየ ኣነ ኣጋጣሚ። እስከ ወዲ ሓጂ ሃይ በለኒ። መርሓባ ጣዕመ ተስፋይ። ወዲ ሓጂ ሃይ በለኒ። መርሓባ ጆኒ። ኦኬ፣ ሰላም። እንታይ ኣለካ እዛ ናተይ ኣርእስቲ ናይ ሎማዓንቲ? ኣለኒ ብክልቲኡ ትንክፍ ትንክፍ ከብል እየ። መጀመርያ የቐንየለይ እቲ ዕድል ዝሃብካኒ። ቀፂለ እታ ናይ ኣዱ ተዘራርብ ዘላ ብጣዕሚ ዘሕዘነኒ፣ ደለይቲ ፍትሒ ኢና ዝብሉ ከምዚ ኢልኪ ፀሪፍክና ክብሉ ከለዉ ብጣዕሚ ሓዚነ። ምኽንያቱ ንዓኻ ዘይትፀርፈካ እንታይ ኮይና፣ ንዕኡ ከ እንታይ ኮይና ፀሪፋቶ? እንታይ ምስ በላ እዩ? እዚ ሰብ እዚ ምስ ፀረፋ ፀሪፋቶስ ንኩልና ፀሪፍክና ዝበሃል ዘረባ እንታይ ማለት እዩ? ወዲ ሓጂ ሃይ በለኒ። ብጣዕሚ ዘሕዝን ክስታይ ይርኢ ኣብኡ። ንሳ ግን ክትቅፅሎ ኣለዋ። ተረፍ ዓሳ ትኽክል እዩ፣ ተረፍ ዓሳ እዩ። እቲ ዝበለቶ ኩሉ ሓቂ እዩ። ብፍላይ እቶም ደቂ ኣኮለጉዛይ ሲ ሕጂ ስለምንታይ ይሓሙ ንስኻ ወዲ ኣኮለጉዛይ? ስለምንታይ ይሒሞም ዘሎ እቶም ደቂ ኣኮለጉዛይ? ወዲ ኣኮለጉዛይ ጥራሕ ድዩ ባሕሪ ተሪፉ? ካልእ ዓሌት የለን ድዩ? ንሱ ገሪምኒ እኮ። ኣነ ዋላ ዝተረፈ ይትረፍ ብክስታይ እቶም ደቂ ኣኮለጉዛይ እቶም ደሓን እዮም ዝብሎም ዝነበርኩ ብስነ ሓሳብ ሲ ኣብኡ ወዲቖም ምስ ረኣኽዎም ሓዚነ እየ ዝብል ዘለኹ። ሕጂ እቲ ጠንቂ ገዲፍካ ኣብ ሳዕቤን ኮለል ምባል እንታይ ማለት እዩ? ወዲ ዝኾነ ይኹን ተፃሪፍዋ ፀሪፋቶ ኣላ። ነዚ ዘዛርብ ዋላ ሓንቲ ይብሉን። እዚ ኣነ እንታይ ናይ ደረጃ ንቕሓት ድየ ክብሎ ዋላ ወገንነት ድየ ክብሎ እንታይ ክብሎ እየ? እቲ ሰብ ኣይፈልጦን እየ፣ ግን እዚ ካብ ሓቂ ዝረሓቐ ሕማቕ ኣበሃህላ ኢለ ክሓልፋ ኣይፈቱ። ቀፂለ ኣብቲ ናይዞም ድስቲ ኩስኩስቲ መራሕቲ ህዝባዊ ግንባር ንሕና ኪሮምና ከም ወዲ ሓጂ ሰብር ውደ፣ ሰብር ውደ። ኦኬ፣ ይወድእ እሱ። ንኺድ ጣዕማ ሓወይ። እወ፣ ኣብኡ ዝነበርና ከምቱ ንስኻ ዝነበርካዮ ስጋብ ዝቐረባ ኣብኡ ስለ ዝነበርና በቃ ፅቡቕ ንሰርሕ ዘለና እዩ ዝመስለና ነይሩ። ኣደና ኣሲርና ንጋደል ኣለና ኢልና ንኣምን። ገዛና ዕፂና ንሰርሕ ኣለና ንሃገር ኢልና ንኣምን። ርእስና ብገለ ዝተሓፀበ ወተሃደራትን ህዝብን ሰሪሖም። መሪሕነት ህዝባዊ ግንባር ግን ኣይኮነን ትግራይ ኣትዩ ኣብቲ ዶብ ዘሎ ዓድታት ሕተት ኢኻ ክራን ቤት መጣዕ በዓል ጾሮና ኣብ መንጎ ምስ ተረፈ፣ ኣብ መንጎ ምስ ተረፈ ንብረቱ ካብ ብዕራዩ ስጋብ ጤሉ ስጋብ ንህቡ እዮም ሰሪቆም። ማኪና ፅዒኖም ፍሉያት ሰባት እንዳገበሩ እዮም ወስድዎ ነይሮም። ኣብ ትግራይ ኣትዮም ደኣ እንታይ ክገድፉ እዮም ኢልና ሕጂ ክንሪኦ ክንፍትን ኣለና። እያ ግን እታ ሻዕብያ ትብል ግን ኣነ ኣይቅበላን እየ። ምክንያቱ ሻዕብያ እንተኮይኑ ንኩሉ እንድዩ፣ ብፍላይ ከዓ እቶም ደንቢያውያንን ዓንሰባውያንን ህግደፋውያን እዚኣቶም እዮም እቶም መራሕቲ። ሕጂ ንኣብነት በዓል ወዲ ዕጣር ገለመታት እዚኣቶም ምሳይ ዝነበሩ እዮም። ኣብ ናይ ዕቑር ሰራዊት ነይሩ፣ ድስቲ ኩስኩስቲ ዘብል ከምኡ እዩ ልምዱ። ግን ስለምንታይ ኢና ነቲ ህዝቢ ብንፁር እቶም ኣብቲ ሰራዊት ዘለዉ ኣዘዝ ሰራዊት ዘለዉ ሲ መብዛሕትኦም ተሪኻዮም ደቂ ደንቢያ እዮም። እሳቶም እዮም ከዓ ነቲ ገበን ዝፍፅሞ ዘለዉ። ስለምንታይ ኢና ሰራዊት ኤርትራ ኢልና ንኩሉ ብኣልማማ ንሃርሞ ዘለና? ኣብዚኣ እስከ ጣዕሚ እሞ፣ ኣብ ሪጋ ሃለኒ ሰብ ሕፅር ኣብላ። እወ፣ ሕጂ ኣነ እንታይ እየ ዝብል፣ ሕጂ እቲ ኣረኣእያና ክፈላለ ይኽእል እንድዩ። ኣነ መሪሕነት ኢለ እየ ዘቐምጦ። ኦኬ። መሪሕነት ህዝባዊ ግንባር ኣነ ኣብዚ ቀረባ ኣብዚ ወራራት እየ ኣትየዮ ሲ ኣብ ሓደ ስልያ ነይረ። ንሓደ ነቶም መራሕቲ ከም ሓለውቲ ከይድናስ እንታይ ክብሉ ሰሚዐ መሰለካ ዝገረመኒ ዝደንፀወኒ መንእሰይ ተወዲኡስ እዛ ናይ ኩሊት ከመይ ሓዲራ ከመይ ውዒላ ይብሉ። ሕጂ ሓድሽ እዩ ንዓይ። ናይ ኩሊት ሲ ብኩሊት ሰብ ዝሃርም ከም ዘሎ ብጎድንኻ ሰብ ከም ዝቐትለካ ኣይፈልጥን። እዚኦም ኣዘዝቲ በራጊድ፣ ኣዘዝቲ በጠሎኒ እዮም ተኣኪቦም ዝዘሩ ዘለዉ። ናይ ወዲ ታልከ ዝብልዎ በዚ ዓሰብ እየ ነይረ። ሕማቕ ኣጋጣሚ ኮይኑ እቲ ሽዑ ዕዉት ኣይነበረን። ንዕኡ እዮም ዘልግብሉ። እቲ ዝዛረብዎ እዚ ኩሉ መንእሰይ ጎዲፎም ዋዛ እዮም ዝዋዝዩ። እዚ ናይ ኩሊት ከመይ ኣርፊዱ፣ ከመይ ሓዲሩ ይብሉ። እዚኦም መሪሕነት ህዝባዊ ግንባር ይብለካ ኣለኹ። ንሕና ሰራዊት ንሰርሕ ዘለና እዩ ዝመስለና ነይሩ። ንሃገር ከማና ዝወፈሩ እዩ ዝመስለና ነይሩ። ግን ንሶም ከምዛ ዝረኣናዮም ትማሊ ዝዛረብ ዝነበረ ሓደ ሃላይ፣ ሃላይ ንሃላይ እዮም ዝእክብዎም። ዝመላለሶም ኣብኡ ይቐርብን እዩ። ሓደ ይቕተል፣ ሓደ ከዓ ኣብቲ ስልጣን ይመፅእ። ኦኬ፣ ቴንክ ዩ። የቐንየልና ጠዓመ። ኣብቲ ሕቶይ እኳ ዋላ ሓንቲ መለስካለኝ፣ ኮለል ኢኻ ኣቢልካኒ፣ ፈሪሕካያ እንዲኻ። ሕጂ የቐንየለይ ጥራሕ። ኣነ እምነት እንታይ ይብለካ ኣለኹ፣ ተጋዳላይ ህዝባዊ ግንባር ናፃ ይሰርሕ ኣለኹ ንሃገር ኢሉ እዩ ዝኣምን። ከምኡ ከዓ ነይሩ። መሪሕነት ግን ኣነ ድሩዕ ሕጂ ወዲ ኣከለጉዛይ ስለ ዝኾነ ፅቡቕ ነይሩ፣ ከምዚ ነይሩ ኢለ ኣይኣምንን። ኣነ እምነት ናተይ እዩ። ሓደ ካብኦም እዚ ውድብ እዚ ዘዕበየ ገለ ኢለ እየ ዝኣምን። ደሓን፣ ቴንክ ዩ ጥራሕ፣ የቐንየለይ። ሰላም፣ እቲ ዝሃብካኒ የቐንየለይ። ወዲ ሓጂ ህሌካ መርሓባ ጆን፣ ጆን መርሓባ፣ ብጣዕሚ ፅቡቕ፣ የቐንየለይ። ኣጋጣሚ ኣነ እቲ እንታሽሙ ሊንክ ናካ ሕጂ ኣትየ ላይፍ ስለ ዝነበረኒ ሕጂ ርእየዮ፣ ሶሪ። ድሕሪኡ ብዚ ናይ ኣዱ ብሊና ሓፍትና ኣነ ኣብ ጎና እየ፣ ዋላ ምስኣ ይሰማማዕ። እዚ ብበዓል እድሪስ ዝግበር ዘሎ ኣነ ናይ ኣዱ ይትንክፈኒ እዩ። ደላይት ፍትሒ እያ፣ ሓፍተይ እያ። ብዘየገድስ ኣብ ኣረኣእያ ንፈላለ፣ ኣብ መጠረሹ ኩላትና ኣሕዋት ኢና። ብዛዕባ ናይ መንሽሙ እዚ ናይ ኣሲድ ጌርካ ገለመረ ጌርካ ብጣዕሚ እቲ ኣሲድ ሓደገኛ ብምዃኑ ዓለምና ብምልኡ እትፈልጦ እያ። ብኣሲድ ዳርጋ ዝቐተላ ወይ ከዓ ዳርጋ ዘፍሰሰላ ስለ ዝኾነ ኣብ ሕጊ እውን ጠጠው ክብል እዩ። ንሓፍትና ወላ ይፈላለ ምስ ኣብ ኣረኣእያ ንሓፍትና ኤልሳ ጭሩም ከምዚ ሕማቕ ዘረባታት ከምኡ ድማ ዘይጠቅም ብጣዕሚ ዘስደምም መልስታት ናይ ብዕልግና ብምስዳዱ ንጓላ ብምፅራፉ ጓላ ብጣዕሚ ሓፍትና እያ፣ ጓልና እያ። ከምኡ ብምባሉ እሱ እውን ወሊዱ ስለ ዘሎ ፅቡቕ ኣይኮነን። ሕጂ ኣዱ ሓፍትና እያ፣ ወላ ንፈላለ ምስኣ ኣብቲ እሳ ዝገበረቶ ኣላሁ ኣክበር ክትብል ከላ ኩሎም ምስኣ ኮይኖም ኣላሁ ኣክበር ፊዮሪታት እናሓዙ ክስከሞ ዘይከኣለት ኤዱ ሓፍትና ፊዮሪታት እዮም ዝድርብዩ ነይሮም። ኣላሁ ኣክበር እናበሉ እዮም ዝቕበልዋ ነይሮም። ስለምንታይ ኤዱ ምስ ተፈልየት ካብኦም፣ ኤዱ ብሓሳባ ምስ ተፈልየት ሓፍቶም እያ፣ ከኽብርዋ እዩ ዝግብኦም። ብጣዕሚ መስደመም ዝኾነ ዘረባታት ናይ ህግደፋውያን፣ ብከምኡ ኣነ ንእድሪስ ከዓ ብቆልዑ እየ ዝፈልጦ፣ ባፅዕ ሓንሳብ ነርና፣ እንታይ ይሰርሕ ነይሩ እውን ስለ ዝፈልጦ ማለት እዩ። ሕጂ ሲ ናይ ኣዱ ብጣዕሚ ኩላትና ኤርትራውያን ወላ ንፈላለ ምስ ኣብ ስነ ሓሳብ፣ ኣነ ሓደ ካብቶም ንኤዱ ኩሉ ግዜ መልስታት ዝብላ እየ። ግን እሳ እውን ከምቲ ብስነ ስርዓት ዝገብረላ፣ ከም ብስነ ስርዓት ትምልሰላ ብጣዕሚ ዘድንቓ ሰብ እያ። ናይ ኤዱ ዋላ ሓንቲ ከም ኤዱ ዳርጋ ኣብዚ ማስ ሜድያ የለን። ሕጂ እቲ እድሪስ ዝበሎ ብጣዕሚ ገበን ብምዃኑ ኩላትና ኤርትራውያን፣ ወላ ኤዱ ሓፍትና እያ፣ ጓል ኣንስተይቲ እያ፣ ኣደና እያ፣ ጽባሕ ንግሆ ቆልዑት ደቂ ኣንስትዮ ክንወልድ ኢና፣ ኣደ ኣላትና፣ ኣሕዋት ኣለዋና፣ ብጣዕሚ ጌጋ ስለ ዝገበረ ንእድሪስ ክንኩንኖ፣ ከም ሓውና ንዕኡ እውን ክንኩንኖ ሕማቕ ይገብር ከም ዘሎን፣ ምስታ ሓፍትና ኤልሳ ጭሩም ድማ ዘይደሊ ዘረባታት ብምምላሱ ብጣዕሚ ክንእግዶ ኣለና፣ ሕማቕ ዘረባታት ይድርቢ ከም ዘሎ። ስለዚ ኤዱ ኣነ ወላ ይፈላለ ምስኣ ሓፍተይ እያ። ኦረዲ ሓፍተይ እያ፣ የኽብራ እየ፣ ምስኣ ጠጠው እየ ዝብል። ኣነ ምስ ማማ ጉዖይ ምስ ጠጠው ምስ በልኩ እውን እድሪስ ጸሪፉኒ። ጸገም የብሉን ናይ ጸርፊ። እድሪስ ሓሳብ ዘይብሉ፣ ጆን ብላክ ከምዚ ኢሉ፣ ኤዱ ከምዚ ኢላ ዝብል ዝውዕል ሱቕ ኢሉ ሓደ መንከሽከሽ እዩ፣ ብዙሕ ኣይትሓዙሉ። ግን ኣነ ምስ ኤዱ እየ ጠጠው ዝብል፣ ንኤዱ እውን ጠጠው ኢለ ምስኣ። ኣነ ሓደ ካብቶም ካብ ዝገርመካ ትሰምዓኒ ኣለኻ ምሽ ንዓይ፣ እወ፣ ይሰምዓካ ኣለኹ። እዚ ቆልዓ ኣነ ነዊሕ እዋን እየ ተጻዊረዮ። ኣነ ንዑ ይፈልጦን እየ፣ ነቦኡ ግን ጽቡቕ ገይረ እየ ዝፈልጦ፣ ከም ኣጻብዕቲ። እወ። ኣቦኡ ካብ 1992 እዩ፣ ካብ ሽዑ ተሰዲዱ እዩ መጺኡ። ወዲ ባጽዕ ኣይኮነን፣ ኩሉ ሰብ እዩ ዝፈልጦ፣ ግን ጽቡቕ ገይረ ፈልጦ እየ። ኣብዚ ዝነውሕ ዝመጽእ ዘሎ ኣነ ኣብ ናቱ ክወድቕ ኣይደለኹን እምበር፣ ብዛዕባ ናይ ኣቦኡ ህይወት ታሪኽ እንተዝገልጸሉ እዚ ሕብረተሰብ እዚ ሰብ ድምጽዎ እዩ። ውዒለ ሓዲረ ግን ኣብ ከምኡ ክወድቕ እየ። ምኽንያቱ ክንደይ ግዜ ኣስተውዒለሉ እየ። እዚ ሓደ ረሳሕ እዩ ንዓይ ትርጉም ዘለዎ። ንዑ ኣብ ናቱ ወዲቐ ኣነ ክምልስ ኣይክእልን እየ። እምበር ናተይ ስእሊ ገይሩ ጠቂዑ፣ ጆን ብላሽ ዶ ገለ እንዳበለ ገለ ብዙሕ ነገር ገይሩ እዩ። ኣነ ግን ብዛዕባ ናይ ኣቦኡ እንታይ እሞ እቶም መተዓብይቲ ደቂ ባፅዕ ኣብ ከምዚ ትውደቕ ስለ ዝብሉኒ ስጋብ ሎሚ ካብ ዝገርመካ ሓንቲ መዓልቲ መሊሰሉ ይፈልጥኒ። ስጋብ ሎሚ ሓንቲ መዓልቲ ንዓጊደፍ የለ ኣነ ክዛረብ ተኮይነ ብዛዕባ ናይ ኣቦኡ ግን ክሕሙመ። እዚ ሓደ ጀጋል እዚ ንዓይ ምሳይ ዓሌቱ ሙሉ ከማን ምሳይ መዛርብቲ ኣይኮኑን። ምናልባት ኣብ 2002 2003 ኢኻ ትፈልጦ ትኾን ነዚ ሰብ እዚ፣ ኣብኡ ኢኻ ትፈልጦ ትኾን። ኣነ ነቶም ኣሕዋቱ ፈልጦ እየ፣ ነቦኡ ካብ ዓብዪ ይፈልጦ እየ። ኣቦኡ ካብ መኣስ ተበጊሱ እዩ ተስዩ? 92 ካብ ሽዕብ ዝመፀ 15 ጣፍ ሸይጡ መፂኡ ኣብ ባፅዕ እዛ ናይ ኣብ ባፅዕ ዘጋጠመት ናይ 92 ህቦብላ ካብኣ እዩ ተበጊሱ፣ ካብኣ እዩ ስኒ ምርኮሳ ገይሩ። ሰብኣይ መንጢሉ ናይ ህዝቢ ወዲ ህዝቢ ገንዘብ ሒዙ ካብዚኣ እዩ መበገሲ እዩ። ክዛረብ ተኮይነ ግን ኣነ መዓት ፋይላት እዩ ዘለኒ ናይ ኣቦ ብሂወቱ ከሎ ከይመተ ከሎ ኣቦ። ሕጂ እንታይ እዩ ስለምንታይ ኣብኡ ወድቕ ኢለ ግን ኣነ ስጋብ ሕጂ ብዛዕባ ናይ ሰብ ኣይተዛረብኩን። ስለምንታይ ኣብ ናቱ ወድቕ ኢለ ኣይተዛረብኩን ስጋብ ሕጂ። ክዛረብ ተኮይነ ግን ሓደ መዓልቲ ክግደድ እየ ኣደኖ መኣስ ኣደኖ ግን ክግደድ እየ። ስለዚ እንታይ ክብለካ ወዲ ሓጂ ስለ ናይ ኣዱ ብሌን ኣብ ልዕሊ ኣዱ ብሌን ዝተኻየደ ፀቕጢ ብፍላይ ከዓ ሕጂ ደለይቲ ፍትሒ ተመሲሎም ሰራዊት ኢሳያስ ኣብ ትግራይ ከይዱ ክዘምት መሰል ኣለዎ። ትማሊ ኣይኣተወን ኣይተዋግአን ይብሉና ነይሮም። ስጋ ስዋኣት ኢሎም ምሕሉ ነይሮም። ሕጂ ከዓ ኣብ ትግራይ ከይዱ ጀነሬተር ዒትሮ ድስቲ ኩስኩስቲ ሰበይቲ ክጋሰስ መሰል ኣለዎ። ምክንያቱ እዚ ወተሃደራዊ ሕጊ ኦፕሬሽን ይብልና ኣሎ። እንታይ እዩ ተለካ? ወላ ኣነ ናይዚኦም ሰባት ብጣዕሚ እዩ ዝገርመኒ። ሓንሳብ ኣይኣተወን ይብሉ፣ ሓንሳብ ኣቢሉ ይብሉ። ብጣዕሚ ግን ይኣምኑ እዮም፣ ብውሽጦም እኮ ይኣምንዎ እዮም። እቲ ዝግበር ዘሎ ፅንተት ናይ እንታሽሙ ይኣምንዎ እዮም። ኢድ ናይ ኢሳያስ ከም ዘሎ ኢሳያስ ቆልዑት ንኣሽቱ ከም በዓል ሮድ ኣሚን ዝበሃሉ ደቂ 16 ዓመት ክኣትዎ ብጣዕሚ ኣደይ ትናፍቐኒ እያ፣ ኣደይ ናፊቓትኒ ክብል ከብድኻ ዝበልዕ ንዑ እውን ኤርትራዊ ከም ዘይኮነ ነፂጎሞ እዮም። ኤርትራዊ ይኮነን እዚ ተዋስኦ እዩ ገለ ኢሎም። ሓንቲ ኣድሓነት ትበሃል ኣላ፣ ወዲ ድያ ሰብኣይ እውን ኣይፈልጣን እየ፣ ሄለን እያ ትበሃል። ከምዚ ወዲ ድያ እወ እታ ኣድሓነት ሓድነት ዝብልዋ ኣላትካ ሓንቲ ወሓለ ዝኾነት ደጋፊት ኣብ ትግራይ ክኣቱ ከላ እንታይ ተዛሪባ፣ ድሕሪኡ ኣብ ካናዳ ምስ ኣተወት እንታይ ከም ዝበለት ንዓኻ እውን ጆን ብዙሕ ፀርፊ ወሪዱካ እዩ። ስለዚ እዚኣ ሰብ እዚኣ እውን ብጣዕሚ ይገርመኒ እዩ ናታ ወሓለ ዝኾነት ተቃዋሚት እያ። ናይ እንታሽሙ ዝተኸደነት የለን ሓሶት እዩ ተዋስኦ እዩ ኢላ ኣቢላቶ። ኣነ ከዓ እንታይ ዝብላ ኣብ ሓዊ ክፈትን እዩ ሓዊ እንተለኪ እየ ዝብላ። ምክንያቱ ኣነ ኩሉ ግዜ ንሮድ ኣሚን ኣይኮንኩን ዝርኢ፣ ንሮድ ኣሚን ኣውፅአ ሓወ እየ ዝእትወሉ እቲ ቦታ ቀፃሊ ከምኡ እዩ ስርሐይ። ቦትኡ ሓወ እየ ዝእትወሉ እንታይ ክስምዓኒ እዩ ስለ ዝርድኣኒ ማለት እዩ። ሕጂ እዚ ዝብልዎ ዘለዉ እዚኦም ትፈልጦም ኢኻ ልዕሌና ጆን። እስኻ እውን እዚ ናይ እድሪስ እንተኮይኑ ልዕሌና ተባፅዕ እስኻ ኢኻ ዓንዲርካላ፣ እስኻ ኢኻ ትፈልጣ ልዕሌና ካብ 90 ሒዝካ ኣብ 80ታት። ስለዚ ንሕና ልዕሌኻ ደቂ ባፅዕ እውን ክኸውን ኣይንኽእልን ኢና ማለት እዩ። ኣነ ግንዳዕ እዩ እቲ መሰረተይ፣ መብዛሕትኡ ግን ኣብ ባፅዕ ገይረ። እስኻ እውን እታ ፈርማሲ ናይ ሓፍተይ ትፈልጣ ትኸውን ኣብቲ ጥቃ እንዳ መንታይ ዝነበረት ስለዝኾነ ብዝኾነ እዚ ናይ ደቂ ጊንዳዕ ገለ ዝበሎ ንሕና ኣብኡ ከኣትወካ ትግርኛ ተዛረብቲ ሲ እንታይ ዝብል እዚ መሲሉካ ኣብ 78 ድዩ 80 እዩ 78 79 ህዝባዊ ግንባር ተሰሊፉ መስረቲ ጊንዳዕ ንሕና ኢና እዩ ዝብል። ጊንዳዕ ካብ ትምስረት 109 ዓመት ገይራ ኣላ ብል ኣሎ። ጊንዳዕ ኣነ ናይ ክልተ ዓሌት ምዃና እየ ትፈልጥ ብታሪክ ተማርኮ ዋላ ካብ ቀደም ዝፈልጦ ማለት እዩ። እቶም ደቂ ሰምሃር እዮም፣ እቶም ትግሬ ዝበሃሉ እዮም። ብዓብዩ ከዓ እሶም ትግርኛ ዳ ካበይ መፂኡ ንሕና መስሪትናዮ ዝብል ዘሎ? ኦኬ፣ ፅቡቅ ሕቶ። ናይ ብሓቂ መጀመርታ ናይ ሰምሃር ናይ ብሓቂ ናይ ሰምሃር ደቅባት ዓሳውርታ እዮም። ደቅባት ናይ ሰምሃር ዓሳውርታ እዮም። ደቅባት ናይ ከተማ ጊንዳዕ ደቂ ፀረት እዮም፣ ንሶም ድማ ዓሳውርታ እዮም። መስረቲ ናይ ጊንዳዕ ዓሳውርታ እዮም። ሕጂ እታ ጊንዳዕ ካበይ ትምስረት ኣላ? ካብ ፀረት እያ ትምስረት። ፀረት ኩሎም ከዓኒ ዓሳውርታ እዮም። ሕጂ እቶም ካብቶም መስረቲ ኣቦሓጎይ ኣነ ኣቦሓጎይ ካብቶም ሸሞንተ መስረቲ ናይታ ጊንዳዕ እዩ። ጊንዳዕ ከዓ ኣይኮነትን፣ ጊንድዐ ገለ ኣለዋ ዝብሉ ሓሶት እዩ። ጅንዳዕ እያ ትበሃል፣ ብልጂ ጂም እዩ፣ ጀ እዩ። ምክንያቱ ኣብቲ ዓዲ ዱር እዩ ነይሩ። እታ ጊንዳዕ ትበሃል ዱር እያ ነይራ። ሽዑ እቲ ኣብቲ ዱር ከዓኒ ከምዚ ደቂ ሕድርትና ጅን ዝብልዎ ነይሩ። ሕጂ እቶም ዓበይቲ መሻይኽ ኣብቲ ግዜ በዓል ዓሳውርታ ኣቦሓጎታትና፣ ኣነ ከዓ ሳልሳይ ኣቦሓጎይ ኣብ ዓሳውርታ እዩ ዝኣቱ። ከምዚታት ሕጂ እሶም ተኣኪቦም እቲ ጅን ከጥፍእዎ ቁርኣን እናቀረኡ ሃይማኖት እናገበሩ ቁርኣን እናቀረኡ ኣጥፊኦሞ። ሕጂ ሓደ ካብኦም ካብቶም ዓሳውርታ እንታይ ኢሉ፣ ጅን اليوم ጅን ይርኢ ኣለኹን ጅን ገለ ምስ በለ እሶም ካ ኢሎሞ ጅን ዳዕ ኢሎሞ። ጅንዳዕ ማለት ብዓረብ ብትግርኛ ክትርጎም ከሎ እቲ ደቂ ሕድርትና ጅን ዝበሃል ሲ ጠፊኡ ማለት እዩ። ዳዕ ማለት ጠፊኡ ማለት። ሕጂ ጅንዳዕ እያ ትበሃል። ግንድዐ ኣብ ኩሉ ዓዲ ክበቁል ይኽእል እዩ ከምቶም ርሙሳ ማለት እዩ። ስለዚ እቶም መስረቲ ናይ ከተማ ጊንዳዕ ይኹን ናይ ሰምሃር ብምልኡ መስረቲ ዓሳውርታ ዝበሃሉ ሕብረተሰብ እዮም። ስለዚ ድሕሪኡ ትግረ መፂኦም፣ ድሕሪኡ እናበለ እታ ናይ ጊንዳዕ መስረታ ቀንዲ ዓሳውርታ ኮይኖም ደቂ ፀረት እዮም ማለት እዩ። ኣብ ጊንዳዕ ናይ ማዔማ ሓሊፍካ ፀረት ዝበሃል ኣሎ ናቶም። ሕጂ በዓል ማሕሙድ ረመዳን ዝበሃሉ ኣለዉ ኣብኡ ሃብታማት ጀራዲን ዘለዎም። ቴሌቪዥን ኤርትራ እውን መፂኡ ነይሩ። ማሕሙድ ረመዳን ዓሳውርታ እዩ። ሕጂ ወላ ኣነ ቁርኣን ዝቀርኣኒ ሰብኣይ ሼክ ረመዳን ዝበሃል ዓሳውርታ እዩ። ስለዚ እንታይ እየ ክብል ደልየ፣ ትግርኛ መዓስ መፂኦም? ትግርኛ ኣብ ግዜ ጥልያን ከማን ኣይነበሩን። ኣብ ግዜ ሃይለ ስላሴ ኣብ ጊንዳዕ መፂኦም። ክመፁ ከለዉ ይትሓዘለይ እምበር ጆን ዓርከይ ለማኖ ከለዉ እዮም መፂኦም። ብባላ ሮባ ብባዞ ወዲ ባዞ እዮም መፂኦም። ናይ ብሓቂ ብላይ ኮንጎ ብኡ እዮም መፂኦም። ኣዝዩ ናይ ኣቦሓጎታትና ካብቶም መስረቲ ሳልሳይ ደረጃ ዝስራዕ ኣቦና ደግያ ስፋፍ እዩ። ደግያ ስፋፍ ኣኩኡ ንወዲ ሼክ እዩ። ደራፋይ ወዲ ሼክ ኣኩኡ እዩ። ደግያ ስፋፍ እሱ እዩ ከዓኒ ከምዚ ደግያት ነይሩ ማለት እዩ። ከምዚ ናይ ምስ ደግያት ይብልዎ እንታይ ይብልዎ ደግያት ሓቀይ እዚ ዕምዳ ማለት እዩ። ዕምዳ ናይ ጊንዳዕ ዝነበረ ደግያ ስፋፍ እዩ። ደግያ ስፋፍ ከዓ ኣኩኡ ንደራፋይ ወዲ ሼክ እዩ ማለት እዩ። ወዲ ሼክ ከዓ እቲ ቀዳማይ ወዲ ጊንዳዕ እዩ። እሱ ወዲ ዓብደላ እቶም ቀዳሞት እንዳ ሓቢብ ስራጅ ዝበሃሉ ኣለዉ። እንዳ እዚኦም እቶም ቀዳሞት ናይ ጊንዳዕ ኣቦሓጎይ ዝርከቦም እቶም ቀዳሞት ነበርቲ ናይ ጊንዳዕ እዩ። ኣነ ዓዲ ገዛና ፍልጥቲ እያ፣ እታ ዝፀበቐት ገዛ እያ። ሶሪ፣ እዚ ምውርዛይ ኣይኮነን፣ ግን እታ ዝፀበቐት ኣብ ጊንዳዕ እታ ገዛ ክሳብ ለይቲ ሎሚ ናይ ኣቦሓጎይ እያ ማለት ናተይ እውን ኣይኮነትን፣ ናይ ኣቦሓጎይ እያ። ሕጂ እንታይ እዩ እቲኦም ትግርኛ ኣሕዋትና መዓስ መፂኦም ዝብል እንተኮይኑ ኣሕዋትና ትግርኛ ልክዕ ኣብ ምስ ሃይለ ስላሴ ምትእትታው ብቤላሮባ ብድኽነት ተጠላቂዮም ክበልዑ ክሰርሑ ብርምታል ክሰርሑ እዮም መፂኦም። ልክዕ ጃብር እውን ይፈልጦ እዩ እቲ ታሪክ። ጃብር ግርማይ ክሰርሑ እዮም መፂኦም። ንባዕሉ ጃብር ኣብ ጊንዳዕ ከሮሳ ይዝውር ነይሩ። ካሮሳ ይዝውር ነይሩ። ንሕና ከዓ ዕንጨይቲ ንሰቕሎ፣ እሱ ከዓ ዕንጨይቲ ተሰኪሙ ገዛና የብፅሖ። ፈሓም ወዲ ፈሓም ናይ ብሓቂ እየ ዝብለካ። ስለዚ እቶም ነባራት ናይ ጊንዳዕ ወይ ናይ ሰምሃር ዝበሃሉ ትግረ ኣይኮኑን፣ ልዕሊ ትግረ ነባራት ናይ መንሽሙ ብዝኾነ ዓሳውርታ ዝበሃሉ ሕብረተሰብ። እንታይ ክብለካ ደልየ፣ ነጥቢ ኣለና። ኣነ ናብ ከምኡ ምምፀይ እቲ ትግርኛ ዝበሃል ኣብ ኤርትራ ዘሎ ካብ ህዝቢ ደንቢያ ትሒዝካ ዝወረስናዮ ውርሻ ሓሶት እዩ። ትግርኛ ዝበሃል ኣብ ኤርትራ ብምስሉይነት ብሓሶት። ኣነ ዝገረመኒ ነገር ተልዩ ተኮይኑ ንጊንዳዕ ዝመስረትናያ ንሕና ኢና። ጊንዳዕ ካብ ትምስረት 109 ዓመት ገይራ ኣላ ምስ በለ ደመይ ጠጠው ኢሉኒ። እንዳበይ ኣስጎዶም ሲ እፈልጥ እያ፣ ወዲ ሰራየ፣ ካብ ሰራየ መፅኦም ካብ ዝገርመካ። ኣቦኡ ኸዓ ብሃይለ ስላሴ ኣብ 1969 ድዮም 72 እዮም ንጊንዳዕ መፅኦም። ከመይ ገይሩ እዩ 109 ጌርና? ኣነ ደንፂኒ፣ ብጣዕሚ እዩ ደንፂኒ። ባይዘወይ ግን እስከ ደሓን ነቶም ደቂ ጊንዳዕ ንግደፈሎም ገለ ኢለ ኣነ ሽዑታ ሊንክ ናባኻ ገይረያ ማለት እዩ። ሕጂ እንታይ እዩ? ወላ ኣነ ሕጂ ሪአያ፣ ሶሪ። ሕጂ እንታይ እዩ? ኩሉ ግዜ እቲ ትግርኛ እንታይ ዝገብር መሲልካ? ካብ ከበሳ ታሕቲ ጋሽ ባርካ ገለ ይመፁ መኒ ለሚኖም ለሚኖም ሽዑ ደቀባት ኮይኖም። ሓደ ኣሎ እዚ ሕጂ ወዲ ባፅዕ፣ ኣብ ወዲ ባፅዕ መታዓቢተይ ኣብ ካብርያታ ማለት እዩ። ሕጂ ንሕና ኢና ንባፅዕ መስሪትናዮ እዚ ሓደ መዓልቲ ካተዓምነ ኣብዚ ኣሎ ሕጂ ምሳይ ኣብ ክስቶ እዩ። ትግርኛ እኮ እዩ ካብ ዝገርመካ። ዋ ከመይ ጌርካ ዳ ወደይ ስኻ ባፅዕ መስሪትካያ ገለ ይብሎ ኢለዮ ማለት እዩ። ወ ንሕና ሲ ኣብ ኣባሓጎታትና ሲ ኣብ 1965 እዮም መፅኦም። ናበይ? ንባፅዕ። ባፅዕ ከም ኣዝያ ተመስሪታ ብሎ ኣለኹስ ቅድሚኡ ባፅዕ ዝበሃል ኣይነበረን፣ ባሕሪ ጎቦታት ጥራሕ እዩ ነይሩ። ከምዚ ዓይነት ተእምሮ ዘለዎም ትግርኛ ተዛረብቲ ክንዲ ስደተኛታት በዓል ኣነ እኮ ኣቦታትና ኣብ ባፅዖም ገዲፎምና እምበር ስደተኛታት ካብ ኣኮሎ ጉዛይ እኮ እዮም መፅኦም፣ ተሰዲዶም እዮም መፅኦም። ኣምኖ ሽክም ድርቢ ድዮም ዝሰርሑ ነይሮም ገለ። ንሕና ዓቢና ተወሊድና ባይዘወይ ዓድና ሕጂ ሰምሃር ኣነ ባፅዕ ብውልቀይ ዳለ ኣነ ባፅዕ ዓብየላ ተወሊደላ ወይ ከዓ ወዲ ባፅዕ ደመይ ዓፅመይ እምበር መበቆል ሰረት ኣነ ኣለኒ። ወዲ ኣኮሎ ጉዘታ እየ፣ ወዲ ሃዞም እየ ኣነ። ግን እቲ ሕጂ ጆን ሕጂ ልዕሊ ኣከለ ጉዛይ ኣይትፈልጣን ኢኻ፣ ባፅዕ ኢኻ ትፈልጥ። ኣከለ ጉዛይ እኮ ብዙሕ ኣይትፈልጣን። ኣይትፈልጦን እያ ኣነ ኣከለ ጉዛይ። ኣብኡ ተጋዲልካ ኣብኡ ዓመታት ብዙሕ ተቐሚጥካ ክሳብ ካብኣ ትወፅእ ኣብኡ ስለ ዝነበርካ ሕጂ ንስኻ ካብቶም ወዲ ባፅዕ ወድባት ወላ እንተዘይኮንካ ካብቶም ወድባት ካልኣይ ዜጋ እውን ኣይኮንካ። ንስኻ ሕጂ ንባፅዕ ክትመርሓ ትኽእል ኢኻ። ብታሕቲ ጀነራል ኮይንካ ክትመርሓ ፀገም የብሉን። ሕጂ እንታይ ክብል ደልየ? ንኾም ደኣ መርሕዎ እንታይ ፀገም ኣለኒ? ምክንያቱ ዕድመይ ሙሉእ ዝኸድኩሉ ዓዲ እያ። ሓመድ ኣሊሕ ዘዝዓበኹ ኣነ ኣብ ሰምሃር እምበር ወይ ኣብ ባፅዕ እምበር ኣኮሎ ጉዛይ ኣይፈልጣን እያ ኣነ። ልክዕ። ሕጂ እንታይ ይብለካ ዘለኹ እንታይ እዩ ጆን ዓርከይ፣ ወላ ሕጂ ንዓካ ፅንሕ ኢሎም ጆን ከማን እኮ ብፃሕሊ ናትና ናይ ሰራየ ዓብዩ ክብሉካ እኮ እዮም። ፀገም የብሎምን እኮ፣ ከምኡ ክብሉካ እዮም እኮ። ኣነ ሕጂ ዝብል ሲ እሱ እዚ ዝበለ ሕጂ ኣነ ሕጂ ቀሊል እዩ ንዓይ ኣብ ክሎግዛይ ከይደ ኣብ ፌስቡክ ተዛሪበ ኣነ ክሎግዛይ እቶም ንሕና መስረትታ ኢና ክብል እኮ ፀገም የብለይን። ግን እዚ ሰብ እዚ ንዓይ ፊት ንፊት ተትገጥመኒ ፅቡቅ ነይሩ፣ ኣፍንጭኡ መርሃፅክዎ ነይረ። ምክንያቱ እታ ጊንዳዕ ትበሃል ሲ ትግረን ዓሳውርታን እዮም። እቶም ተዛረብቲ ዓሳውርታ ኮይኖም ተዛረብቲ ቋንቋኦም ትግረ እዮም ማለት። ስለዚ ክብረት ኣላ ነብልዖም። እሶም እውን ኣብ በዓል ሩባ ሩብየ ዝበሃል ዓብዪ ታሪክ ዝሰርሑ እዮም ኣሕዋትና። ኦኬ፣ ሃሎ ዓሳውርታ በለኒ ማለት። ኣዱ፣ ኣዶ ሃሎ በለኒ። ኦኬ፣ ብዝኾነ እንታይ ክብለካ ዘልዮ መሲልካ? ሃይ በለኒ እስከ ኣዱ። እንታይ ክብለካ ዘልዮ ወዲ ሓጂ ዓርከይ፣ ካብ ስር መሰረቱ ዋላ እዚ ናይ በዓል ስዒድ ቶከር ረኣዮ። ቀይሕ ባሕሪ ሲ ናይ ኣስላም ይብለካ ኖ። ኣነ ብጭቡጥ ክነግረካ ቀይሕ ባሕሪ ያ ክብላ ዓለይክ ጆን፣ ጆን፣ እስኻ ኣብ ባሕሪ ሞይትካ፣ ኣብ ባሕሪ ተጣፊእካ ሲ ናትካ ኣይኮነን ክብለካ ብጣዕሚ ከቢድ እዩ። ኣነ ኩሉ ግዜ ይዝክረሉ፣ ስዒድ ተጋጊኻ ይቕረታ ሕተት እየ ዝብሎ። ምክንያቱ ናይ እስላም እያ ክትብል እንድሕር ኮይንካ፣ መዓስ እዩ እቲ ጸሊም ባሕሪ ከክርስቲያን ዝቕየር እውን እኮ ሕቶ ኣሎ። መዓስ ኣከንሺቦ፣ መዓስ ጥምቀቱ በሊዑ፣ እዚኣ እውን ኣየብርሃልናን ዘሎ። መን እዩ ሽሙ? እስላማይ ኮይኑስ መን እዩ ሽሙ? እዚኣ እውን እኮ ክትሕተታላ ክምልሳ ኣለዎ። መን እዩ ሽሙ? እቲ ባሕሪ ኢልካ ኣይሕለፍን እዩ። ባሕሪ ኒውትራል እዩ። ኒውትራል ኮይኑ ኣይ ክርስቲያን ኣይ ኣስላማይ እዩ። ኣስላምን ክርስቲያንን ከዓ ሞይቶምሉ። ሕራይ ባሕሪ ናይ ኣስላም እዩ ትብል ኣለኻ። መን እዩ ሽሙ? መሓመድ ዑመር መን እዩ ዝበሃል እቲ ባሕሪ? ንፅል እቲ ናይ ብርዒ ሽም ወሲዱ ኣሎ ባሕሪ ዝብል እቲ ቀንዲ ሽሙ ዘጠመቕካዮ ስዒድ ሓውና መዓስ ኣጠሚቕካዮ? መን ነይሮም ክትጥምቆ ከለኻ ሽሙ ከመን እዩ ዝበሃል ክንብሎ እውን ንኽእል ኢና ማለት እዩ። ብዝኾነ ቴንኪ የቐንየለይ። ናይቲ ጀልጃል ናይቲ እድሪስ ጂንስ ጋብሎም ድየ ተፃዊረዮ ንዕኡ እኮ ኣነ ንዓይ ኣይፈልጠንን። በሎ በሎ። ነቶም ናእሽቱ እስኻ ኣቦ ልዕልና ትፈልጦ። ኣወዳእና እንድሕር ብዛዕባ ናይ ኣቦኡ እንተነጊረካ ግን ወላሂ ቢላሂ እብለካ ኣለኹ ደምካ ጠጠው ክብለካ እዩ። ጠጠው። ይፈልጦ እንደ እቲ ሃፍታም ናይ ዱበይ ኣርባዕተ ኣንስቲ ተመርዒ ማሻኣላ ምስኡ ከዓኒ ጫሕሚ ገይሩ ከብዲ ውፅኡ ገለ ነዊሕ ሰብኣይ ኣቦይ ሓምዝ ዘይፈልጥ ኣብ ባፅዕ የለን። ሕጂ ተንክፎ ትንክፈካ እዩ። ኣዱ መፅያትኒ ለሃ ኢላትኒ ለሃ ብለካ እዩ። ካላስ ኣዱ እትዋ። ቴንክ ዩ ጆን ዓርከይ። ቴንክ ዩ ቴንክ ዩ ኣዱ። ኦኬ ኣዱ ኣዱ እስከ ኣዱ ሕጂ ብዝኾነ ናይ እድሪስ ምተዛረብኩ ኣነ ግን ነቲ ኣቦኡ ክስታይ ክዛረብ ተኮይነ ግን ደሙ ደም ጠጠው ከብሎ እየ። ኣቦኡ መን እዩ መኣስ ይኣትዩ? እስከ ሃይ በልኒ ሕጂ እንደገና ክስታይ ትገብረኒ ኣላ ኣዱ። እስከ ኣዱ ብሌን ሃይ በልኒ ፕሊስ። ከም ብሓድሽ እስከ ኣዱ ብሌን ሃይ በልኒ። እስከ ኣዱ ኦኬ እስኩት እስኩት እስከ ሕጂ ክንሪኣ ኢና። እዚኣ እንተ ቢላ ዘይኮይና በዚ ከኣትወኪ እየ ማለት እዩ። ብዝኾነ ኣዱ ብሌን ቆፀራ ነይሩ ሕጂ መፅያ ኣላ። ቴንክ ዩ ኣዳት። ዋትሳፕ። ሄይ ጆኒ፣ ከመይ ውዒልኩም? ስራሕ ከወዲኹ ዶ? እወ እወ ወዲኤ። ሰላም። ሓንቲ ነገር መጀመርያ ቴንክ ዩ እንኳዕ መፃኺ ኣዱ መሓዛይ። ዳርጋ መብዛሕቶም እቶም እስኺ ቁሩብተይ ቅር ኢልኩ ነበረ እቶም ደቂ ኣከለ ጉዛይ ነቲ ህዝቢ ኣከለ ጉዛይ ኣይውክልዎን እዮም ኣይውክልዎን እዮም። ምክንያቱ ኩሎም ዋላ ኣብዚ ፅሑፍ ተሪእኽዮ ዋላ ገለ ዋላ እቶም ደቂ ሰራየ ንኣዱ ኣብ ጎና ኣለና ጥራሕ እዮም ዝብሉ ዘሎ። ሕጂ ክቕየር ክስምዓኪ የብሉን። ሓደ ሓደ ሰባት ግን ገሊኦም ዩቱብ ኣካውንት ዘለዎም ሳብስክራይብን ሊንክ ክሳይን ሸርን ክበዝሖም፣ ገሊኦም ከዓ ገለ ንኽረኣዩ ከምዚ ናይ በዓል ኣክተር ሄሊውድ ምሽ ኣለኪ ድኾም ዝፀሓፎ ደኣ እምበር ሓደ ሕጂ ባይዘወይ ብዓብዪ ክዛረበኪ ምስ ሻውሽ ተዛሪብና ነርና። ሻውሽ ፀሓፋ ፅሕፍቲ ነራ፣ ኣነ ፕራይቨት ኣሪመዮ ሶራ ሓቲቱ ብስምዒት ከይትኸውን ሕጂ ነታ ደሊት ክገብራ ከማን ይደሊ እየ፣ ግን ኦረዲ ኣብቲ ፋይል ክስታይ ገይሮማ ስለ ዘለዉ ስለ ዝበለኪ ሕጂ ስኺ ፕራይቨት ዋላ ምስኡ ክትራኸብ ኣለካ ኣደ ሓፍተይ። እዚኣ ሓንቲ። ካልእ እንታይ እዩ? እዛ ኣማኑኤል ኣሰና ሸር ዝገበራ ብዘይ ቃል ዓለም ኣነ ዝዛረበሉ ደንቢያውያን ዓንሰባውያን ህግደፋውያን ንህዝቢ ኤርትራ ይውክሉን እዮም፣ ግን እሶም እዮም ነቲ ህዝቢ ዘጥፍእዎ ዘለዉ። ኣብ ትግራይ ከይዶም ንብረት ሰሪቖም ድስቲ ኩስኩስቲ ወሲዶም። ቅድሚ ሕጂ ግን እንታይ ይብሉና ነይሮም? ስጋ ስውኣት ሰራዊትና ኣይኣተወን ንሕና ባህሊ ኣለና ይብሉና ነይሮም። ኣብዚኣ እስከ እንታይ ኣለክ እዛ ናይ ኣማኑኤል ኣሰና እስኺ ከም ኤርትራዊ? ኦኬ፣ ብመጀመርያ ደረጃ ሶሪ ጆን ሓወይ፣ ደገ ስለ ዝፀናሕኩ ኣብ ሰዓተይ ኣይኣተኹን ነጊረካ። ያ። ሕጂ ስለ ዝመፃኹ ገዛየ። ኦኬ፣ እንደገና ናይዚ ናይ ትማሊ ኣነ ካብ መጀመርያ እዚ ናይ ትማሊ ኣሰና ስለ ዘምፅኦ እዩ ሕጂ ከም ሓድሽ ነገር ኮይኑ ሶሪ ኦ ዝብል ዘሎ እዚ ህዝቢ ውሑድ ስለ ዝኾነ እቲ ህዝቢ ከምቲ ትፈልጦ ስኢሉ መንጨብጨቢ ህዝቢ ስለ ዝኾነ ኣብ ዝሰምዖ ስለ ዘንጨብጭብ እምበር ቅድሚ ኣሰና ምምፅኡ ቅድሚ ሬድዮ ርክብ ምጥላፉ ቅድሚ ገለመለ ኣትዩ ወርር ከም ዘሎ ሰራዊትና ንሕና ቀዳሞት ኢልና ኢና። ተረዲእካኒ? ቀዳሞት ንሕና ከም ዝኣተወ፣ ከም ዝወረረ፣ ከም ተጋሰሰ፣ ከም ዝዓመፀ፣ ከም ዝሰረቐ፣ ከም ዝረሸነ ነቲኦም ሓለፍቲ ናይ ትግራይ ከማን ንሳቶም ከም ዝቐተልዎም፣ ናይ ፌደራል ኣይኮኑን ቀቲሎሞም፣ ናትና እዮም ቀቲሎሞም ኣትዮም። ተረዲካ? እዚ ሕጂ ጭብጢ ስለ ዝተረኽበ ስለ ዝተጠልፈ ገለ ተባሂሉ እዩ ኮለል ዝበሃል ዘሎ። ዋይ ከምዚ ከምኡ ኢሎም ከለዉ ከማንሲ የፀባብቁሎም እዮም ዘለዉ። ሕጂ ኖ ኖ፣ ድራማ እዮም ሰሪሖማ፣ ዓጋመ እዮም ዝዛረቡ ዘለዉ ገለምታት ገለ። ስለዚ እንታይ ክብለካ ደልየ፣ መጀመርያ እዚ ትማሊ ዝሰማዕናዮ ቀዲምና ዝመስከርናዮ፣ ቅድሚ ምስማዕና ዝመስከርናዮ እዩ። እዚ ሽፍትነት ናይ ሻዕብያ ናይ ሎሚ ይኮነን። ሽፍትነት ናይ ሻዕብያ from the beginning፣ ካብ መጀመርያ ሻዕብያ ዝበሃል እስኻ ይትእመነሉ። ኣነ እስኻ ክትኣምነሉ ትኽእል ኢኻ። ሻዕብያ ዝበሃል ብመሰረቱ ኣነ ሽፍታ ስርዓት፣ ሽፍታ ጉሩብ፣ ሽፍታ ጉጅለ ኢለ ኣብዚ ሕጂ ሰዓት ዝድምድሞ ማለት እዩ። ሽፍታ ናይ ሽፍትነት ሽፍታ፣ ህዝብና ሃገርና እንዳድሜ፣ ደቀባት ኤርትራ እንዳበልዐ፣ ሃገርና እንዳብረሰ ክመፅእ ዝፀንሐ ሽፍታ ወራሪ ተዓፊኑ ኣብ ማህፀን ህዝብናን ኣብ ማህፀን ጀጋኑ ደቀባት ኣቦታትና ተሓቢኡ ዝመፀ ሽፍታ ስርዓት ወራሪ፣ ኣብ ትግራይ ከይዱ ድማ ደጊምዎ ማለት እዩ። ስርቂ፣ ቅትለት፣ ምሕራድ፣ ምርሻን፣ ምዕፋን፣ ምኽታር፣ ምዝማት፣ ምቑራፅ፣ ምብልሻው ከዓኒ ቀዳማይ ኣርምኦም ምዃኑ ከዓ ኣነ ደይኮንኩ ባዕሉ መስኪርዎ ማለት እዩ። ሞያና ኢልዎ፣ ብሞያና መፂኦምና እንዳ ወያነ። By the way፣ ኣብዚኣ ከቐምጣ ዝደሊ ነጥቢ እንታይ እያ? ኛው ኛው በሉ፣ ኛው ኛው በሉ፣ ገመድ ጌርኩም ዋላ ክትተሓነቕኩም ኣይግድሰናን። ንሕና እቲ ሓቂ ነግረኩም። ሾርት ሚሞሪ ኮይኑ ህዝብና፣ ሚሞሪ ናቱ ክንድዚኣ ስለ ዝኾነ፣ ፀቢብ ስለ ዝኾነ፣ ርስዕ ኮይኑ እምበር፣ ደብረፅዮን ዝተዛረቦ ብወገን ዛላምበሳ ወይ ድማ ብዶብ ናትና ሰራዊት ይወርር ከም ዘሎ፣ ናትና ሰራዊት ብከቢድ ብረት ገይሩ ንፁሃን ይሃርም ከም ዘሎ፣ ናትና ሰራዊት ኣትዩ ይዘምት ከም ዘሎ፣ ንሶም ምስ ኢትዮጵያ ገጢሞም ከለዉ ኤርትራ ድማ ጠሊማትና፣ ኤርትራ ድማ ኣብ ልዕሌና ካልኣይ ግዜ ክሕደት ፈፂማ ኢሉ ባዕሉ ተዛሪቡሉ እዩ፣ ዶክተር ደብረፅዮን ወፂ ማለት እዩ። ድሕሪ እዚ፣ ድሕሪ 10 መዓልቲ ድዩ ድሕሪ 11 መዓልቲ እዮም ግብረ መልሲ ብሚሳይል መልክዕ ድዮም ዋላ በዚ ኣፅዋር ሰዲዶም ንኤርትራ ግብረ መልሲ ሂቦም ማለት እዩ። እሱ ድማ ንህዝቢ ወይ ድማ ንሓደ ህዝቢ ዝቕመጦ ከባቢ ዘይኮነ ታርጌት ዝገበርናዮ ዘቐመጥናዮ እዚ ኣፅዋር ኣለዎ ዝበሃል መኻዚና ይኹን ነፈርቲ ተሲአን ዝድብድባሉ ቦታታት ይኹን ታርጌት ዝገበርናዮ ከዓ ክንሃርም ኢና ኢሉ። እዚ ከዓ ዓለም ዝሰምዖ እዩ። ስለዚ እዚኦም ከምኡ ክገብሩ ከለዉ ኣልዕል ኣቢሎም እዎ እንዳ ወያነ ሚሳይል ኣይድርብዩን እዮም። ኣልዕል ኣቢሎም ሓንቲ ዘይገበረት ሃገር ወይ ሓንቲ ዘይገበረ ህዝቢ ኣልዕል ኣቢሎም ኣይሃርሙን እዮም። ክህረሙ፣ 56 ንፁሃን ዜጋታት ኣብ ዛላምበሳ ህፃን ቆልዓ ወዲ 2 ዓመት ዘለዎም ክሕረዱ ከለዉ ብወገን ናትና እዩ ብከቢድ ብረት ብተወንጫፊ ህዝቢ ክቕጥቀጥ ቀንዩ ማለት እዩ። ኢቭን ኣብቲ ከባቢ እቲ ሓይሊ ወታደር ኣይነበረን። ንምንታይ? ንሳቶም ኣይተፀበይዎን ኤርትራ ክትሃርመና እያ ኢሎም። ንሳቶም ዝተፀበይዎ ምስቲ ናይ ሕድሕድ ዝነበረ ምግርጫው ኣብኡ ምስቶም ናይ ኣብዩ ነይሩ እቲ ምሕንሓን። ናትና ግን ተዳልዩ ተመልሚሉ ን20 ዓመት ክፍከረሉ ዝፀንሐ ጌም ኦቨር ዝተባህለሉ ምልምማት ተገይሩሉ ኣፅዋሮም ኣፀጊዖም ማካይኖም ኣፀጊዖም ተዳልዮም ተዋዲዶም ዝመፁ ሓይሊ እዮም እዚኦም፣ ሻዕብያ ኣትዮም ነቲ ህዝቢ ዝወግእዎ ማለት እዩ። ስለዚ እዚ ትማሊ ዝተዛረብዎ፣ መጀመርያ ደረጃ ብጣዕሚ እዩ ዘስሕቐካ። ኣነሲ እዋ፣ ማራ እየ ተገሪመ። ምሻ ኣሎ እንታይ ዝፅንፅዋይ ኢለ መጀመርያ እንታይ እዮም ዝዛረቡ ዘለዉ ኢልካስ ይገርመካ። እቲ ዓየ ዶ ገለ ዶ ኣግራብ ዶ ዕንጨይቲ ዶ ገለ መለ ዝብሎ ነበረ ኮድ እዩ ንሱ። ሽዱሽተ ጀሪካን ዶ ገለ ዶ ኣይኮነን፣ ጀሪካን ኣይኮነን፣ ማኪና ይኹን እቲ ዓየ ዕንጨይቲ ዝብሎ ዘሎ፣ መዓር ይኹን ዓየ ጥዑም ኢሎሞ። ሕጂ 20 ክብል ከሎ ምናልባት 20 ጀሪካን መዓር ክኸውን ይኽእል፣ ካልእ ኮድ እዩ ዝዛረብ ነይሩ። ባይ ዘ ወይ ንቕድሚኹም ዝረኣኹሞ ገፋጊፍኩም ሓንቲ ከይትገድፉ እናተባሃሃሉ እዮም መልእኽቲ ዝሕልፉ ነይሮም። ስለዚ እዚ ሽፍታ ስርዓት፣ ወራሪ ዝኾነ ስርዓት፣ በሊዑ ደይፀግብ፣ ደም ህዝብታት ሰትዩ፣ ንውሉድ ወለዶ ደም ህዝብታት ሰትዩ ዘይፀግብ ኣረሜናዊ ስርዓት ሻዕብያ ኣብ ዓድና ዝገበሮ ንህዝብና ህዝባዊ ግንባር ኢሉ፣ ንህዝባዊ ግንባር ኣታሊሉ፣ ነቦታትና ኣታሊሉ፣ ትሕቲ መሬት ኣስፊሩ፣ ጀጀጋኑ ዝጀገኑ ኣቦታትና ቀቢሩ፣ ሃገር ኣምፂኦም ዝተባሃሉ ዝተጋደሉ፣ በቃ ብውነ ስኖም ነኺሶም ዝተቃለሱ ጀጋኑና ትሕቲ መሬት ቀቢሩ ድቓላ እፍሊ ደቃሉ ከዓ ከም ዝትብሎም ናይ ደንቢያ እሪራይ ናይ ዓዲ ምሓራ ወዲ ምሓራ ደቃሉ ከምዚኣ ትሪኦም ዘለኻ ድማኒ ኣነ ዝገረመኒ ሲ እዚ ኣነ ኣይገረመንን። እዚ መን እዩ እሞ ዝበሃል? እዚ ኣሰና ምስ ኣምፅኦስ ንዓይ ኣይገረመንን። ክበሃል ዝፀንሐ፣ ክግበር ዝፀንሐ፣ ክንምስክሮ ዝፀናሕና እዩ። ሽፍትነት ድማ መለለይኦም እዩ። ቅትለት፣ ሽፍትነት፣ ስርቆት፣ ምሕራድ፣ ምጉባጥ፣ ምሕናቅ ስርሖም እዩ። እዚ ካባና ዝጀመረ ኣብ ህዝብና ዝለመድዎ ስለ ዝኾነ ኣነ ትግራይ ከይዶም ጀነሬተር ሰሪቖም፣ ትግራይ ከይዶም ከምዚ ሰሪቖም ኣይገርመንን እዩ። ጥሪት ናይ ህዝብና፣ ኣባጊዕ ናይ ህዝብና እናሓረዱ ዘይኮነን መዋእሎም እናሸፈቱ በረኻ ዝነብሩ ዝነበሩ። ናይ ሎሚ ኣይኮነን። ካብቲ ዝገረመኒ ግን ኣነ ገለገሊኦም ባራዩ፣ ምቑሉላት ባራዩ፣ ኢዶም ዘይህቡ ባራዩ ግን እንታይ ክብሉ ሰሚዐዮም መሲልካ? እዚስ ድራማ ኢሎምኻ። እዚሲ ድራማ እዩ፣ ክልተ ተጋሩ ኮነ ኢሎም ዝሰርሕዎ ዘለዉ ድራማ እዩ ኢልካ። እዋ፣ ከምኡ እዮም ኢሎም። ተጋሩሲ ድራማ እዮም ዝሰርሑ ዘለዉ። ክልተ ተጋሩ ኣጋጭዮም፣ ቴሌፎን፣ እዚ ኣሰና ከምኡ ግበሩ ኢልዎም ሲ መሊኦም ዝሰድዎ ዘለዉ ተጋሩ እዮም ኢልካ። ተጋሩ ይኮኑን ኣይኮኑን ተጋሩ። ኣነ ዘረባ ኣይኮነን ዶ ናይ ትግራይ ትግርኛ ሲ ናይ ኤርትራ ከማን ትግርኛ ኣቆላሚጥና ከምዚ ጌርና ብነቂስ ንፈልጥ ሰባት ኢና። ኣነ ዝዛረቦ ትግርኛ እዩ ዝዛረብ ነይሩ። ኣነ ዝዛረቦ ትግርኛ ልክዕ ከም ናተይ ትግርኛ ይዛረብ ነይሩ። ኣነ ኩሉ ግዜ ከም ዝብል፣ ኣነ ዘረባይ ድርቢ ድርቢ እዩ፣ ዓንሰባይና ገለ ዝብል። ጨው ዝበለ ዓንሰበታይ፣ ዝርጥጥ ዝበለ ትግርኛ፣ ዕርቃኑ ዝወፀ ክላ፣ እዚ ዳታይ ብራንድሪ ይበል እዮ እምበር፣ ዳታይ እናበለሲ ትግራዋይ እዩ ዝዛረብ ዘሎ ኢሉ ዓይኑ ፍጢጡ ነቲ ናይ ከባቢ ትግርኛ ዛት ክካትዑኒ ውዒሎም ትማሊ። ኣብ ኮሜንት ክረጋርጉ ውዒሎም። ኤርትራውያን ኣይኮኑን፣ እዚኦም ተጋሩ እዮም። ኖ፣ ተጋሩ ከምኡ ዓይነት ኣክሰንት የብሎምን። እንታይ ብርሃን ትርኢት እምበር ድሕሪ እዚ ደኣ እሞ ዋላ ንውፅ ተተሰዋእና ሓላል እዩ እናበለስ እዚስ ትግራዋይ እዩ ክብሉኒ እዚ? Can you imagine? Can you imagine? ክሳብ መዓስ እዩ እዚ ህዝቢ እዚ ካብ ነብሱ እናረሓቐ ክነብር? ክሳብ መዓስ እዩ እዚ ህዝቢ እዚ ምስ ነብሱ እናተባእሰ ክነብር? ዳሕራይ ድማ እዞም ሸፋቱ እዚኦም ርኢኻ ኣለኻ፣ ጀነሬተር ኣይትግደፍ፣ ገፋጊፋ ኩላ ተሰሪቓ። እዚ ቅድሚ ሚሳይል ምስዳዱ፣ እዚ መጀመርያ ዝነበረ ኩነታት እዩ እኮ። መጀመርያ ዝነበረ ኩነታት እዩ እኮ። እዚ እኮ ተጠሊፉ ተቐሚጡ ዝፀንሐ ዶኩሜንት እኮ እዩ። መጀመርያ ቅድሚ ወያነ ግብረ መልሲ ምምሃቦም ዝነበረ ኩነታት እኮ እዩ እዚ። ስለዚ እዞም ሸፋቱ እዚኣቶም ኣነ ሓደ መልእኽቲ ጥራሕ እዩ ደለኒ ጆን ሓወይ። እዚ ጀነሬተር መዓር ዶ ዕንጨይቲ ዶ ዓየ ዶ ኣይኮነን። ትግራይ ኣባዲሞማ እዮም። ሰበይቱ ግን ሓንቲ መልእኽቲ ሰበይቱ ዘመሓላለፈታ ሓደ ሓውና ዛረብ ነይሩ፣ ብጣዕሚ ደስ ትብል። ሰበይቱ እንታይ ኢላቶ? ክላ ሕጉስቲ ኣይኮነትን ካብ ኣዘራርባኣ። ተሪኢኹማ? ኖ፣ እሳ ራብዓይቲ ሰበይቲ እያ ኣብ ከረን ዘላ። እሳ ራብዓይቲ ሰበይቲ እያ። ድሓር እሳ እንታይ እያ ትብሎ? ንደቀይ ደም ኣይትግደፈላ ሕጉስቲ ኣይኮነትን ነይራ ኣብቲ ዘራርባኣ። እንታይ ኢላቶ? ኣይ፣ ንሕናስ ከብድና ኢና ሓቒፍና ንሓድር ዘለና። ካብዛ ዘለናያ ቅልውላው ትኸፍእ የላን። ማለታሲ ደድኸደስ ኣይተመልሰን። መመሊሶም እዮም ዝኸፍሉ እምበር ዝኸደ ኣይተመልሰን። ተወዲኡ ሰራዊት ዝበሃል የለን። ዓዲ ጭርውርው ኢላ። ኩነታት ኣዝዩ ዘፍርህ። ብራዕዲ ተዋሒጡ እዩ ህዝብና። ወላ ሓንቲ በቃ ዝገብሮ ነገር የብሉን። ብጥሜትን ብራዕድን ሓላዊ ዘይብሉ ህዝብና ተዋሒጡ ከም ዘሎ፣ ብጸልማት ከም ዘሎ እያ ትዛረብ ነይራ ንሳ። ዳሕራይ እዞም ገለገሊኦም ከምዚ ግዳ ዘይትብሎ፣ ንምንታይ ትሰርቕ ግዳ ዘይትብሎ ትብሉ ኣለኹም። ከመይ ገይራ ንሓደ ናይ ሻዕብያ ሽፍታ ብረት ዝሓዘ ከምኡ ክትብሎ ትኽእል ሰበይቱ? ኣገዲዶም ክሳደን ሰይሮም 10 ቆልዑ ዝወልድለን የለዋ እንዴን? ከመይ ገይራ ከምኡ ትብሎ? ይሕረራ ምስ መጸ፣ ይሕረራ፣ ይቐትላ ወይ ሓደ ነገር ይገብራ። ሕጊ ኣሎ ድዩ ኣብ ኤርትራ? ከምዚ ዘይትብሎ ክትብሎ ኣይትኽእልን እያ። ፈጺማ ክትብሎ ኣይትኽእልን እያ። ከመይ ይጻወቱለን ኣሕዋትና፣ ከመይ ይጻወቱለን ኣብ ውትድርና ይኹን ኣብ ኩሉ እኮ ንፈልጠን ኢና። ዘይከውን ኣይዛረብ። እሳ ግን እንታይ ኢላ መሲልካ ጆን? እንታይ ኢላ? ክትቀትል ምስ ከድካ እውን እኮ ትቕተል ኢኻ። እሶምስ ይቐትሉልና እኮ እዮም ደለዉ ኢላቶም። እስኹም ትቐትልዎም፣ ንሶም እውን እኮ ይቐትሉልና ኣለዉ። ጽባሕ ንግሆ ዝመጽእ ኢላ ነቲ ናይ ጽባሕ ንግሆ ተንኪፋቶ እያ ተሪኢኻያ። ካልእ ኣደ ሓብተይ፣ ኦኬ፣ ካልእ ኣደ ሓብተይ። ትኽክለኛ ተዛሪባ እያ። ስለዚ እዚ ምስሉይነት ገዲፍካ እንታ ህዝቢ ኣብ ሓቂ ጠጠው ኢልካ ንሓቂ ሎሚ ነዞም ሰባት እዚኣቶም ብፍላይ እዞም ከምዚ ኢሎም ዶኩሜንቶም ዝርከቡ ዘለዉ፣ እዞም ከምዚ ኢሎም ዝዛረቡ ዘለዉ ጽባሕ ንግሆ ከም ዓተር ነቒስና ኣሕሊፍና ነቲ ዝደልዮም ኣካል ክንህብ ኣለና። ተደይኮነ ህዝብና ኣይሕመሎን እዩ እዚኦም ዝገበርዎ። ጆን፣ ንሕና ኣይንሕመሎን ኢና። ንሕና ኢድና ሕጹብ እዩ። ህዝብና ድማ ነዞም ሰባት እዚኦም ሓኒቑ ከረክቦም እዩ። ከነረክቦም ኢና ንሕና ናብ ዝምልከቶ ኣካል። ንምንታይ ኣብ ፍሉሕ ካትራመን ተጥለቕዎም ጉዳይና ኣይኮነን። እዞም ሸፋቱ እዚኦም ነቲ ህዝብና ከይልክምዎ ከምዚ ሕጂ ኣትዮም ኢድ ዝቆርፅዎ፣ እግሪ ዝቆርፅዎ፣ ዝሓርድዎ ዘለዉ ከምኡ ዝበሃል ነገር የለን። ከምኡ ዝበሃል የለን። ኩሉ ህዝቢ ኤርትራ ክፈልጦ ዘለዎ ጸላኢና ሻዕብያ እዩ። ንዓይ ጸላኢየይ ወያነ ኮይኑ ይፈልጥን እዩ። ጸላኢና ሽፍትነት ሻዕብያን ኣተሓሳስባ፣ በረኻዊ ኣተሓሳስባ ሽፍትነት ሻዕብያ ጥራሕ እዩ ጸላኢ ህዝቢ ኤርትራ። ልምዓት የለን፣ ጽጋብ የለን፣ ምግቢ የለን፣ ጥሜትን ጥይትን ኲናትን ወራርን ይኣኽለና። እዚ ስርዓት እዚ ካብ ገጽ መሰረቱ ተደምሲሱ፣ ካብ ሓንጎልና እዩ ዝድምሰስ፣ ሻዕብያዊ ኣተሓሳስባ ኣብ ርእስና እምበር ኢሳያስ ኣብ ስልጣን የለን። እቲ ሓይሊ የለን። እቲ ስልጣን ኢሳያስ ሒዝዎ ዘሎ ኣብ ርእሲ መንእሰያትና እዩ፣ ኣብ ርእስና እዩ። ነዚ ራዕዲ፣ ፍርሒ፣ ከምዚ ተኢለስ ስድራይ፣ ከምዚ ተኢሎምስ ኣሕዋተይ፣ ከም እንዳሞትኩ ኣይመውትን እየ ይብልን ኣነ። ከይቀትሉኒ ይብልን እየ። ኦረዲ ኣነ ሞይተ፣ ንሞት ተፈረድኩ ዜጋ እየ። ስለዚ ኣነ ዝቃለሶ እዚ ቃልሲ እዚ ክመውት ምዃነ ይፈልጥ እየ። ምናልባት ናይ ምሸት መውት ክኸውን ወፅየ፣ ምናልባት ፅባሕ መውት። ክሳብ ክንድዚ ሓላፍነት ወሲድና ብትብዓት እንተዘይተቃሊስናዮ ስርዓት እዚ ንመዋእልና ኣብ ሞት ክንነብር ኢና። እዞም ሸፋቱ እዚኦም ድማ እዚኣቶም እዮም። በዚ ኣጋጣሚ እዚ ህዝቢ ትግራይ ክፈልጦ ዘለዎ፣ እዞም ሸፋቱ እዚኣቶም፣ እዞም ኣብ ዑር ደንቢያ እዚኦም እዮም ንህዝብና ዘባሳብስዎ ነይሮም። በዚ ኣጋጣሚ እዚ ህዝቢ ትግራይ ክትፈልጦ ይግባእ። እቲ ሓማሴን ኢለ ጀነራሊ ኣይፀርፍን ኣነ፣ ካብ ሓማሴን ስለ ዝውለድ ኣነ እዚኣ ሶሪ፣ ምስ ጆን ኩሉ ግዜ ንበኣስ ኢና። ናትካ መርገፂ ኣለካ። ሓማሴን ኢለ ብሌን ኣነ ስምዕኒ፣ ብሌነይቲ ሓማሴን ብሌን ሪኤ ይፈልጥን እየ ብሂወተይ። ኣነ ኖ ኖ ደሓን፣ ኣነ ሓማሴን እየ። ቀንጢበ ዓሌተይ ኣይድርብዮን እየ። ኣነ ሓማሴን ኢልካ ህዝቢ ሓማሴን ክትሃርመለይ ኣይደልን እየ። ምክንያቱ ኣነ ኣካለይ ኣብ ደመይ ኣሎ። እንተደይ ኮይኑ ግን እዞም ካብ ደንቢያ ፈሊሶም መፂኦም ሓማሴን ዝመስሉ፣ እንደገና ግና ጆን ኣብቲ ሓደ ወገን ትዛረቦ ድማ ድግፈካ እየ። እቲ ህዝቢ ሓማሴን ኣይውክለናን ኢሉ ነቂሱ ክድርብዮም ኣለዎ። ድሕሪ ሓራ ክወፅእ ኮይኑ ክቃለስ ኣለዎ። ኣብዚ ቃልሲ እዚ ደው ክብል ኣለዎ ምሳና። እቲ ሓማሴናይ ነዞም ኣምሓራዊ ተሓሳስባን ናይ ደርጊ ናይ መድሓርሓርን ተስፋሕፋሒ ሓይልን ንምምፃእ ኣብ ኤርትራ ደቀባት ደቃልዮም እናበሉ ንሶም ደቀባት ክኾኑ ዝፍትኑ፣ መንነት ክዕድሉ ዝፍትኑ ሓማሴን ኢና እንድሕር ይብሉ ኣለዉ ኮይኖም፣ እቶም ሓማሴን ድማ ከም ሓማሴን ተቐቢሎሞ እንተለዉ በልማማ ዋላ ተወቃዕካዮም ጉዳይ ኣይኮነን። ኦኬ። ስለዚ ህዝቢ ሓማሴን ነቂሱ ክግድፎም ኣለዎም ነዚኣቶም በሃሊት። ሕራይ፣ ኣነሲ እንታይ ርኤ ኣዱ፣ ኣነ ንስኹም ገፅ ብገፅ እንዲና ንዛረብ። ሰበይቲ ሲ ዓዲ ሰብኣይ ዓዳ ክበሃል ሎሚ ኣሚነ ኣነ። ሎሚ ኣሚነ። ማለት? እስኺ ብለነይቲ ሲ ካብዞም ገንቢ እዚኣቶምስ ዓደይ ክትብልኒ ብጣዕሚ ሓዚነ። ብጣዕሚ። ዓዲ ሰብኣይ ኣይኮነን። ኣነ ሰብኣይ ሓማሴን የብለይን። ኣነ ወሊደ እምበር ምውላድን ሰብኣይን በበይኑ እዩ። ዋ፣ እሞ ኣነ ብሌን ዝበሃል ሓማሴን ሪኤ ኣይፈልጥን እየ ብሂወተይ። ብሌን ከምኡ የብላ፣ ሓማሴን የብላ። ኣነ ፅሪቲ ብሌነይቲ ጓል ምስማር ምድሪ እየ ዘኹርዕ ባህሊ ኣለኒ። ጓልቶም ኣሰርቲ ዑንቂ እየ። ሓማሴን ኣይኮንክን። ሓማሴን ኣይኮንክን። ሓማሴን ከም ሓማሴን እየ። ሊባን እያ ዓድና። ኣበይ ክትድርብዮ? ሄለን ነጊራትካ እያ። ዘመደይ ጓል ሓትነይ እያ ሄለን። ናበይ ክትድርብየኒ? ኦኬ። በሊ ንኸይድ። ሕራይ። ካልእ እንታይ ኣሎ? ካልእ እንታይ ኣሎ? ጆን ሓወይ፣ ፕሊዝ። ኣነ ምስ ኣኮታተይ ተባኢሰ እየ። ንምንታይ ምስዚ ሰብኣይ እዚ እናበሉ። ፕሊዝ ኣይትፅረፍ፣ ህዝቢ በልማማ ኣይትህረም። ኖ፣ ክነግረኪ ኣዱ፣ ሕጂ ከማን ኣብ ቅድሚ እዚ ኩሉ ሰብ ክነግረኪ ኣነ ብመትከል፣ ኣነ ንስኽን ንራኸበሉ መትከል ክህሉ ይኽእል እዩ። ኣብ ዕላማ ንፈላለዩ ኣለኻ ክህሉ ናይ ግድን እዩ። ኣነ እመኒ፣ ኣብ ህዝቢ ሓማሴን ብፍላይ ደንቢያ ዘለኒ ኣጀንዳ ብምን ተኣምር ዝቕየር ኣይኮነን። ስጋብ ብሞት እየ ዝኸዶ። ምክንያቱ እዞም ሕብረተሰብ እዚኣቶም ረኣዮ እስከ። ዋላ ሕጂ ክትዛረብሉ ከለኹም ኣብ ውሽጢ ዓዲ ዘሎ ኣይትህረም፣ ኣብ ደገ ዘሎ ሓመድ ኣይምልከትን እዩ። ናታይ ኣብ ደገ ዘለዉ እየ ዝብል። ኣይምልከትን እዩ። ምሳኻ ኣለዉ፣ ንውቀጦም ንዖም ዳ፣ ነዞም ኣብ ደገ ዘለዉ ንውቀጦም። ኣብ ዓዲ ዘሎ ጥራሕ ኣይትተንክፍ። ኣብ ዓዲ ዘሎ ሓማሴናዊ ኣነ ተዛሪበ ኣይፈልጥን እየ። ምስቶም ኣብኡ ዘለዉ ሽግር ዘጋጠሞም ምስኦም እዩ ዝኸይድ ዘሎ። ኣብ ደገ ዘሎ ሓማሴና ኢልካ ግን በሎ ጨፍጭፎ፣ ኣብ ጎንኻ ኣለኹ። ሕጂ ደ ተዛሪበ ኣቲ ኤዱ፣ ኣነ እኮ እቶም ኣብ ደገ ዘለዉ ደንቢያዊ እየ እምበር ውሽጢ ዘለዉ ደኣ እሞ እቲ ሽግር እኮ ወርዶም ኣሎ። ምሳና እንዲዮም ዝኸዱ ዘለዉ። ከምኣ እንተ ኢልካ ምሳኻ ኣለኹ። ከምኣ እንተ ኢልካ ምሳኻ ኣለኹ። ካልእ እንታይ ሕቶ ክሓተኪ፣ ድለይቲ ፍትሒ ተመሲሎም ምሳና ዝነበሩ፣ ሕጂ ድምፆም፣ ቅድሚ ሕጂ ትዝክር ተኾንኪ፣ ስጋ ስውኣት ሰራዊት ኤርትራ ኣብ ትግራይ ኣይኣተወን ይብሉ ነይሮም። ሕጂ ኸ እንታይ ክብሉ ንሰምዖም ኣለና? ወተሃደራዊ ሕጊ እዩ፣ ኣብ ትግራይ ኣትዮም ድስቲ ክትኩስቱ ክሰርቁ ሰራዊትና ይብሉ ኣለዉ። እንታይ ክትብሊ ትኽእሊ ነዚ? ደለይቲ ፍትሒ ይኮኑን ክላኽላ በጃኻ። መጀመርያ ደረጃ ክሰርቀኒ እንታይ ኢሉ እሞ፣ ክወስድ ዘይተኣመነስ ክመልሰለይ መን ኣምኖ ድዮም ኢሎሞ? ክወስድ ዘይተራእየስ ክመልስ መን ኣምኖ? መጀመርያ ደረጃ ኣብ ቀዳማይ እሙን ዘይኮንካ ኣብ ዳሕራይ ዓፈፈፈፈፍ ተበልካ ንዓይ ሰንስ ኣይትበንን ኢኻ ክነግረካ። መጀመርያ ደረጃ እዞም ሰባት እዚኣቶም መን እዮም? ዋርሳይ እዞም ሰባት መን እዮም? እዞም ሰባት እዞም ከምኡ ዝብሉ ዘለዉ መጀመርያ ንኤርትራ እንታይ ገይሮምላ? ኣነ ብትብዓት እየ ዝዛረብ። እንድሕር ደኣ ፍቓደኛ ኮይንካ ኣብ ገዛኻ ስለ ዝኾነ እምበር ሽም ጸዊዐ ካብ ሕጂ ንኔው ዝዛረብ ክተራብዖ እየ፣ ዝፈርሖ የብለይን። መጀመርያ ደረጃ ሃገር ኣብ ውዑይ ሓዊ ሓዊ እናዘነባ፣ ህዝብና ብጥሜት ብጠያይትን ብናፓልን እናነደደ፣ ብረፅሚ፣ ብሰንኪ ሽኮሪና፣ ኣብ ህዝባዊ ግንባር ሽግር ፈጢሮም ዝፈርጠጡ፣ ሽኮሪና ቀንጠብጠብ ኢሎም ተባሂሎም ዝፈርጠጡ ብጉዳይ ናቶም ሃገር እና ብሓዊ እናነደደት ከላ ንሶም ኣብ ሽኮሪና ተኣሽሙ ተጠርጢሮም ገለመለ ተባኢስና ኢልና ኢሎም ዓዲ ሃገር ዝኸዱ ሎሚ መፂኦም ንኤርትራ ሓለይቲ ኮይኖም ኤርትራ ቅድሚ ናፅነት ምውፃእ ኣብ ሓዊ ከላ ጠንጢኖማ ዝወፁ ሎሚ ብዛዕባ ኤርትራ ይሓስቡ እዮም እንተኢልካ ንዓይ ዕሽነት እዩ። እዚ ኩሉ ለባም ለባም ሓድነት ሓድነት ዝተፃወትክዎ ግዜ ከዓኒ ብሰንኪ ኣብቲ ሽዑ ግዜ ዝፀርፎም ዝነበርኩ ሰባት እውን ብጣዕሚ እየ ዝጠዓስ። ካልኣይ ነገር ክነግረካ፣ ኣብዚ 5 ወርሒ እዚ ሸሞንተ ዓይነት ኣፍ ሰሚዕናሎም ኢና። መልሓሶም ብዙሕ እዩ። ኣነ መትከለይ ይቀያየር እዩ ጆን። ከምቲ ዝብለካ ፖለቲካዊ መርገፂየይ ኩሉ ግዜ ቀይር እየ። ምክንያቱ ፖለቲካ ሸርሙጣ እዩ። ናብ ዘበለካ ኢኻ ትኸይድ። ሎሚ ምናልባት ተጋሩ ትፃረፍ ነይራ እሞ ሎሚ ከዓ ተጋሩ ፅረፍ ኖ። ካልእ ኣብ ከምዚ ብራይት ፊቸር ትፀርፍ ነይራ እሞ ሎሚ ብራይት ፊቸር ኮይና። ኣብ ዘርብሓኒ ጥራሕ እየ ዝኸይድ። ፖለቲካ ረብሓ እዩ። ገለገሊኡ ሰብ ግን ፖለቲካ ብመውስቦ ዝሰርሑ ኣሎ። በቃ ሰበይትኻ ምሳኻ ምድቃስ ዝንቢ ከይትብለካ፣ ሰበይትኻ ምግቢ ከይትኸልአካ ኢልካ በቲ ናታ ትኸይድ ኣለኻ። ገሌኻ ከዓኒ ብዙሕ ናትካ ኬዝ ዘለካ መንደቕ ከየፍርሰልካ ኢሳያስ ወይ ዝኾነ ገበን ክህልወካ ከላ I don't care። ግን ኣነ ረብሓ ህዝብን ህዝብታትን እዩ ዘገድሰኒ። ንዓይ ዘርብሐኒ ፖለቲካ እንድሕር ደኣ እቲ ትማሊ ዝነበርኮ ፖለቲካ ምስዚ ናይ ሎሚ ኮምፔር ገይረ ናይ ሎሚ ዝኸዶ ዘለኹ ፖለቲካ ርብሐኒ ኮይኑ ምስዛ ናይ ሎሚ ፖለቲካ ሰጥ ኢለ እየ ዝቃለስ። ዕላማ ዘለዎ ፖለቲካ ሒዘ ኣለኹ። ካልኣይ ነገር ቅድሚ መጀመርያ ናይ ኤርትራ ሰራዊት ኣይወርርን እዩ፣ ሰራዊትና ኣይኣተወን፣ ስጋ ብፆት ተባሂሉ ተማሒሉ። ሕራይ ንሕና ግን ቅድሚ ሰራዊትና ምእታዉ ማካይን ይፅግዓ ኣለዋ፣ ዓበይቲ በጣሓት ይፅግዓ ኣለዋ ምስ ተባህለ ህዝብና ተጠንቀቁ ይድበልና። ኣነ ንስኻ ካልኦት ንዓና ዝመስሉን እዮም ከይትኣትዉ። ሕጂ ኩናት ምስ ትግራይ ተተገይሩ ደምኩም ደም ከልቢ ክኸውን ኢልና ኡይ ኢልና ዶ ንሕና ጆን? እወ ኢልና። ብድሕሪኡ ቅኒ ቅኒ ኢሎም እንታይ ኢሎም? እንታይ እሞ ቁሩብ ሚሊታሪ ገለ መለ ክዝርጋሕ ምስ ተራእየ መዚ ሌንጀር ገለ ከዓ እንታይ እሞ ደይነቲ ህዝቢ ከድሕንዎ ኢሎም እዮም ከይዶም። ሰራዊትና ከዓ ዝትፈልጥዎ ሰራዊት እዩ ምስኪን ሕያዋይ በቃ ተባህለ ዝንፈልጦ ሰራዊት ስንት እሞ ገለ ኢሎም ከዓ ከፀባብቁ ጀሚሮም። እቶም ብጥይት መዓኮርና ዝብሉና ክንሰግር ከለና ስግረዶም ኣዲኦም ዝቕጥቅጡ ብመዓኮር ብረት ገይሮም ነዲኦም ዝሰጥሑ። ኣነስ ሓደ ግዜ ሲ ኣኮይ ተኣሲሩ ክነግረካ ሓዊ ምንኣሳ ምንኣስ ምንኣሳ ነደይሲ ረመፅ እዩ ክነግረካ። ኣኮይ ተኣሲሩ ዓዲ ኣቤቶ ደይርስዓኒ ዓባየይ ሒዛትኒ ከይዳ ምሳሕ ከነብፅሓሉ። ሕጂ ደንጒና ፋዱስን ፈረቓን እዩ ናይ መጨረሻ ምሳሕ ኣትዩ ዝዕፆ ማለት እዩ። ኣብቲ ሽዑ ግዜ ደይርስዓኒ ንእሽተይ እየ ነይረ። ሕጂ ደንጒና ርሑቕ ስለ ዝኾነ እሳ ሰንበል ኣብቲ ቁጠባ እዩ ገዛውቲ ዓባየ ርሑቕ እዩ ተባኢሱ ድዩ ገሊኦም ኣሲሮሞ ከብሉ ኢሉ ከዓ ነይሩ። ኣብኡ ደይርስዓኒ ሲ ኣንቲ ሰበይቲ ረሓቕ ኢልዋ በጃኻ ዝወደይ በጃኻ። እሱ ከዓ ሕንቁቕ ስለ ዝኾነ ዝረኸቦ ይበልዕን እዩ። በጃኻ እዛ ስልጣን እያ ትወልዕ። ኣንቲ ሰበይቲ ረሓቕ ኢሉ ትዋርድያ እኮ እዩ። ኣንቲ ሰበይቲ ረሓቕ ኢሉስ እምኒ ደርቢላ ንዓባየ ትብለካ። ፅባሕ ንግሆ ኤርትራ ሓራ ምስ ወፀት ፊት ንፊት እንሻላ ብሂወት ትፀንሕ ትኸውን ኣብ ቅድሚ ህዝቢ እዚ ታሪክ እዚ ድገሙ እዩ ክትበሃል እያ። እምኒ ደርቢልና ረሓቕ ብለክ ኣለኹ እቲ ሰበይቲ ኢሉስ በቲ መዓኮር ብረት ገይሩ ክሃርማ ብለካ ንዓባየ። እዚኦም ሸይጣውንቲ እዚኦም ኣዴታቶም ዝሃርሙ ኣብ ወድኺ ኮብሊል ኢሎም ኣዴታት ዝሃርሙ ስግረዶብ ከይዱ ወድኺ ኢሎም ኣቦታት ዝኣስሩ ሽኮርያ ዘለዎም ስድራና ዘበሳብሱ ደቂ 90 ዝኣስሩ ሲ እዚኦም ሰራዊትና ጭዋታት እዮም ኢሉ ሸሞንተ ኮምፒውተር ከፊቱ ክግዕር ኢና ኢና ክብል ንሕና ትማል ገዲፍናያ ዝመፃና ኤርትራ ንሕና ሓሰውቲ ኮይንና ቅድሚ 40 ዓመት ገዲፍዋ ዝመፀ ግን ንሱ ልዕሌና ከም ከብዲ ኢዱ ንኤርትራ ዝፈልጣ ኮይኑ ድራማ ሰርሕ ነይሩ። ሓቂ ድዩ ኣይኮነን? ሓቂ እዩ። ኣነ ሓሶት ክንዲ ኣይትርከበንን እያ ውዒት እየ እምበር ሓሳዊት ኣይኮንኩን። ብድሕሪኡ ድማ ቅኒ ኢሉ ከዓ ደይ ንዕኦም ዝጠቅም እዩ ካብ ወያነ ከድሕኖም ኢሉ እዩ ሰራዊትና ኣትዩ ኢሎም። ሕጂ ድማ መሊሶም ኣቲኻ ዝረኸብካዮ ወሪርካ ክትከይሲ ወታደራዊ ውትድርና እኮ ንፈልጦ ኢና። ማንም እኮ ወታደራዊ ትምህርቲ ወታደራዊ ስልቲ ዘይተማሃረ የለን ኤርትራዊ። ከመይ ጌርካ ክጅመር እንከሎ መን ፀዊዕካ ኻ ኣብ ጎረቤት ከድካ ክትወርር? እዛ ሃገር እዚኣ እኮ ልኡላውነት ትግራይ ልኡላውነት ኤርትራ ተንኪፋ እንተትኸውን ወይ ልኡላው ዝኾነ ነገር ኣብ ዶብ ኣብቲ ከባቢ ዝኾነ ይኹን ንኤርትራ ዝደፍር ስጉምቲ ወያነ ወሲዶም እንተዝኾኑ ግብረ መልሲ ምበሉ። መጀመርያ ኩናት ዝጀመረት ኤርትራ እያ። ክጅመር እንከሎ እዞም ሰባት እዚኦም ጀነሬተር ይስረቁ፣ መርፍእ ይስረቁ፣ እንታይ ክገብሩ ንትግራይ ከይዶም እዩ ትሕቶ እኮ። ወረርቲ ኮይኖም ብሓይሊ ደፊኦም ንትግራይ ወሪሮም። ስለዚ ቆሪፅኩም ተተባሃልኩም ተቐበልዎ፣ ሓሪድኩም ተተባሃልኩም ተቐበልዎ። ቀጠፍቲ፣ መደናገርቲ፣ ሰረቕቲ ንሕና ንፈልጠኩም ኢና፣ ሸፋቱ ሻዕብያ። እቲ ኩሉ ዝበሃል ዘሎ ተቐበልዎ። ንሕና ምስ ወያነ ኮይና ኢና ክንከሰኩም ኢልናኩም፣ ምስ ህዝቢ ትግራይ ኮይና ብጎረሮኹም ክንሕዘኩም ኢና ኢልና ንሕና። ሕጂ ድማ ዝሓዝካዮ መን ፀዊዒካ? ኩናት ዘይገጠሙ መጀመርያ እኮ ኣብ ኩናት ዝሓዝካዮን ከተማታት ዝማረኽካዮ ክትማርኽ ከለኻ ብረት ትማርኽ፣ ቅጭ ሕርሙ ትማርኽ፣ ፈንጂ መድፍዕ ትማርኽ፣ ፈንጂ ትማርኽ፣ ታንኪ ትማርኽ እምበር ዕንጨይቲ ዲኻ ትማርኽ? መንካሽ ጀሪካን መዓር ዲኻ ትማርኽ? ኣብ ውትድርና ከምኡ ዝብል ሕጊ ኣሎ ድዩ? እቲ ኩናት እኮ ዲስፕሊን ኣለዎ። ኩናት እኮ ዲስፕሊን ኣለዎ። መንከሽከሽ ሰበይቲ ወላ ተጋሰስ እሞ ኣብ ማህፀን ሰበይቲ ምስማር እቱ ዝብል ወታደራዊ ትእዛዝ ኣሎ ድዩ? እቲ ውትድርና ንፈልጦ እንዲና። እዚ ድራማታት እዚ ግን ሕጂ ዓቕሎም ስለ ዝፀበቦም ጥውይውይ ከምኡ ዝበሃል የለን። ንሕና ምስ ህዝቢ ትግራይ ኮይንና እቶም ኣብ ደገ ወፂኦም ኣብ ሚድያ ኮይኖም ዝግዕሩ ዘለውን እቲኦም ዝሰርቁ ዘለውን ኣብ ሓንቲ መሸንቆቓ ገመድ እቲና ኢና ክንሓንቆም። እዚኣ ክፈልጥዋ ኣለዉ። ህዝቢ ትግራይ ጥራሕ ኣይኮነን ዝኸሶም፣ ንሕና እውን ኣብ ኩርምትና እዮም ዘለዉ። ማንም ይግዓር፣ ማንም ይግዓር። እዚ ገዓር ድማ ብዘይካ ህግደፍ ዝሰምዕዎ የብሉን። ጠፊሹ እዩ ክነግረካ፣ ጠፊሹ ጥራሕ ባኮ ድኳን እያ። ድኳን እንዳቦ ሃይለ እያ። ማንም ባዕሎም ንባዕሎም ከምዚ ዝበልካዮ መቓልሕ ናባኻ ምለስ ሰብ ዝዛረበካ ደሎ መስለካ ግን ናትካ እዩ። ስለዚ ህግደፍ ባዕሎም ይዛረቡ፣ ባዕሎም ይመጓገሱ፣ ባዕሎም ህግደፍ እዮም፣ ህግደፍ እዩ። ስለዚ ነዚ ደላይ ፍትሒ ትበለኒ ንዓይ ኣይኮኑን። ኦኬ፣ ካልእ እንታይ እዩ፣ ኣብ ልዕሊኺ፣ ብፍላይ ከዓ እቲ ርኹስ ወዲ መፂዓ ኺድ ትፍም ሰለልኪ፣ ተረፍ ዓሳ ኢልክዮ። ኣነ እታ ተረፍ ዓሳ ካብ ትብልዮ ከማን ኣንቱም ተረፍ ዓሳ እንተትብሊ ምሓሸክኒ ዝበልኩ እዋን ኣሎ ዋላ ኣብቲ ላይፍ። ሕጂ እንታይ እዩ፣ ህግደፋውያንን ተቃወምቲ ኢና በሃልትን ናይ ሓባር ብርኪ ገይሮም ንዓኺ ንምርዓድ ክሲ መስሪቶም ኣለዉ። እቲ ክሲ ኣመሳስላታ ከማን ኣብቲ ናይ መጀመርያ ዝነበረ ናይ ክሲ ኢሎም ዘእተውዎ ወረቐትን እቲ ናይ መጀመርያ ዝነበረን ሕጅን ንክልቲኡ ክስታይ ገይሮም እዮም ሸድ ዝገብርዎ ዘለዉ። ሕጂ፣ ክሓተክ እስከ ሓደ ንኣብነት ህዝቢ ደንቢያ ኣብ ህዝቢ ኤርትራ ህዝቢ ደንቢያ ገበነኛ እዩ። ኣብ ልዕሊ ህዝቢ ኤርትራ ዝፈፀሞ ገበን ፀለመ ነዚ ሃገር ዘውደቓ ማለት ነዚ ሃገር ተፃዊቱላ እዩ። ሕጂ ሲ ህዝቢ ኤርትራ ብገበን እንዳኸሰሶ ከሎስ ንዓኺ ተረፍ ዓሳ ስለ ዝበልክዮም እዚ ክሲ እዚ ንዓኺ ክምስረት ከሎስ ጋብ ክንደይ ንዓኺ የርዕደኪ ድዩ ወይ ኣብ ህይወትኪ ዘምፃልኪ ሳዕቤን ኣሎ ድዩ? ጆኒ፣ ሓደ ነገር ክነግረካ። ኣነ ምሽ እዚ ክሲ ዶ ገለ ዶ ገለ ዶ፣ ኣነ ንሞት ሬዲ እየ። ሞት ትፈልጥ ዲኻ? ሞት ካልኣይ የብላን እኮ። ሞት ካልኣይ የብላን። ምሽ እታ ካልኣይ ሳልሳይ ዘይብላ ህይወተይ ነዚ ዕላማ ሒዘዮ ዘለኹ ዕላማይ ነብሰይ ክህብ ድልውቲ እየ። መጀመርያ ደረጃ እቲ ኣብ ኤርትራ ዝገብርዎ ፈንጣሕጣሕ፣ ራዕዲ፣ ምቕጥቃጥ፣ ምሽራብ፣ ምሕናቕ፣ ሕጂ ቪድዮ ኣብዚ፣ ደድሕሪ ባስ እናኸዱ ከማን ቪድዮ እንዳቐድሑ ፖስት ዝገብርዎ ኣለዉ። ኣነ ብጣዕሚ እየ ፕራውድ ዝኾን። 50 ሰንት ከማን ከምኡ ይተዓጀበን። ካሜራ ሒዞም ኣዱ ትሓልፍ ኣላ። በቃ ኣድራሻኣ በቲ ነይራ፣ በቲ ኸይዳ ገለ። ኣነ ማርያ ኬሪ ናቶም እየ መጀመርያ ደረጃ። ኣነሲ ማርያ ኬሪ ናቶም እየ። ማራ ኩን እየ ኮይነ ዘለኹ። ኣነ ማራ እየ ፕራውድ ዝኸውን። ኣታ ማዕረ ክንድዚ ድየ ኣነስ ነጊሰ ገለ እየ ዝብል። ቀዳማይ ነገር ኣብዚ ኣይኮነን ኣብ ስዊድን እብለካ ኣለኹ። ኣብ ኤርትራ ከማን ኣብታ ጠፋሽ ድኳን ዓድና ኤርትራ ናይ ኤርትራ ሸርሙጣ ኤርትራ ትብል ኣለኻ እንዲኻ ስኻ ኣብቲኣ ከም ሸርሙጣ ማንም ኣምሓራይ መፂኡ ዝሸነላ ማንም መፂኡ ድላዩ ዝገብራ ዓድና ከማን ሕጊ ኣሎ ይበሃል። ተረዲእካ? ቀዳምነት ሽወደን ፀማማት ኣይኮነን። መጀመርያ እዚኦም ኢንጂነር ናይ ፍርንጭት ኢንጂነር ናይ ተኣሽሙ እዮም እዚኣቶም። እዞም ናይ ፍርንጭት ኢንጂነራት እዮም። ኣነ ኢንጂነር ኣነ ዶክተር እብለኻ ናይ ፍርንጭት ኢንጂነራት ንዓይ የስሕቁን እዮም። ቁፅሪ ህዝቢ ኤርትራ ዘይፈልጡ 20 ሚልዮን ኢና ከፊልና ኣሎ ንኤርትራ 20 ሚልዮን ከፊልና ኣሎ። ቁፅሪ ህዝቢ ኤርትራ ዘይፈልጡ ሲ መን እዩ ንዓይ ክኸሰኒ? መጀመርያ ክሱስ ኣይከስስኒ። ክጅመር ከሎ ክሱስ ኣይክሰስኒ። እዞም ሰባት እዚኦም ብደም ህዝቢ ኤርትራ ተደለይቲ እዮም። ደንቢያ ብደም ህዝቢ ኤርትራ ተደለይቲ እዮም። ከም ሊፕቶም ከነጥልቆም ኢና ብለካ ኣለኹ። ሊፕቶም ቀጠፍ ኣብ ዘይቲ ከምዚ ከነጥልቆም ኢና ብጨጉሮም ሒዝና ብለካ ኣለኹ። እዚ ስኢልካ ከምዚ ኢላቶ ዶ ከምዚ ኢላቶ ዶ? መጀመርያ መን እዩ ንዓይ ዝኸሰኒ? ኣብ ስዊድን ተዛሪባ ኢሉ ከምዚ ዘይተንከፍክዎ ሰብ መን እዩ ዝኸሰኒ? ቀዳምነት ኣይኮነን ዶ ንዓይ መፂ ጡፍ ክብለለይ እታ ከምዚኣ ሒዝዋ ከሎ እታ ካሜራ ኣብኡ ኣላትካ እታ ስእሊ። ማንም ሰብ ኣብ ሽወደን ብዘይ ናቱ ፍቓድ ክትስእሎ ከምዚ ጌርካ መሰል የብልካ። ብሕጊ እዩ ዘሕትተካ። ኣብ ልዕለይ ሕቶ እንተልይዎ ከዓኒ ኣብቲ ኣነ ዝገብሮ ዝንቀሳቀሶ ፖለቲካ፣ ክኸሰኒ እዩ ዝግብኦ። ብውልቁ ሽሙ ጠቒሰ እንድሕር ኣብቲ ፖለቲካይ ተንኪፈዮ ኮይነ። ካሜራ ክትስእለኒ መንገዲ መሰል የብልካ። ካልኣይ ነገር እዚ ሰብ እዚ ከምዚ ኢላቶ፣ ዋ፣ መን እዩ መጀመርያ ከሳስየይ እኮ እየ ዝብል። ኣነ እኮ ዝኸሰኒ የለን እውን። ወረቐት ሰዲዶምለይ እውን እኮ ይከይድኒ። መን እዩ ከሳስየይ ንዓይ? ከሳሲ ደየለሲ ጉሩፕ ኮይኖም ሃመማ ዝተኣኪቦምሲ፣ ዕስለ ሃመማ ተተኣከቡስ መኽደን ድስቲ ናይ ከፍቱ ኢሎም። ኣነ ኣብ ስዊድን እየ ዝነብር። ራይተይ፣ ልክዐይ፣ መሰለይ፣ ግዴታይ ሓልየ ዝኸይድ ሰብ እየ። ግቡአይ፣ እቲ መሰለይ ከዓ ፈልጥ እየ ክሳዕ ክንደይ ምዃኑ። ስለዚ መን እዩ ከሳስየይ መጀመርያ ንዓይ? እሱ ክመፅእ ኣለዎ። ከሳስየይ ክመፅእ ኣለዎ። እንታይ ምስ በለኒ ከምኡ ኮይኑ? ዋይ ኣነ ከምኡ ኢለዮ። ካልኣይ ነገር እንታይ ኢለ ኣነ? ተረፍ ዓሳ። What does it mean ክብሉ እዮም። ካብ ዓሳ ዝወፃእካ፣ ካብ ዓሳ ዝተረፍካ ክበሃል እዩ። ተጀብጂቡ ከም ጀሪካን ዝወፀዎ። እንዲኻ እሞ ክብልዎ እዮም። ኣነ ካታ ክብሎ እየ፣ ተረፍ ሻርክ፣ ሓርገፅ ናይ ተከዘ ከማን ኣምሊጥካ ክብሎ የብሉ ኣብ ቅድሚኦም ማለት እዩ። እንደገና ሬሳታትካ ኸ ኣብ ዓዲ ጥልያን ኣሎ ክብሎ ኣብ ቅድሚኦም፣ እሱ ተኸሲሱኒ ተመፂ ማለት እዩ። ሬሳታትካ ከማን ኣብ ዓዲ ጥልያን ኣሎ ክብሎ እየ። እንደገና ድማ ኮላሊትካ ብኪሎ ብፍርቂ ኪሎ ኣብ ሲና ተሸይጡ ክብሎ እየ ኣብ ቅድሚ እቲ ዳኛ ማለት እዩ። ሓቂ ድዩ ኣይኮነን ክብሎ እየ። ይህ ዳኛ፣ ክቡር ዳኛ ፍረድ፣ እዚ ታሪክ ኤርትራውያን ድዩ? እወ ኣሎ፣ ኣብ ጎግል ኣሎ። የስ ክብል እዩ ስኻ። የስ። ሶ እቲ ዘሎ ሪያሊቲ ኣይላትካ። ንዓይ ግን ናይ ኣብኡ ዝኸድክዎ ስርሐይ ዝበኸርክዎ ንዓይ ክሓሰኒ ዝብል ኣነ። ካልኣይ ነገር ጡፍ ኢልለይ ስኢለየ። ማንም ሰብ ጡፍ ክብለለይ ኣይኮነን። ካሜራ ሒዙ ክስእለኒ ንዓይ መሰል የብሉን ብዘይ ናተይ ፍቓድ። እዚ ሕጂ ንህዝብና ንምርዓድ፣ እዚ ሕጂ ክኸሱ ገለ መለ ገለ ይኽሰሱ። መን እዩ ዝኽሰስ ክትርኢ ኢኻ። ኣሲድ ድፍኡላ ዝብሉ ወፂኦም፣ ቅተልዋ፣ ኣካል ኣጉድልዋ ዝብሉ ዘይተኸሰሱ፣ ኣነ ስለ ዝተዛረብኩ፣ ኣነ ምስ ውፅዕ ህዝቢ ጠጠው ስለ ዝበልኩ፣ ምስ ህዝቢ ትግራይ ጠጠው ስለ ዝበልኩ እንድዩ ምስ ህዝቢ ኣፍጋኒስታን ጠጠው ክብል ኣበላ። ባንዴራ ትግራይ ሒዛ እንድዮም ዝብሉ፣ ባንዴራ ኣፍጋኒስታን ሒዘ ሰላማዊ ሰልፊ ምስ ኣፍጋኒስታን ክወፅእ መሰል ኣለና። ኣነ ኣብዚ ራይተይ ዝተሓለወሉ ዓዲ እየ ዝነብር። ስለዚ ኣዱ ተባዕ እየ፣ ድርዕት ከይመስለኩም፣ መሊሱ እዩ ዝገደኒ። መሊሱ ደድሕረይ ክትከዱ ከለኹም ድማ ፕራውድ እየ ዝኸውን። ኣብ ጥቓይ ተቐሪብኩም ድማ ስፕሬይ ኣብ ዓይንኹም ክነፍሓልኩም እየ። ካሜራ ድማ ኣለኒ። ካብ ሕጂ ንኔ እውን ካሜራ ሒዘ ኣለኹ። ሕጂ ድሕሪ እቲ ፍጻሜ እውን መሊሰ ኣብዚ ዝለግብ ካሜራ ኣለኒ። ማንም ኩን ማንም ኣብ ጥቓይ ዝቐረበ፣ ሕጂ እውን ብማኪና ሰብኣየይ፣ ብማኪና ዓርከይ ዝበሃል የለን። በቲ ንስኹም ትኸድዎ ባቡር፣ በቲ ንስኹም ትኸድዎ ትራንስፖርት እየ ዝኸይድ። ጥቓይ እንተቐሪብኩም ንነብስኹም ኣይትበሉላ። ኣብዚ መፂኡ ሓደ ደም ህዝቢ ኤርትራ ድሰቲ ዝነበረ ደንቢያዊ፣ ሓደ ድቓላ ወዲ ኮማሪት፣ ሓደ ወዲ ሹርሙጥና፣ ስኢሉ ኣብ ገዛ ታኒካ ባዞ ናይ ደርጊ ሽቓቕ ዝተጠንሰ ንዓይ ንጓል ምስማር ምድሪ ከጉባዕብዓለይ ክንድዚኣ ስልጣን የብሉን። ኣብ ዓዲ ዲሞክራሲ ኣነ መፅየ ነቲ ዓማፂ ይድግፎ እየ ኣለኹ፣ ነቲ ዓማፂ ይቃወሞ እየ ዘለኹ። ህፃናት ኣብ ትግራይ ይሞቱ ኣለዉ እየ ዝብል ዘለኹ። ኣዴታት ይድፈራ ኣለዋ፣ ስቶፕ ሬፒንግ ውመን እየ ዝብል ዘለኹ። ስለዚ ኣነ ድምፂ ውፅዓት ብምዃነይ ዝኸሰኒ ሰብኣይ እዩ። ኣነ ክፅበ እዚኣ ዕፀዋ። ማንም ሰብ ብዛዕባ እዚ ክሻቐል፣ ማንም ሰብ ብዛዕባ እዚ ክዛረብሲ ግዜ ሂቡ፣ እዚኦም ካብቲ ዕላማና ከውፁና፣ ኣነ ንኸይቃለስ በቃ ፈሪሐ፣ ሕጂ ከዓ ከም ዝተመፅኡ ድማ ኣብዚ ሲ ደው ኢሎም ናብዚ ከባቢ ኮሙነይ ደቃስ ደቃይ ክትትል ግበሩሎም ኢለንስ ካብ ኣሜሪካ ተወዳዲቦም ናብ ኮሙነይ ደው ኢሎም፣ ናብ ሃንድሌጋር ናይ ደቀይ ማለት እዩ። እታ ዝነኣሰት ጓለይ ጓል 10 ዓመት እያ። ኣነ ደቀይ ድዛረቡ፣ ደስተውዕሉ፣ ሓሳቦም ድገልፁ፣ ብናፅነት ድዓብዩ ቆልዑት እዮም። ፅቡቃት ቆልዑት እዮም። ትፈልጦም ኢኻ ጆን ብካሜራ። ሓቀይ ዶ? ትፈልጦም ኢኻ ደቀይ፣ ገዛይ ትፈልጦ ኢኻ ንስኻ፣ ምሳኻ ፐርሰናል ስለ ንዕልል። ሕጂ ደዊላትለይ ማለት እዩ፣ ሃንድሌጋር ከምዚ ከምዚ ኢላትኒ። ኦኬ፣ ኡትሬኒንግ ግበሪ ኢለያ። ኡትሬኒንግ፣ መፅናዕቲ ግበሪ ኢለያ። ምፅሞ መፅናዕቲ ግበሪ፣ እንድሕር ደኣ ካባይ ንላዕሊ ካልእ ተሃንድኦም ክገብሮም ዝኽእል፣ ክሓልየሎም ዝኽእል፣ ራይቶም ክመልኣሎም ዝኽእል ሰብ ተሎ ድማ ቫሽጉድ ውሰድዮም ኢለያ። ቅድሚ ክልተ መዓልቲ ወላ ሎም መዓልቲ እውን ማለት እዩ። ቫሽጉድ ኢለያ። ማንም ደቀይ ክትንክፎም ዝኽእል የለን። ደቀይ ኣፅፊፈ፣ ነብሰይ ኣፅፊፈ፣ ስርሐይ ዘድልየኒ ነገር ኣማሊኤ ንሰብ ዝተርፍ ኣብዚ ማንም ነፋጥ እግራ ነቃዕ ንዓይ ኣፋ ክትከፍተለይ ክትከሰኒ ስልጣን የብላን። እሳቶም ከይዶም ኣብቲ እንዳቲ መሳፍሒ ገፊሕ መዓኮር ደውላ ደውላ፣ ሰብኣይ ድድውላ ኣይረኣኹን ኣነ። ደውላ፣ እሱ ድማ ሕማሙ ንፈልጦ ኢና። ኣብቲኣ ከምዚኣ ገይረ ገለ መለ መዓት ከምዚ ወዲ ሓጂ ክብሎ ፀኒሐ ፊዮር ብክሻ ዝድርብዩለይ ነይሮም። እቶም ኣብኡ ከይዶም ሕጂ ዝፃረፉ ዘለዉ ሕማም ናይ ሃይማኖት እምበር ሃገራዊ ስምዒት ዝበሃል የብሎምን። ብዛዕባ ዝጠፍእ ዘሎ ህዝቢ ኣይንታየዮምን እዩ። ሕማም ሃይማኖት ጥራሕ እዩ ዘሎም። ንምንታይ ገደፈትና? ኣነ ድማ ዕላማይ ሕማም ዝሞቱ ዘለዉ ኣብ ትግራይ፣ ሕማም ዝረግፍ ዘሎ ህዝቢ እምበር ናይ ማንም ሕማም የብለይን። ስለዚ ትማሊ እውን ገለገለ ዝሰማዕክዎ፣ ክልተ ወታደራት ሞይቶም ኢላ ኩስትር ይበሉ ኢለ እዮም። ሰራዊት ኢሳያስ ውድእ ይበሉ። ኣነ ትማሊ ዝበኸኽዎ ስምዒታዊት ዝኾንክዎ ኣብቲ ቪድዮ ዋይ ንምንታይ ስቕ ኢልና ኣለና? ክሳዕ መዓስ ኢና ከምዚ ኢልና ክንነብር ኢለ ስምዒታዊት ኮይነ እምበር ሰራዊት ኤርትራ ኣትዮም ጥጥቕ ይበሉ ሎሚ ይኮንኩን ኢለ እዮም። ቅድሚ 5 ወርሒ እየ ኢለ እዮም። ባዕሉ ሃሊሉ ዝኸደ ይጠጠቕ። ህፃን ቆልዓ 4 ዓመት ከማን እግራ ትቁረፅ ኣላ። ስለዚ ደሞም ደም ከልቢ ትኾኑ ይብለክ ኣለኹ። ከማን ርእሲ ተልዕሎ ጆን ነዚኣቶም ከምዚ ሽንቲ ካልእ ናይ መጨረሻ ርእስቲ ክበኪ፣ ምናልባት ቃል ዓለም ከይትገብርላ፣ እስኺ ኣባል ብሩህ መጻኢ ኢኺ። ያ። ኣባል ብሩህ መጻኢ ማለት ከዓ እንድሕር ዳ ናይ ብሓቂ ኣባል ብሩህ መጻኢ ብሕጂ እዋን ጽቡቕ እዮም ዝኸዱ ዘለዉ። ኣነ ብጀካቶም ሓደ ሓደ ሳዕሉግ ዝኾነ መልሓሶም ደናቑር ነቶም ካልእ፣ ብፍላይ ምስቲ ውፊ ዝኸዶ ዘሎ ፖለቲካዊ ሓዘን ብጣዕሚ እየ ዝሰማማዕ፣ ይፅዕር ከ ኣሎ ማለት እዩ። ሕጂ እንታይ እየ ክብለክ ደልየ፣ እዚኣ ብዘይ ቃል ዓለም እዩ ክትምልስለይ። ኦኬ፣ እስኺ ኣብ ልዕሊኺ ዝፍጸም ዘሎ ጀኖሳይድ ጸለመ ስለምንታይ እስኺ ከም ኣባል ብሩህ መጻኢ፣ ኣባል ብሩህ መጻኢ ብውድብ ምንቅስቃስ ብኣባልነት ምንቅስቃስ ኣባሎም ስለ ዝኾንኪ ስለምንታይ ዓገብ ዘይበሉ ብምንቅስቃስ ብውድብ ምንቅስቃስ? ኦኬ፣ ድምፀይ ኣወድኒ። ምኽንያቱ ኣባላት ብራይት ፊቸር ንክትኮኑ ጥራሕ ዲኹም፣ ንክተገልግልዎ ጥራሕ ዲኹም ንስኹም ትኸዱ? ሓደ ኣባል ብራይት ፊቸር ንኣብነት ኣብ ልዕሊ ዮናስ ማስቲካ ዝኸደ ጀኖሳይድ ወይ ፀርፊ ብውድብ ምንቅስቃስ መግለፂ ውፅኦም ድዮም? ስለምንታይ ንዓኽ መግለፂ ዘየውፅልኪ ወይ ንምንታይ ክከላኸሉ ዘይረኣናዮ? እስከ ነዚ ኣብርህለይ። ድምፀይ ይስማዕ ኣሎ ጆኒ? እዎ፣ ይስማዕ ኣሎ። ኦኬ፣ ኦኬ። ኣባል ብራይት ፊቸር ክትከውን ከለካ ኣነ ንኩሉ ሰባት ዝፈልጦ ዘሎ ብራይት ፊቸር ርእሱ ዝኸኣለ ውድብ እዩ። ኣዝዩ ዓቢ ውድብ እዩ። ኣብ ሙሉእ ዓለም ከዓ ዝርግሐ ጨንፈራት ኣለና። ጥርናፈ መንእሰያትና እውን ዝሓየለ እዩ። እቲ ውድብ ናትና ዳርጋ 70 ሚእታዊ፣ 75 ሚእታዊ ካብ ህዝቢ፣ ወዲ ደቂ ህዝቢ ብፍላይ ሓድሽ ጀነሬሽን ከባቢ 80 ሚእታዊት ዝስዕቦ ዘሎ ውድብ እዩ። ካልኣይ ነገር፣ ኣብዚ ትብሎ ዘለካ ለንቅነ ክኸይድ ዝፀንሐ ስለምንታይ እዮም ብራይት ፊቸር ጠጠው ዘይበሉልካ? መጀመርያ ንሕና ጠበቃ ኣለና። ኣብዚ ኣብ ስዊድን ውድብ ኣለና። ብራይት ፊቸር ጨንፈር ኣለና ኣብ ስዊድን ኣብ ስቶክሆልም። እንደገና መራሒና ወይ ድማ ኣቦ ወንበርና እውን ውፉይ እዩ። ተዘራሪብናሉ እውን ነርና ኢና። ኣዱ ኣይደልን እየ ኢለዮ። ኣይደልን እየ ኣነ ኢለዮ። ኣነ ኣብ ስጋ ደቀይ ኣነ ንውፉይ ኣምፂኻ ክትሓቶ ትኽእል ኢኻ። ኣነ ኣይደልን እየ፣ ኣነ ኣኽሎ እየ እቲ ጉዳይ ኢለዮ እምበረይ። እዛ ምስሉይነት ግደፍ እያ ኣዱ፣ ምስሉይነት ግደፍ እያ። እዛ ትከላኸል ኣለኺ፣ ትከላኸል ኣለኺ። ሕጂ ትከላኸል ኣለኺ። ጥራሕ ወዳእኒ። ወፂኡ ክዛረብ ኣየድልዮን እዩ። ወፂኡ ምዝራብ ኣነ ውፉይ ካብቲ ዘለዎ ክወርድ ኣነ ኣይደልን እየ። ንውፉይ ብዙሕ ስራሕ ኣሎ። መጀመርያ ደረጃ ወይ ድማ እቲ ውድብ ኣብ ከምዚ ቀንጠመንጢ ኣብዚ ታንኪ ገመል ተሰቒላ ገለመለ ኣብ ከምዚ ከውርዶ ኣይደልን እየ። ነቲ እቲ ውድብ ሲ ፓወርፉል እዩ፣ ስርሑ ዓቢ ስራሕ ዝሰርሕ እዩ። ግን ንሕና ንሕጊ ኢና ንሰርሕ ጆን ሓወይ። ንሕጊ ክሳብ ዝሰራሕና እዞም ሰባት እዚኦም ድማ ብሕጋዊ መንገዲ እንድሕር ደኣ መፂኦም እዚ ወረ በራሪ ወረ ኣብ ፌስቡክ ዝግበር ባዕሎም እቶም ናተይ ቲፎዞ እኹላት እዮም። እቶም ኣነ ዝምልሶ እኹል እዩ። ብሕጋዊ መንገዲ ከሲሶም ናይ ክሲ ወረቐት ተምፂኦምለይ ግን ጠበቃ ኣለኒ። ክሳብ መጨረሻ ወፃኢታተይ ከፊሎም ድማ ጠጠው እዮም ክብሉለይ። ውድበይ ኣብ ዓለም ኩሉ ክከራኸረኒ። እስከ ቆራረጥ ኣሎ እንተኾይኑ ዳ እስከ ውፅያታ ክስታይኪ ኣውፅያ ወፂኻ ወፂኻ ወፂኻ። እስከ በሊ ፅሒ፣ ሃይ በልኒ ከውፅኣኪ እየ። እስከ ሃይ በልኒ። ያ ምክንያቱ ኣነ ተሰሚዓትኒ ኖ እዛ ሰብ እዚኣስ ኣባል ብሩህ መፃኢ እያ ኖ። እንድሕርቶም ኣባላት ብሩህ መፃኢ እንድሕር ዳ ግብረ መልሲ ዘሂብዋ እንተኮይኖም ወይ ከዓ ፊድባክ ዘሂብዋ እንተኮይኖም እንታይ እቲ ኣባልነት ክትጥቀመሉ ጥራሕ ዲኻ ኣባል ብሩህ መፃኢ? እዚኣ ሕጂ ብልክዕ ርትዓዊት እያ ኣነ ዝሓተትኳ ሕቶ ማለት እዩ። ስማዕ ኣለኹ ድየ ኣነ ክቡራት ኣሕዋት? ስማዕ ኣለኹ ድየ? ኦኬ ኣዱ። ኣሎ ጆኒ። ኣለኻ ዶ? ኣለኹ ኣለኹ። ኦኬ እስከ ርእይቶኻ ሃብ። ወይ ኣታ እንታይ ደኣ ገይራ ኣታ ሕጂ ከዓ ገለ ኮይኑ እስከ እንድያ። ኣነ ካብ መጀመርታ ኣትሒዘ እኳ ብዙሕ እዋን ፖስት ገይረ እያ፣ ብዙሕ ተዛሪብና ኣሊና። ካብ መጀመርታ እዞም ሰባት እዚኦም ሓደ ኣብቲ ኣብ መንጎ ክትዕርፍ ከለኻ ኣብ ክብሮም ኣሎ መን እዩ ንዑ ስምዕሞ ድሓር ናባኻ ክመፅእ ኣዱ ሽኮር። ኣብ መንጎ ደለይቲ ፍትሒ ኣለውና ከምዚ መርገፂ ዘይብሎም። እዋ። ወላ ሓንቲ ብዛዕባ ኤርትራ ሓሳብ ዝበሃል ዘይብሎም። ሰሚዐ ኣለኺ ዲኻ ኣዱ? እወ ሰምዖ ኣለኹ፣ ቀፅል። ንኺድ ቀፅል። ትማሊ በረኻ ከብታት እንዳበልና ጥይትን ቡምባ እንዳተሃረምና ሰብ መልሓስ ጸኒሖም ተዋራድዮም እዮም ማለት እዮም። ናትካ ኣይትረፍ ደሓን። ኣብ ልዕሊ ህዝቢ ኤርትራ ዝኸይድ ዘሎ ዓመት በደልን ኣብ ልዕሊ ህዝቢ ትግራይ ሕጂ ኣነ ኩሉ ግዜ ይጽሕፍ እየ። እዚ ኣብ ልዕሊ ህዝቢ ትግራይ ዝኸይድ ዘሎ በደል ጽባሕ ንግሆ ህዝቢ ኤርትራ ይኽስሕና። ንሪኦ ኣለና። እዚ ከይመፅእ ብዙሕ ግዜ ተዛሪብና። ዓጋመ ዶ ጁንታ ዶ መዓት ሽም ተዋሂብና። ስእልና እንዳገምፀሉ ኣብ ቲክቶክ ዶ ኣብ ገለ ብላይ ምበሉስ ኣይኣትወንን። ኣነ ግን ምሻለ ከምዚ ኢልና ምስ ንዛረብ ፅባሕ ንጎ ግን ሰብ ክረኪ ከሎ ንሕና ይነክል ኢና። ብዛዕባ ኤርትራ ቅድሚ 4 ዓመት ተዛሪብና። ኢሳያስ ዝበሎ፣ ኢሳያስ ዝገበሮ፣ ናበይ ሒዝና ከይዳ ኣሎ፣ ሃገር ናበይ ትኸይድ ኣላ፣ ኣንቱም ትጠፍእ ኣለና ተበልናዮም። በቃ ኣብዮምና ምስማዕ ንህለት እያ ትኸይድ ኣላ እታ ዓዲ። ከይዳ ወዲኣ ካብ መወዳእታ ኣብ ትግራይ ከዓ ንህለ ንርኢ ዘለና። እዚ ኩሉ ጥፍኣት፣ እዚ ኩሉ ድዋራ ዘይዎ ዘሎ ሓለፍቲ ፍሉጥ እዩ። ኣብ ኤርትራ ካብ ሜዳ ሒዞም ምሁር እንዳጥፍኡ ዘይተማሃረ እንዳምፅኡ እዮም ኣብዚ ኩሉ ደረጃ ወዲኦምና። ኣብ ኤርትራ ኣዛዚ ሰራዊት ስሙ ከማን ኣነ ኣይፈልጦን እየ። ንሻዕብያ ሲ ኣብዚ ዝበሃል ከምዚ ገይሮም ካለ ሕሲሞም ከምዚ እዚ ኣነ ይግርመኒ። ሓሊፈ ኣነ ሓሲምካ ተባሂልና ንእሰረሉ ዝጀመርና ኢና። እንዳሰራሕናሎም ገልፆና ዝነበሩ እዚኦም ሲ ጽቡቅ ጌርና እኮ ኢና ንገፍ። እዚ ኣብዚ ዘለኻ ክነግረካ ንኣዱ ሲ ተረፍ ዓሳ ኢላትና ኢሎም ክኸሱ ሲ ባሕሪ እዚ ኩሉ እንዳተኣሰሩ እዛ ሕጂ ከምኡ ዝብል ዘላ ንኣክቦም ኩሎም ብገጾማ ንኣክቦም ናይ ኩሎም ነገርኩ ኣነ። ብፍላይ ኣስመራ፣ ኣብ ኣስመራ ዘለዉ ኩሎም ታሪኾም ኣምፅኦልካ ነይረ። ፍቆዶ ትሕቲ ምድሪ ክኣትዉ ክዳን ናይ ሰበይቲ ተኸዲኖም ክሕብኡ ክሃድሙ ዕድሚኦም ዝወድዎ በረኻ በረኻ ክኸዱ ሕጂ ኣብዚ መፅኦም ሲ ኣነ ግርም እኮ እዩ ዝብለኒ። ኣብ ኣስመራ ሲ፣ ኣብ ኣስመራ ግፋ ተሎ ሲ በቃ ይፀርፉ እኮ እዮም። ኣብ ባር እንዳሰተዩ ሲ በቲ ላዕሊ ምሽ ኣሎ ናይ ባር ካንሸሎ ብኡ እኮ እዮም ዝፀርፉ። ሕጂ ኣብዚ መፂኦም ሲ እዛ ኣነ ሓደ ሓደ ግዜ ብዛዕባ ኤርትራ ክዛረቡ ከለዉ ኣነ ዳ ይጋገይ ክህሉ ካልእ ኤርትራ ዳ ከይትህሉ ኣብዚ ኣፍሪቃ ገለ የለን። ኣብ ሰራዊት ከለዉ ይበኽዩ። ኣብ ሰራዊት ከኣ ኣነ ወዲ ኣስመራ ኣምፅእ ሕጂ ወዲ ኣስመራ ሲ ስረ ገይረ ኣነ ማዕረ ከይደ ዝብለኒ ኣምፅእ ኣነ ወዲ ኣስመራ እየ ንርእሰይ። ኦኬ። እዚ ኩሉ እግሪ ጉዕዞ ከምቲ እዚ ኩሉ ውትድርና እዚ ኩሉ ገለ ክኹብልሉ ክእሰሩ ክሃድሙ ከምኦም ሃደምትን ከምኦም ዝእሰርን ከምኦም ዝዋረድን ኣብ ዝመፀም ግን ካልእ ሰብ ኮይኖምና ካልእ ካልእ ኣነ ኣለዉ ሕጂ ምሳይ ደቂ ሓደ ዝነበሩ ቤተሰበይ ኣለዉ ብሰንኪ ተቃውሞ ምዃነይ በቃ መዓልካ ናይ እግዚኣብሔር ዘይንበሃል ንምንታይ ትየልካ ኣነ ኣብኡ ዘሕለፍክዎ ይፈልጥ እየ። ንኤርትራ ሲ ተሓጒሰ ኣይኮንኩን ወፂአ ዒሕ እንዳበልኩ ሰሪሐ ድኳን ኣለኒ ብትሾ ሰሪሐ ዝናበር ነይረ ምስራሕ ስለ ዝኸበዱኒ ኣነ ገንዘብ ካብትን ካብትን ምስ ነይሩ ሽዑ ናይ ተሰነይ ናይ ጡጥ ናይ ተሰነይ እንታይ ዝበሃል ፊኖ ፊኖ ብተሰነይ ዝኣቱ ኮንትሮባንዳ ካብትን ካብትን ኢለ ሰሪሐ እናበ እዚ ገንዘብ እዚ ካበይ ኣምፅእዎ ኣሎ ኢልካስ ንዓይሲ ስለያ ገይሮም ይከታተሉኒ። ድሓር ዝፈልጦም ነይሮም ኣብኡ ኣጋጣሚ ከማን ፈፂም ኣይኮንኩ ገይሮምኒ። ኣረቂ ምስ ኣብዝሑ ኣረቂ ክንሰቲ ኢሎምኒ። ሽዑ ነይሩ ዝሰራሕናዮ ገንዘብ ሰትዮም ሰትዮም ኣረቅስ ኣብ ትሕቲ ኣብ ዓይኒ ሃገራዊ ካበይ ኣምፅኡ ይሕንሽሽ ኣሎ ይብሉካ ኣለዉ። መርዓ ከማን ካበይ ኣምፅኡ እዮም ዝከታተሉካ። ኣንታ እዚኦም ኣነ ክነግረካ ጆን ሓወይ ብዛዕባ እዚኦም ብዛዕባ ኣብ ኤርትራ ዝኸይድ ዘሎ ግፍዕን በደልን ኣነ ኣብ ልዕሊ ህዝቢ ትግራይ ተዝገበርዎ ምናልባት ሕጂ ኣነ ዝገርመኒ ትማሊ ኢና ንሕና መፂና፣ ትማሊ ኢና መፂና። ኣብዚ ዓዲ ኣቤቶ ወላ ሓጎስ ወልደ ገብርኤል ስዚና ሕደቶ ምሳይ ነይሩ፣ ክረክብ ምሳይ ነይሩ። ዓዲ ኣቤቶ ሓንቲ እንሸራ ኢና ኣንፂፍና ደቂስና። ክንደይ መዓልቲ ምሳይ ሕጂ ተቋሪዩ ዘሎ፣ ክንደይ ግዜ ጽሒፉ ኣሎ። እስኻ ዝኹሉ ማእሰርቲ ሽግርን መከራን ኣሕሊፍና ወፂኻስ ዘይትዛረብ፣ ስለ ህዝብኻ ደው ዘይትብል ኢለ ጽሒፉ ኣሎ። ወይለ ዝሑልኩስ ተኣሲሩ ነይሩ ድዩ? ምሳይ ነይሩ ዓዲ ኣቤቶ ስራት። ኦኬ፣ ቴንክ ዩ ክብሮም ዓርከይ፣ የቐንየልና። ንኺድ እስከ ኣዱ፣ እታ ቀልዓለም ዝገበርክላ ንምንታይ እያ መሲልኪ ቀልዓለም ትገብር ኣለኹ ዝበልኩኺ? ንኣብነት ማለት እዩ፣ እስኺ ምስ ውፉይ ተራዳዲእኺ ክትክእሊ ኢኺ። እቲ ምንቅስቓስ ግን ዓብዪ እዩ ዘሎ። ህዝብታት ከዓ የርኢ ኣለዉ። ኣባል ብሩህ መጻኢ እንድሕር ደኣ ኮይንካ ብወግዒ እቲ ምንቅስቓስ መግለፂ ከውፅእ ክእል ኣለዎ። እስኺ ኣየድልየንን እዩ። ኖ፣ ኣወድእና፣ ኣዱ፣ ኣይትጓዓፅኒ። ሓቂ እዩ። ሓረ፣ ሓረ፣ ሓቂ እዩ። ኣነ ተሰሚዑኒ እዩ። እንድሕር ብሩህ መጻኢ ከምዚ ዓይነት እንተኾይኖም፣ ንሰባት ክጥቀምሉ እዮም ዝደልዩ እምበር፣ ኣብ ሽግር ናይ ኣባላቶም ኣይዋስኡን እዮም። ዋላ ምስዛ ሄለን ከሰተ ከማን ተዘራሪብና ነርና። ስለምንታይ ኣባላት ብሩህ መጻኢ ኣብ ልዕሊ ኣዱ ዝኸይድ ዘሎ፣ ብደለይቲ ፍትሒ ይኹኑ ብህግደፋውያን ዝኸይድ ዘሎ ጸለመ፣ ንምንታይ ከም ውድብ ምንቅስቓስ መግለጺ ዘየውፅሉ? እዚኣ እያ ናተይ። ኣወድኣኒ እባ እሞ። እዋ፣ እንታይ ዲኺ ኢልክኒ ኣዱ? ኣነ ደሓን ኣየድልየንን እዩ፣ ኣብዚኦም ኣይትውረድ ኢለ እኮ ትብል። ኣነ ኣይቅበሎን እየ ነዚ። እሞ ንዓይ ኣወድኣኒ፣ እቲ ዝበፅሐ ዘለኹ ምዕባለታት ክነግረካ። ኦኬ፣ እስኩት፣ ንኺድ። እዚ እኮ ደቂ ስቕ ኢሎም ብራሪ ኣፍሊ ናይ ጎደና ገጾም ፌስለስ እኮ እዮም ዝፅሕፍዎ ዘለዉ። እዚ ከምዚ ዶ፣ ከምቲ ዶ፣ ከምዚ መን ከም ዝፅሕፍ ዘሎ እኮ ይፍለጥን እዩ። ስቕ ኢልካ ንዓይ ንምትንካፍ ገለ እኮ እዩ እምበር፣ ዋ፣ ብሩህ መጻኢ እኮ ክብሪ ዘለዎ ውድብ እኮ እዩ። ሓደ ዓቢ ውድብ እኮ እዩ። ንዓ በየነ ብዛዕባይ ምስዚኦም ፌስለስ ተዛረብ ኣይብሎን እየ። ኣዝየ እየ ዘኽብሮ ኣነ መራሒየይ። ብማንም ምስ ማንም ነፋጥ ኣብዚ ወፂ መግለፂ ገለ ኖ ኖ፣ ሶሪ ሶሪ ኣዱ፣ ሶሪ ኣቋይፀኪ፣ ሶሪ ኣዱ። ኖ ኖ፣ ሶሪ ኣዱ፣ ፅንዒ ፅንዒ። ኣነ ዝሓተኪ ዘለኹ ኖ ኖ። ሓሳበይ ሽዑ ትዛረብ። እንታይ ግን ኢሎም ኣለዉ? ይኽሰሱን እሞ ሕጋዊ እዚ ስኢልካ ናይ ፌስቡክ ዘረባ ኣብ ፌስቡክ ይዝተርፍ። መሊሶም ከ ኣለዉ እኮ፣ እንድሕር ኣይረኣኻዮም ኮንካ እምበር ፅሒፎም ኣለዉ። ብዛዕባ እኮ ብሩህ መፃኢ ናይ ስዊድን ፅሒፎም ኣለዉ፣ ትማሊ ጠቂዖም ኣለዉ። ካልኣይ ነገር ንዓይ ከሲሶም እንድሕር ኣብ ቤት ፍርዲ ንዓይ ደኽስስ ገበን ተረኺቡ፣ ገበን ተባሂሉ ጠጠው ተቢሎምኒ ግን ጠበቃ ኣለና ንሕና፣ ናይቲ ውድብ ጠበቃ ኣሎ፣ ጠበቃ ኣለና። ባዕሉ እቲ ኣቦ ወንበር ይኹን እቲ ጠበቃ ባዕሉ እዩ ጉዳየ ዝከታተሎ። ደው ድብለለይ ውድበይ እዩ ንዓይ። That's why ኣነ ተወዲበ። እንተ እዚ ናይ ፌስቡክ ድማ ፅሒፎም ኣለዉ። ነዚኦም ናይ ፌስቡክ ስቕ ኢሎም ፒቲሽን ዶ ለተኺዳን ዶ ድብሉ ኣለዉ፣ ተመሊስሎም ኣሎ እኮ። ካልኣይ ነገር እቲ ዕላማ ናቶም ናበይ ከም ዝኸይድ ዘሎ ንፁር ስለ ዝኾነ ጆን ሓወይ ንሕና ኣየድልየናን እዩ ነዚኣቶም ክምልሱ። ብቐዳማይ ኦፍ ኮርስ ኣነ እውን በየነ ብውሽጢ ፅሒፈ ብጣዕሚ ተናዲደ ተዛሪበ። ዋይ ስቕ ኢልካ ኢለዮ፣ ዋይ ንምንታይ ስቕ ኢልካ ኢለዮ። ድሓር ግን ፀገም የለን፣ ኣነ ወፂአ ክዛረብ ሽግር የለን። ግን እዝን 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 ኢሉ ኣረዲእኒ። እቲ ዝፀሓፍዎ ፅሑፋት ብዙሕ እውን ነይሩ ንዓይ ኣፕሪሼት ዝገብር ኣባላት ብሩህ መፃኢ ደይረኣኽዎ ኣነ። ድሓር ምስ ረኣኽዎ መሊሰ እንደገና ዋ ኣነ እንታይ እያ ወላ ሓንቲ ኣይደጋገምኩሉን። ብድሕሪኡ ግን ባዕሉ ደዊሉ እዩ ኣዛሪብኒ። እንድሕር ደኣ ዝኾነ ይኹን ጫፈይ ዝትንክፍ፣ ንዓይ ዘድሊ ነገር ጫፈይ ዝትንክፍ ነገር እንተተረኺቡ ግን ኣብ ጎነይ ኣለዉ። ንሓንቲ ደቂቕ ቃል ዓለም ዝበሃል ነገር የለን። መጻኹ ጽናሕ። ኦኬ፣ ኣነ እንታይ ዝርድኣኒ ኣብ መስመር ጽንሒ ግደይ እንታይ እየ ዝብል ዘለኹ ኣነ፣ ከምኡ ጌርኪ ምስኣቶም ምርድዳእኺ ጽቡቕ። ግን ኣነ ከም ሰብ እንታይ ተሰሚዕኒ፣ ትሰምዕኒ ኣለኺ ዲኺ ኣዱ? እወ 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 ጆን ሓወይ፣ እወ ቀጽል። ኦኬ፣ እቲ ንስኺ ከምኡ ተራዲኺ ዘበልክዮ ጽቡቕ። ድሓር እታ ሓንቲ ነገር ትጋግየ ዘለኺ እፍሊ ዘይረብሑ ይትበሊ። ህግደፋውያን 99.9 ኣንጻር ናትኪ እዮም። ክንደይ ካብ ሚእቲ እዮም ዘለዉ ደገ? ግደይ እስኺ ክስታይ ትገብርለያ ኣለኺ ድምፂ ፕሊዝ ክስታይ ግበርያ። ገለ መቃልሕ ገብር ኣሎ ኣደኖ። ሕጂ እንታይ ዝብለኪ ዘለኹ ኣነ 99.9 ህዝቢ ደንቢያ ህዝቢ ሓማሴን ኣንጻርኪ። ክልተ ሰባት ገለ ናይ ጸሓፉ ይትበሊ። እቲ ክሳይ መሊኦሞ ዘለዎ ቀሊል ኣይኮነን። ክንደይ ካብ ሚእቲ ይመልኡ ኣለዉ ረኣዮ። ሕጂ እንታይ ዝብለኪ ዘለኹ ምስ ኣባላትኪ እንድሕር ተራድዮ ጸገም የለን። ዋላ ንክሲ ክቐርብ ተኾይኑ ክሕግዙ ናይ ግድን እዮም። ግን ኣነ ዝብል ዘለኹ ኣባልካ ዝኾነ እሾኽ ክውጋእ ከሎ ቅድሚ ኩነት እሾኹ ክተውፅኣሉ ከለካ ዋላ ቤት ፍርዲ ይእተው ገለ እቲ ፀለመ ኣብ ልዕሊ ደቅኺ ስእልታት ዝኸይድ ዘሎ ግን ከም ኣባል ምንቅስቃስ መጠን ንስኺ ክከላኸሉልክን ዓገብ ክብሉን ከም ምንቅስቃስካ መግለፂ ከውፅኡን እዩ ዝግቦም። ኣነ ከምኡ እየ ዝርዳእኒ። ንዓኸ ድሕሪ ኣዕጊቦም ኾን ኣብቲ ጉዳይ ኣነ ግን ከምኡ እየ ዝፈልጥ። እዚ ደይገበርዎ ንዕኦም እዩ ዝምልከት። እቲ ዝረኸብክዎ ግብረ መልሲ ግን ኣነ ነግረካ ኣለኹ። ክገብርዎ ድማ ንፅበዮም። ግቡኦም ድማ እዩ ክገብሩ እኮ። ንሕና ኢልናዮ በየነ ኢልናዮ ኣይኮነን ዝገብር ወይ ሓደ ድማ ክገብርዎ ግዴትኦም እዩ። ተገበርዎ እውን ፅቡቅ እዩ። ክረአ ኢና ድወፅእ መግለፂ በቲ ዝኸይ ዘሎ ፖለቲካ ይኹን በቲ ዝኸይ ዘሎ ፀለመ ካብኡ ተደሪኾም ብዓብዩ እውን ነዚ ኣብ ፈረንሳ ዘሎ ብዙሕ ካልእ ብዙሕ ነገራት መስርሓት ተጀሚሩ ስለ ዘሎ ደሓን ንሱ ቀፃሊ ክንሪኦ ኢና። ኣብ ክልተ ሰለስተ መዓልቲ ምፅእ እውን ለውጢ ስለ ዘይንፈልጥ ኣይሰሚዓን ዲኺ ዘለኺ? ትሒቱ ኣሎ ድምፃ። ትሒቱ ኣሎ ድምፃ። ሃሎ። እዋ። እስከ ንስኺ ግደይ ሃሎ በልያ። ሃሎ ኣዱ። ሄይ ሸና። ግደይ ናትኪ ኣዱ ትሒዙ ዘላ። ኣፅሚሞም እዮም እዞም ህግደፍ ኣፅሚሞም እዮም። ትእዛን ክበዓቅም እያ። እዛ ብዓክ ኣለኹ መዓረይ፣ ከመይ ውዒልኪ? ሕጂ ትስማዕ ኣላ ዶ? እስኪ ሓደ ሓደ ሰሚዓ ኣለኺ? ትሰሚዓ? እወ ደሓን ፅቡቕ ቀፅሊ። ትሰሚዓ ኣለኺ ዶ? ሕጂ ኣይሰሚዓን ፕሊዝ። እወ እወ ጆኒ ይሰምዓ ኣለኹ። ይትሕት ከይህሉ ምክንያቱ እዚ ናብ ዩቱብ ወይ ከዓ ናብ ክስታይ ዝኸድ እቲ ሪኮርድ እንድሕር ደኣ ትሕት ኣሎ ተኮይኑ እስከ ቻለንጅ ክገብራ እያ ገለ ትብላ እሞ ግደይ እንታይ ትሕትኹ ናብ ኣዱ? ያ ኣዱ እንታይ ደይ ኣነስ ኣብዛ ናይ ትማሊ ዝተዘርግሐት ቪድዮ ብዛዕባ እዚ ናይ እንታይ ዝበሃል ናይ ፒቲሽን ፒቲሽን ብዙሕ ኣነ ግምት ኣይህቦን እየ። ምክንያቱ ዓንቲ ወይ ተዛሪበሉ ስለ ዝኾንኩ ዋላ በቲ ንሳ ዝተዛረበቶ ከማን ዕግብቲ እየ። ምክንያቱ እዚኦም ፈሲ እዮም ፈሲ በቃ ዋላ ሓንቲ ምሻሎ ፈሲ ፍስው ኣቢልካ ንፋስ ወሲድዎ ድበንን ከምኡ እዩ ናይዚኦም ኣርእስቲ ዋላ ሓንቲ ትርጉም የብሉን። እንታይ ናበይ ይኸዱ ከማን ብዙሕ ስለ ዘይፈልጡ ኣብ ከምኡ ወሪድካ ደይ ምዝራብ ይሓይሽ። ዋላ እቶም ናይ ብሩህ መፃኢ ኣባላት ከማን ዝበልካዮ ብዛዕባኡ መልሲ ተዘይሃቡ ይሓይሽ። ምክንያቱ እዚኦም ንፋስ እዮም። ሓደ ከም ዝበለቶ ፌስለስ ገፅ ዘይብሎም ዋላ እቶም ገፅ ዘለዎም ከዓ ኣብ ህዝቢ ኤርትራ ክንደይ ሚልዮን ምዃኑ ዘይፈልጡ ኢንጂነራት ኢና ይብሉ። ኢንጂነራት ናይ ምንታይ ምዃኖም ኣይፈልጥን እየ። 20 ሚልዮን ኣብ ህዝቢ ኤርትራ ተሰሚዑ ዘይፈልጥ ቁፅሪ፣ ከምኡ ኢሎም ንዝዛረቡ ሰባት በዓል ውፉይ ዋላ ብሩህ መጻኢ፣ ነዚኦም ወፂኦም መልሲ ምሃብ ማለት ኣብቲ ናታቶም ደረጃ ወሪድካ ምፍኳስ ጥራሕ እዩ። ጽቡቕ ኣለዉ፣ ብዘለዎ ጥራሕ ይቐጽሉ ማለት እዩ። ኣዱ ከዓ ዕግብቲ ክሳብ ዝኾነት፣ ዋላ ኣብ ተቃውሞ የብለይን ኣብ ከምኡ። ኣዱ ግን ኣብዚኣ ናይ፣ እንታይ ትበሃል እዛ ቪድዮ፣ ኣማኑኤል ሓውና፣ ኣማኑኤል ኣሰና ዝዘርግሓ ስኒ እቲ መን ሽሙ ዕጥሩን ሰራቂ መኽደን ገሪካ ሽፍታ። እዋ፣ ኣገር። ሰራቂ መኽደን፣ እዋ። እሱ እንታይ ኢሉ ብዛዕባ እቲ ህዝብና፣ ማለት እቲ ህዝብና ማዕረ ክንደይ ደንቂሩ ከም ደሎ፣ እቲ ደጋፋይ ዋላ ማዕረ ክንደይ ጸማም ደንጎላ ምዃኑ ትርእሱ ሲ እንታይ ኢልዋ ነታ ሓማቱ፣ ምስ ኣተና ንዓዲ ሓርሽ እንታይ ዝበሃል እቲ ካምፕ ዝኸድዎ ዓዲ ሓርሽ ኤንወይ። እዋ፣ እዋ። ምስ ከድና ሲ ደብረጽዮን እንዳ ደየድሕነኩም ኢልናዮም ሲ ርእሶም እስከ ግደይ፣ ኣንቲ ኣዱ እንታይ ደኣ፣ እስከ ግደይ፣ ኣዱ እንታይ ደኣ ትሒትክኒ ኣለኺ ድምፅኺ ጓለይ? ወይለይ፣ ዋ፣ እስኻ ሰብ ከዓ ትኾሎ ዲኻ ድምፀይ ትሕተካ ሕጂ ኸ? ግደይ ሰሚዐ ኣለኺ? ኣነ ሰምዓ ኣለኹ፣ ሰምዓ ኣለኹ። ደሓን ጽን ኢለ ዋላ ይኹን ስቐስ ኢለ ስሰምዓ ኣለኹ። ንሱ ኣነ ሄድፎን ገብር ኣለኒ ማለት እዩ። ሰብ ከይለቀ ብፍቕሪ ኢኻ ጸሚምካ፣ ብፍቕረይ፣ ደሓነይ። ኣነ ሕጂ ሰምዓኪ ኣለኹ። ሄድፎን ገይረ ሰምዓኪ ኣለኹ። ንግደይ እንድዕ እምበር፣ ንኸይድ ቀጽሊ። ንዓይ ከ ትሰምዓኒ ኣለኻ ዶ? እወ፣ ሰምዓኪ ኣለኹ። Let's go። ኣዱ ትሰምዕኒ ኣለኺ? እወ፣ እወ፣ እሞ መዓረይ ሰምዓኪ ኣለኹ። ኦ፣ ኣዱ። ሰምዓኪ ኣላ፣ እሳ፣ ቀጽሊ ጥራሕ፣ ቀጽሊ። ኦኬ፣ ሃራይ። እንድሕር ደይ ትሰምዓኒ ኣላ ኮይና ብመንገድኻ ሰምዓኪ ኣለኹ መዓረይ፣ ሰምዓኪ ኣለኹ። ኤኒወይ፣ ሕጂ እንታይ እዩ፣ ነታ ሓማቱ እንታይ እዩ ድብላ? ነቶም ኣብ መዓስከር ሕጻጽ ዝነበሩ ስደተኛታት ሲ ኣቲናስ ሕጂ በሉ ደብረጽዮን የድሕንኩም ኢልናዮም ሲ ርእሶም ኣድኒኖም። Can you imagine so which kind of ሰራዊት እዮም እዚኦም? እዚኦም ሰራዊት ኣይኮኑ፣ እዚኦም ሸፋቱ እዮም፣ ሰረቕቲ ሸፋቱ። ንህዝቦም ከይዶም ከማን ሲ ኣብቲ መዓስከር ከይዶም ሲ ሕጂ ደኣ ደብረጽዮን ደየድሕነኩም ኢሎም ክዛረቡ ከለዉ ግደፎም፣ እቲ ህዝቢ ትግራይ ደሓን ምስኪናይ መዓት እንድያ ወሪዳቶ። ምኽንያቱ ብጽልኢ ተመሊኦም ስለ ዝመጹ ንዕኡ ዝኾነ ተበልዎ ጸገም የብሉን። ንሳቶም እውን ፈሊጦሞ እዮም ጸላኢኦም ምዃኑ። ተረዲእኽኒ ኣለኺ? ግን ነቲ ህዝቢ ንባዕሉ ነቲ ህዝቢ ነቲ ኤርትራዊ ነቲ ካብኣቶም ሃዲሙ ብጥይት እንዳተሰሓተ ዝተሃረመ ተሃሪሙ፣ ዝኣተወ ኣትዩ ዝሞተ ሞይቱ ዝኣተወ ሲ እንታይ እዩ ድብል? ያይ ፕላን ተረኺቡለይ ሲ፣ ሕጂ ደኣ ደብረጽዮን ዘየድሕነክን ኢልናየን ሲ ርእሰን ኣድኒነን። እንታይ ትብሊ ብዛዕባ እዚ? ኣነ መግለጺ የብለ፣ መግለጺ የብለ በቃ። ከምኡ ምስ ሰማዕኩ just ብሬክ እየ ኮይነ፣ ምሻ ኣለኹ ተሰይረ በቃ። እንታይ ትብሊ ብዛዕባ እዚኣ ጥራሕ በቃ? እዚኣ እንታይ ትብሊ ብዛዕባ እዚኣ? ብመጀመርያ፣ እወ፣ ሓቢብቲ፣ ኣብዚኣ ረኣዩ ሕጂ ኩልኩም ስምዑ። ሰለስተ መልእኽቲ ይመሓላሊፉ። መጀመርያ እንታይ ኢሉ? ከራፊስናዮም ማለት ቀቲልናዮም ኢና ካብዚ ንኔው፣ በቃ፣ ሞት ከም ኣዳም ዋላ ተተሰዋእና እዩ ዝብል ዘሎ። ካልኣይ ነገር ኣብ መዓስከር ኣብቲ ሕጋዊ ወይ ድማ ብሕጊ ዓለም እንድሕር ኬድካ ጆን ሓወይ፣ ካብ ሓደ ሃገር ሃዲሙ መፂኡ ወይ ድማ ካብ ሓደ ስርዓት ተቃዊሙ ኣነ ንሽወደን መፂኤ ዝኾነ ይኹን ዓይነት ጌጋ ተፈፂመ ኣብ ሽወደን ጉዳየይ ኣብ ሽወደን ዳይ ጉዳይ እምበር ሃዲመላ ዝመፃኹ ሃገር ኣሕሊፋ ክትበኒ ኣይትኽእልን እያ ብሕጊ ዓለም ማለት እዩ። እሞ ድማ ኣብ ትሕቲ UNHCR ዝመሓደር ናይ ሰላማውያን፣ ዕቑባ ዝሓተቱ ሰላማውያን ስደተኛታት ኣብ ትሕቲ መንግስቲ ትግራይ ይኹን ኣብ ትሕቲ መንግስቲ ኢትዮጵያ፣ ክመሓደር ዝፀንሐ፣ ካምፕ ብUNHCR፣ ዝምወል ይኹን ዝሕገዝ ካምፕ፣ ማንም ወላ ወታደር ትግራይ ይኹን ወታደር ኢትዮጵያ ይኹን ወታደር ኤርትራ ይኹን ማንም ክደፍሮ ወላ ንምንታይ ሓዊ ዘይከውን ኩናት እቲ ካምፕ ግን ናይ ዓለም ናይ ውድብ ሕቡራት ሃገራት ክሳብ ዝኾነ ኣብኡ ክኣትዉ ግቡእ መሰል የብሎምን። ገበን እዩ እዚ። ብሕጊ ዓለም ብገበን ክሕተቱ ክኽሰሱሉ እዮም። እዚ ቀዳማይ እንታይ እዩ? ሽፋቱ ስለ ዝኾኑ ሽፍታ ኣብ ዘይግብኦ ቦታ እዩ ዝኸይድ። ሕጊ ዝፈልጥ ሽፍታ ክንብሎ ኢና። That's why ኢና ሕጊ ዘይፈልጡ ነነጢርካ ብዓመፅ፣ ብምዕፋን፣ ብምጉባጥ ስለ ዝኸይድ ሻዕብያ ሽፍታ እዩ ንብሎ ዘለና። ስለዚ እዚኣቶም እንታይ እዮም ክገብሩ ኮይኖም? ሸፋቱ ስለ ዝኾኑ ሰራቂ ዱብ ኢሉ ይመፅእ። ሓንቲ ነገር ከይትብል ኢሉ ወርቂ ኣልዒሉ ድሕር ከይዱ ካብዚ ገዛይ ሓንቲ ይብልን እየ ሽፍታ እዩ ክቐትለኒ እንድሕር ተዛሪበ። ስለዚ ዓይኖም ኣፍጢጦም ግዲ፣ ያ፣ of course ሽፍታ እንድዩ። ሽፍታ ተመፂኡ ዓይኖም እዮም ከፍጥጡ። እዚኦም ሰባት እዚኦም ኣይተዓጠቑን፣ ሰላማውያን ሰባት እዮም። እቲ ንዕኦም ዝሕልዎም ዝነበረ ሓይሊ ከዓ በረኻ ወፂኡ። ደብረፅዮን ኦፍኮርስ ክቃለስ ከይዱ፣ እቲ ሓይሊ ኣብቲ ከባቢ ዝነበረ ወታደር ናይ ትግራይ የለን። ስለዚ ኦፍኮርስ ማንም ክሕልዎም ኣይክእልን እዩ ከምኡ እዮም ክብሉ። እዚኣቶም ሸፋት እዮም። ካብኡ ሓሊፉ ዘሕለፎ መልእኽቲ ድማ እንታይ እዩ? መይቶም እዮም፣ ህወሓት ኣብቂዖም ተወዲኦም እዮም፣ ቀቲልናዮም ኢና ኢሎም። ህወሓት ስለ ዝሞቱ፣ ደብረፅዮን ስለ ዝተደምሰሰ፣ ድሕሪ እዚ መስዋእቲ ሞት ከም ኣዳም ኢሉ ወዲእና ኢና ኢሉ። እዞም ሰባት እዚኦም ሓደ ዘይተንከፎም መንግስቲ፣ ሓደ ብኩናት ይኹን ብፖለቲካዊ ረፅሚ ዘይተሰሓሓበ ኣብቲ እዋን እቲ ማለት እዩ። እቲ ናይ ቅድሚ ሕጂ ዝሓለፈ ኩናት እኮ ኣልጀርስ ውዕል ገይሩ ኣብ ሓደ መዕለቢ ኣብፂሕዎ እዩ። ነቲ መዕለቢ እቲ ኣብ ኣፈፃፃም ንኸይበፅሕ ድማ ኢሳያስ ጉዳይና ጉዳይ ባድመ ኣይኮነን ኢሉ 27 ዓመት ነቲ ጉዳይ ኣደስኪልዎ ፀኒሑ። ስዩም መስፍን ሚኒስትር ጉዳያት ወፃኢ ናይ ኢትዮጵያ ኮይኑ ኣብ ዝሰርሓሉ ዝነበረ ግዜ ተደጋጋሚ ኣብ ኢንተርቪው ዝተዛረቦ ቪድዮታት ኣሎ። ሓደ ኮሚሽን ወይ ድማ ሓደ ኮሚቴ ኣጣይስና ብዛዕባ እዚ ኣብ ዶብ ዘሎ ህዝብታት ኢሉ ስዩም መስፍን። ኣብ ዶብ ዘሎ መሬት ኣይበለን። እቲ ቪድዮ ደጋጊምና ክንሰምዖ ንኽእል ኢና። ኣብ ዶብ ዘሎ ህዝብታት ኣብዚ ዘዛርበና ዘሎ ይተሓንፀፅ ኣይተሓንፀፅ ዝበሃል ዘሎ መሬት ሓደ ኮሚቴ ኣጣይስና ብዛዕባ ኣብ ዶብ ዘሎ ህዝብታት ንዘቲ ኢለ ንኢሳያስ ሓቲተዮ። ኢሳያስ ግን ግዜኡ ኣይኮነን ኢሉ ኣብዩ ዓንዲሩ ነፂግዎም ኣይደለየን። ተረዲእካኒ? ስለዚ ኢሳያስ ንስልጣኑ እምበር ጉዳይ ምሕንፃፅ ዶብ ኣይኮነን ነይሩ እቲ ቀንዲ ባእሲ። ስዩም መስፍን ጉዳይ ህዝብታት ኢሉ። ምክንያቱ እዚ ክልቲኡ ህዝብታት ኣብ ሓዊ ዝነብር መዋእሉ ኣብ 10 ዓመት፣ ኣብ 20 ዓመት ኩሉ ግዜ ድመውት፣ ኩሉ ግዜ ህድምኡ ድቃፀል፣ ኩሉ ግዜ ጥሪቱ ድቃፀል፣ ኩሉ ግዜ ድፈናቀል ድዋረድ ህዝቢ ትብደብ ደሎ እዩ። ስለዚ ነዚ ህዝቢ እዚ ንዕርፎ ኢሉ ብዙሕ ግዜ ስዩም መስፍን ሓቲትዎ እዩ። ብመሬት እውን ኣይኮነን። ካብኡ ብድሕሪኡ ብዛዕባ ጉዳይ ዶብ ምሕንፃፅን ካልእ ባድመ ተወሲድናዮ እኮ 16 ቁሸታት ኣለዋ ንትግራይ ዝኣትዋ። ነቲ ኤርትራዊ ህዝቢ ችድ ትግራዋይ ኢኻ ኢልና ክንሰዶ ኢና ማለት እኮ እዩ። ነቲ ትግራዋይ ድማ ኤርትራዊ ኢኻ ኣይከውንን እዩ። ኣብ መሬት ዶብ ዝበሃል የለን። እዚ ተፈጥሮኣዊ እግዚኣብሔር ዝሃበና ህዝቢ፣ እዚ ህዝብታት እዚ ዝተዋሰበ ሓደ ህዝቢ፣ ብፍላይ ኣብ ዶብ ዘሎ ሓንፂፅና ኣይንፈልዮን ኢና። ዶብ ኣብ መሬት ክህሉ ኣይግባእን እዩ። ኣብዚ ዓዲ ንሕና ንነብሮ ምዕቡል ዓለም ጠምትዎ። ንኖርወይ ትኽ ኢላ እያ ትኸይድ ባቡር፣ ባስ ስቕ ኢላ እያ ትኸይድ። ኣብዚ ውዒሎም እዮም ዝኸዱ ኖርወይ። ንሕና ካብዚ ኖርወይ ከይድና ኢና ንውዕል። እቲ ህዝብታት ተዋሰበ እዩ እቲ ዶብ ደሎ። ብጣዕሚ ብሓደ ሲስተም እዩ ዝምራሕ። ክገርመኩም ኣብዚ ዶብ ናይ ኖርወይ ናይ ሽወደን ብጣዕሚ ደስ ዝብል ተኣሽሙ ልምዓት ሆቴላት ገለ እዩ ዘሎ። ኣብ ሳመራዊ እዮም ዝኸዱ። ስለዚ ኣብዚ ሓደ ፕሮጀክት ጌርካ ነቲ ህዝቢ ኣጣይስካ ክንዲ ብሰላም ክነብር ትገብሮ፣ ነቲ ከባቢ ቅልውላው ክገብሮ ስለ ዝደሊ ኢሳያስ እዚ ዶብ እዚ ኣየዛርብን ኢሉ። ሳልሰይቲ ነጥቢ ከምፀልካ ጆን እንታይ ኢሉ? በሉ ነብስኹም ሓልዉ፣ ክትቀትሉ ምስ ከድኩም ስለ ትቕተሉ ምስ በለቶ፣ ንሕና ደኣ ጭራ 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 እኳ ኢና ዘለና፣ በልሎም ደኣ ነቶም ኣብ ማእከል ዘለዉ ኢላ። Which means ሪኢኻ ከመይ ሰልፍሽ ምዃኖም፣ ሽፍታ ሰልፍሽ ኩሉ ግዜ። ወዲ ማቱ ድሞተሉ ንሱ ጀነሬተር ይሰርቕ ነይሩ ማለት እዩ፣ ወዲ ድኻ ዝሞተሉ። ሪኢኻ በቲ ከይዶም ንፁሃን ተጋሩ ቀቲሎም፣ ንፁሃን ኣዴታትና ኣብክዮመን ኣብ ትግራይ፣ እንደገና ንብረት ትግራይ ሰሪቖም ከየብቅዕ ነቲኦም ኣብ ውሽጢ ዘለዉ እምበር ንሕና ጭራ ኣብዚ ኢና ዘለና፣ ንዓና ሓዊ ኣየርክበናን እዩ። ወይለኦም ቶም ዝልብለቡ ዘለዉ ቆልዑት እዩ እቲ መልእኽቲ። ስለዚ እዚኣቶም ንሃገር ሓሲቦም ኣይፈልጡን እዮም፣ ናይ ውልቆም ናብራ እዮም ዝነብሩ። እታ ሃገር ናይ ግሎም እያ። በቃ ከመይ ጥዑም ይነብሩ፣ ከመይ ገንዘብ ይረኽቡ፣ ከመይ ድላዮም ይኣስሩ፣ ይቕንፅሉ፣ ከም ድላዮም ኣብ ስልጣን ከመይ ኢሎም የናውሑ ስልጣኖም እምበር ናይ ህዝቢ ጉዳዮም ኣይኮነን። ስለዚ እዚኣ እያ እታ መልእኽቲ። እዚኦም ሸፋቱ እዮም። ካብ ቀደም ካብ 60 ዓመት በረኻ ወፂኦም ዝሸፈቱ፣ ዘማች ሓራጥ እግሩ ኢሎም ዝደርፉ ዝነበሩ፣ ዘሕበጡና፣ ልብና ኣሕቢጦምና ዘለዉ ሸፋቱ በረኻ እዮም። ስለዚ ኣብዚ እየ ዝድምድሞ። ቴንክ ዩ ኣዱ፣ የቐንየለይ። ሎማዓንቲ ነዊሕ ከየድክመኪ ምእንታን ኣብ ቀፃሊ ክስታይ ስለ ዘሎ ንሕና ብፍላይ ከዓ ኣብዚ ናተይ ናትክን ፖለቲካ ቅድሚ ሕጂ ብሓንሳብ ኣይነበርናን፣ ኣብዚ ሕጂ እዋን ከዓ ብሓንሳብ ኣለና። ፖለቲካ መንደቕ ኣይኮነን። ፖለቲካ ኣብ ዘርብሓካ ኢኻ ትኸዶ። ብዓብዪ ግን እቲ ኣብ ልዕለኺ ዝተፈፀመ፣ ብፍላይ ከዓ ብህዝቢ ደንቢያ ኣብ ልዕለኺ ዝተፈፀመ ፀለመ፣ ብዙሕ ነገር ፈኸራ ታንኬራን ስለ ዘሎ፣ እስኺ ካብቲ ደለይቲ ፍትሒ ዝበሃሉ፣ እዚ ደላይ ፍትሒ እዚ የለን እንዲ ሎሚ ኣብቂዑ እኮ እዩ። ተቃዋማይ ዝበሃል ነገር የለን። እዚ ተቃዋማይ ናይ ሎም ትሪኦ ዘለኺ ኣካውንቱ ንምምላእ፣ መርገፂ ዝበሃል ነገር የብሉን ገለገለን። ሕጂ ንዓይ ንዓኽ ናብ ታርጌት ዘእተውና እታ ቪቫ ትግራይ ትብል፣ ትግራይ ትዕወት ምስ በልና ኢና ናብ ታርጌት ኣቲና። ኣነ ከዓ ክነግረኪ፣ ብዘይ ቀልዓለም እየ ዝነግረኪ። እታ ኤርትራውነት መንነት ሰይኻትኒ ጨንያ ኣላ። ብጣዕሚ እያ ሓሲኻ ዘላ። መረኮብኮም ኣነ ሳብ ኢዶ መረኮብኮም ግን እቲ ልሙዕ መሬት ኣለኒ፣ ናይ ኣቦሓጎታይ ኣቦታተይ ቀደም ዝወረስኮ መሬት ሃዞሞ። ንዑ ኸ ንመን እዮም ክህቦ እምበር እታ ትግራዊነት ሎሚ ዝረኸቦ ኣካል ዋላ ሓደ ሰብ የለን። ተመንዩ ኣነ ኤርትራውነት ሲ እንድዒ እንታይ እዮም እታ ኤርትራ ከመይ እዮም ዝርእይዋ ኣይርዳእንን። ግን ንዓኺ እታ ናይ መጨረሻ ክብለክ ትደሊ ብዙሕ ህቦብላ ዳንኬራ ፍኸራ ክመፅእ ይኽእል እዩ፣ ክመፅእ ይኽእል እዩ ማለት እዩ ኣንፃር ናትኪ። ጆን፣ ኣብዚኣ ብሓንሳብ ኣዛርበኒ፣ ንእሽተይ ኣዛርበኒ። እዚ ህዝቢ እዚ ከምቲ ንስኻ ትብሎ ፅቡቅ ጌርካ ግን ቅለጦ ጆን ሓወይ። ከምቲ ንስኻ ትገብሮ ማራ ፃባ ልበይ ጠስሚ ልበይ ኢኻ ተስትየኒ። በሎ ጥራሕ ከምኡ ጌርካ። እዚ ህዝቢ እዚ ሓደ ቁስሊ መግሊ ዝሓዘ ውግእ ከየበልካዮ ኣይነትዕን እዩ፣ ከይነትዐ ከዓ ኣይሓውን እዩ። ሓደ መግሊ ዝሓዘ ቁስሊ ንሕና ኣመሽሚሽና እዩ ህግደፍ። ፀሚሙ እዩ ህዝብና። ምሒር ወፅዓ በቃ ደንዚዙ እዩ እዚ ህዝብና። ተረዲእካ? ክትደቋቁሶ ኣለካ፣ ክጉዳእ ኣለዎ። ፀሊእናዮ እኮ ኣይኮናን ንፀርፎ። ክበራበር ክትስእ ምእንቲ ክትብሎ ኣለካ፣ ክትብሎ ኣለካ። ዋ ንምንታይ ከም ዝብሉኒ ኣለዉ? ይኣክል ኢሉ ክትስእ ኣለዎ እዚ ህዝቢ እዚ። እቲ ቁስሊ ከምዚ ጌርና ክንጎድኦ ኣለና መመሊስና። ስለ ንፀልኦ ኣይኮናን ከዓ ንቃለሰሉ ኣለና በቲ ሓደ ወገን። ኣብዚኣ እንታይ ክብለካ ደልየ ጆን ሓወይ? እዚ ህዝቢ እዚ ሾርት ሚሞሪ ተዘይከውን ህዝብና ድላይና ክንብሎ ኢና። ሕጂ እውን ክንብል ኢና። እቲ ንዓና ዝመስል እቲ ንዕኡ ምእንትኡ ኢልና ንዋረድ ንሓስር ከም ዘለና ዝርዳእ ህዝቢ ክስዕበና እዩ። እቲ ንዓና ከም ፀላእቱ ዘቐምጠና ድማ መንገዱ ክሕዝ እዩ። ንሕና ንቃለስ ንህዝብና ንውፁዓት እምበር ንሓደ ኣረጊት ሽማግለ ዝሞተ ሓርገፅ ኣብ ማይ በላ ኣብ ማይ ዕቋር ናይ ዓዲ ሃሎ ዝቕመጥ ባሕታዊ ንዕኡ ኢልና ንሕና ንቃለሶ ቃልሲ የብልናን። ቃልስና ቃልሲ ህዝብታት እዩ። ህዝቢ ትግራይን ህዝቢ ኤርትራን ናፃ ክወፅእ፣ ናፃ ወፂኡ ድማ ክበልዕ ክፀግብ ከም ድላዩ ከም ብተይ ክዕንድር ድማ ክንቃለስ ኢና። ክልቲኡ ህዝብታት እየ ዝቃለስ ኣሎ፣ ወረ ኣነ ይወሓጥዎ። ምክንያቱ ፖለቲካዊ ረብሓይ ምስ ህዝቢ ትግራይ እዩ። ናይ ዶብ መላፍንተይ፣ ናይ ታሪክ መሻርክተይ ንሱ እዩ። ናይ ዶብ ቀረባ መሓዛይ ንሱ እዩ። ህዝቢ ትግራይ ንዓይ ዝመስል ህዝቢ ንሱ እዩ። ብፖለቲካ ዘርብሓኒ ብኢኮኖሚ እውን ዘይፀዓት ስራሕ ዝፈቱ ህዝቢ ንሱ ምዃኑ ስለ ዝኣምን ካብ ኣምሓራይ ህዝቢ ትግራይ ይሓወይ፣ ምስ ህዝቢ ትግራይ ኢና ንለምዕ፣ ምስ ህዝቢ ትግራይ ኢና ኢኮኖሚ ንፈጥር፣ ምስ ህዝቢ ትግራይ ኢና ንዋሰብ ከማ ንወሓጥዎ። ኣብዚኣ ግን ንእሽተይ ከቐምጥ ጆን ሓወይ፣ እዚ ኣብ ምኒን ድብል ዘሎ ኣብዚ ክነግረካ፣ ኣብቲ ቲክቶክ ሰልዲ ኣሎ ኢሎምኻ፣ ሰልዲ ክኽፈሉ እዮም ዝበኽዩ፣ ከምኡ ኢለ እየ ዝዓፅዎ። እንተ ዘይኮይኑ መን ኪዱ ኢልዎም ጋሕ ይበሉ ክብልዎም እንከለዉ ደኣ ከምዚ ናይ ሕጂ ዘይበኸዩ ተኾይኖም። 366 ሬስኦም ንኤርትራ ኣይኣትዉን እዮም ክበሃል እንከሎ ጸሊም ተኸዲንና ጀኔቫ ክንበኪ ከለና ዳ ከምዚ ናይ ሎሚ ተኾይኖም ዘይበኸዩ። ኣብ ኖርወይ 20 ሰነ ኮይኑ ሲ ምስቲ መዓልቲ ስውኣት በጃኹም እንዶ ጸሎት ፍትሓት ትገበረሎም ተባሂሉ ነዞም ሓበን ምስክርያ ሽዑ ብሓደ ንቃለስ ስለ ዝነበርና ኣብ 2016 ጸሎት ፍትሓት ክግበር ሲ ንዑ ጸሎት ፍትሓት ግበሩሎም ነዞም ኣብ ኣጋንእ ዘለዉ ኣሕዋትና ምስ ተባህለ እቶም ናይ ህግደፍ ኣቕሽሽቲ እንታይ ኢሎም ኣይፍትሑን እዮም። እዚኦም ሃገር ክሒዶም ስለ ዝመፁ ኣስላሞም ክርስትያኖም ኤርትራውያኖም ዋላ ጅቡትኦም ዋላ ዋትኤቨር ሕውስዋስ ስለ ዝኾኑ መንግስትና ስለ ዘይኣመነሎም ጸሎት ፍትሓት ኣይንፈትሖን ኢና ኢሎም 20 ሰነ መዓልቲ እዚ ኩሉ ክንጉስጉስ ቪድዮታትና ኣሎ ተቐሚጡ ኣሎ ኣብ ፋይል ሓበን ሒዛቶ ኣላ ክዝርግሖ እየ ጽናሕ ወፂና ንዛረበሉ ነርና ሽዑ ኣይንፈትሖን ኢና ጸሎት ፍትሓት ኣይንገብርን ኢና ኢሎም ን20 ሰነ ናይ ስውኣት ጥራሕ ፍትሓት ገይሮም። ተረዲካ? We don't give a shit ግብ ይበሉ ክብሉ ከለዉ ዳ ተኾይኑ ከምዚ ዘይበኸየ። ሕጂ እውን ፈቲና ክንጸልእ ንሕና ውፃእ መዓት ተረፍ ዓሳ ኮላሊትና ብኪሎ ድሕሸካ ብፍርቂ ኪሎ ዝተሸጠ እዩ። ኣነ ረሻይዳ ሓወይ ኣይኮነን ክነግረኩም። ንሕጂ ከዓ ሓደ ረሻይዳ ኣብዚኣ ዘሎ ረሻይዳ ኣምፃለይ። ኣነ ወዲ ረሻይዳ እየ ዝብል እስከምፀለይ ኣብዚ የለን፣ የለን ወዲ ረሻይዳ ኣብዚ። ረሻይዳ ንዓይ ኮላሊተይ ሸይጥኒ ዓረብ እዩ። ካበይ ከም ዝመፅእ ዓሌቱ ዘርኡ ኣይፍለጥን እዩ። ኣነ ከም ብሄር ኣይፈልጦን እየ። ሕጂ እውን መርገፂ ኣነፂረ ክነግር ምስ ረሻይዳ ኮይኑ ኢሳያስ ኮላሊትና ብኪሎ ክሽየጥ ከሎ ደቂ ስውኣት ክሕረዱ ከለዉ ብሲና ኣዴታትና ወርቀን ተቐንጢጡ ኣዋርቕ ደቂ ሰይቲ ወዳ ሰይቲ ሓዋ ሰይቲ ናይ ዓባያ እዚ ኩሉ ዋርቕ ዓሌትና ተሸይጡ ጥራሕ እግረን ፈቐዶ ቤተክርስትያን ለሚነን ዶላር ናይ ህግደፍ ሓለፍቲ እኳ ናብ ኣሜሪካ ኮይኖም ዝቕበልዎ ነይሮም። ተለሚኑ ገንዘብና ኮላሊትና ንኸይሕረዱ ተባሂሉ ገንዘብ ተቐቢሎም እኮ ክልተ ግዜ ሓዊሎም ዝተሓርዱ ኣሕዋትና ዝማደይ ኣለዉ። ኣነ ብሌናይ ኣሎ ወዲ ሓወቦና ዝኸውን ኣብ ሲና ክልተ ግዜ ሓዊሉ 50,000 ዶላር ዝተቐትለ ዝተሓረደ ኣሎ ሓደ ነዲኡ። ሽዑ ዳ ተኾይኖም ከምዚ ደይበኸዩ። እወ ንሕና ከምኡ እንዲና ኣብ ዓለም እቲ ዝሓሰረ ዝተዋረደ ዝተበደለ ዝተኸርተተ መንግስቱ ዝኸሓዶ መንግስቲ የብልናን። እቲ ዝርካቡ እውን መን ኪዱ ኢልዎም ጋሕ ይበሉ ዝበሎም፣ ስደተኛታት እዮም እዚኦም ናይ ኣፍሪቃ ስደተኛታት ኤርትራውያን ኣይኮኑን ኢሉ እቲ ዝሕለቑሉ መንግስቶም ዝኸሓዶምሲ ኣብዚ መፂኡ ክንዲ መንግስትና ክሒድኪ ንጡፍ ክብለለይ ከሎ ኣነ ፍረ ነብሱ ሃሪመ ምቐተልክዎ። ኣብቲ ሃድማ ዑብያት ሃዲሙ እምበር ክቐትሎ እየ ሓሲበ ነይረ ኣነ ክቐትሎ። መንግስቲ ሽወደን ንዑ ኣልዕልዎ ምበልክዎም ሽዑ። ንዓይ ዝሓተኒ ወላ ሓደ የለን። ኣይኮነን ንጓል ጡፍ ክትብለላ ክትጥምታ መሰል የብልካን ኣብ ሽወደን ሓንቲ ከይገበረትካ። ስለዚ ሓሳዊ ትውልዲ ተዘይከውን ነይሩ ሕጂ እውን ሽዑ ጋሕ በሉ ክበሃሉ ከለዉ ዋጭ ዋጭ ምበሉ። ሕጂ እቲኦም ጋሕ በሉ ዝብልዎም ዝነበሩ ሬስኦም ኣብ ገማግም ባሕሪ ክዝቆቕ ከሎ ከም ፓስታ ስፓጌቲ፣ ንሕና ጸሊም ተኸዲንና ክንበኪ ከለና፣ ጀኔቫ ህፃን ቆልዓ ሒዘ ጀኔቫ ክኸይድ ከለኹ ፌስቲቫል ገይረን ኣብ ሚላኖ ቆፀራ ጌርና ኢና፣ ኣደባባይ ከፊልናዮ ኢና፣ ሸሓት ኣይተርፍን እዩ ፌስቲቫልና ኢለን ዝስዕስዓ ነይረን ኣንስቲ ደንብያ፣ ኣንስቲ ህግደፍ ባሩካ ዝኣቱ ልባሶ ተቆኒነን፣ ንሕና ጸሊም ናይ 40 ተዘክሮታት ናይ ዕድመ 40 እዩ ነይሩ ሽዑ። ዕድሚኡ 40 ስለ ዝገበረ ሽዑ ብሰላማዊ ሰልፊ ዋላ ተመጻና ክንብሎም ናይ 40። ትዝክሮ ዶ ሽዑ ስዕስዓ ነይረን ፈንጠዝያ ኣበይ ዘሎ ጋሕ በሉ መን መፂልዎም ኢለን ዝስዕስዓ ነይረን። ሽዑ ዶ ተኮይኑ ከምዚ ዘይተሰምዖ እዚ ትውልዲ? ሓሰኻ ደንበ ናብ ዝለምለመሉ ትብል ነይራ ዓባየ። ሓሰኻ ደንበ ኣብ ዝለምለመሉ። ድሕሪ ሕጂ ግን ኣዱ ስቕ ኢላ ኣይትውቀጠልኩም እያ። ኣደይ ፅረፉ፣ ኣቦይ ፅረፉ፣ ሕሱራት ስለ ዝኾንኩም ኢኹም ኣደ ትፀርፉ። ኣደይ የላን ኣብዚ፣ ኣቦይ የለን ኣብዚ፣ ደቀይ የለውን። ምሳይ ኢኹም ትዛረቡ፣ ንዓይ ድማ ብሓሳብ። እቲ ፀርፍኹም ግን ኣፍኩም ክኽፈት ከሎ ርእስኹም ስለ ዝረአ፣ ሓሳብ ስለ ዘይብልኩም፣ ደንቆሮ ስቕ ኢሉ ዝጨነወ ነገር ጥራሕ ዶ፣ ካብ ዝሓደረ ድስቲ ጨናዊ ፀብሒ ጥራሕ ይጨንወኒ እምበር ጥዑም ፀብሒ ዝበስበሰ ሻዕብያዊ ኣተሓሳስባ በድኒ ጥራሕ እዩ። ሓድሽ ትውልዲ እየ ኣነ። ኣዱ ዋይ ከምዚ ትዛረብ ኣላ፣ ዋይ ጆን ሓሪቑ ዝዛረብ ኣሎ፣ ዋይ ይፀርፈና ኣሎ። ንምንታይ ዘይንትስእ ኢሉ ክንዲ ብፖዘቲቭ ሪኡ ዝትስእ ኔጋቲቭ ሒዙ ጸሊም ተኸዲኑ ኣብ ቲክቶክ ንዓይ የስሕቐኒ። ምንም ክውስኸሎም ተደይኮይነ ኣጉድለን እየ። ስለዚ ኣታ ትውልዲ ቴንክ ዩ ኣዱ ሽኮር፣ የቐንየለይ ምሳይ ኣምሲኺ። ንኩሉ እስከ ስምዕዮ። ዝምሉእ እንታይ ይድውለለይ ዘሎ እስከ ስምዕዮ፣ ምናልባት ገለ ሓሳብ ከይህልዎ። ምሉእ ሓሳብ ኣለካ ድዩ? ኣብ ላይፍ ኣለኹ ምሉእ። ኣዱ ሰምዒ ኣለኺ? ሒትኮ ኮርስ ሒትኮ ክሳይ እንዲ ዘሎ። እወ እወ ተዛረብ። ሕጂ ሰምዒ ኣለኺ? እወ ቁሩብ ተዛረብ። ኣዱ ሓደ ግዜ የዕብዮ ብዛዕባኽን ብዛዕባ ሓበንን ዘን ጀጋኑ እዚአን ብዛዕባ እዛ ናይ ባሕሪ ከምዚ ኢላ ዶ ገለ ዝበሃል ዘሎ እቲ ናይ ሰለማዊ ሰልፊ 2016 ኣብ ካምፕ ክትቅስቅሱ ከለኺ ምስ ሓበን ኮንኪ ሽዑ ብዙሓት ጴንጠ ተሲኦም ፖለቲካ ይትዛረቢ ንስኺ ወንጌላዊት እንዲኺ ንስኺ ከምዚ እንዲኺ ክብሉኺ ነይሮም። እዚ ኣረጋይ ሎም ተገምጢሉ ሓደ ክዛረብ ከሎስ እዚ ዕለት ዝዝክርዮ ዶ እስከ ኣብርሃም ዝነበረ ንዓኽን ሓበን ብፍላይ ኣብቲ ጴንጠ ኣንጻርኩም ክኾኑ ከለዉ። መልሰልካ ኣላ ግን ድምፂ ትሒቱ እንዲ ዘሎ ኣነ ሚክሮፎን። ኦኬ ቻው፣ ንኸይዳ ንኸይዳ ኣሎ። ሽዑ እኮ ኣነ ካብ ጴንጠ እኮ ሽዑ ተሰጒገ ወይ ቀልጢፍኩ መፅሓፍ ስበኺ ፖለቲካ ይትዛረቢ ሽዑ ኣብ ሊብያ ባሕሪ ጥሒሎም ኣሕዋትና ወይ ከዓኒ ፖለቲካ ይተዛረቢ ኣሳጒጎም። እዛ ሕጂ ኢሳያስ ወይ ሞት 1000 ዓመት ይበረና ትብል ዘላ ኣብ ጋሲ በዓል ምንታይ ዓጢቐን ጨፍጪፈናኒ ሽዑ። ኣነ በዓ መፅሓፍ ቅዱስ ንውፁዓት ድምፂ ኩን እዩ ዝብል ኢለ መፅሓፎም ደርብየሎም እየ ከይደ። ንምንታይ ብሰንኪ ፖለቲካ ኣነ ተሰጒገ ካብ ቤት ኣምላኽ፣ እቲ ከዓ ኩሉ ሰብ ዝፈልጦ ኣለዎ። ካብ ጴንጠ ንዓይ ንሓበንን ዝወረደና ውርደት ኣብ ዓለም ተራእዩ ኣይፈልጥን እዩ። ንምንታይ እዛ ናይ ሊብያ ጎስጒስና ናይ ጀኔቫ ጎስጒስና ተባሂሉ ምስክር እዩ ከዓ እዚ ክፅውዖ ዝፀንሐ ምስክር እዩ። ተዋረድና። የል ኣዱ ድምፂ የለን ከይዱ። ሕጂ እስካ ክንገሎ ኮይኑ። ስለዚ ሰናይ ምሸት። ኦኬ ብዝኾነ ቴንክ ዩ ኣዱ ምሳይ ኣምሲኺ፣ ይቐንየለይ። ኣብ ቀፃሊ ክንራኸብ ኢና። እስኺ ዶንት ቢ ጌቭ ኣፕ። ካብ ፀላኢኻ መዓር ኣይትፅበይን ኢኻ። ኩሉ ግዜ ካብ ፀላኢኻ ዕረ ኢኻ ትፅበ። ኣነ ብፍላይ ደንቢያውያን ዓንሰባዊ ርእሲ ህግደፋዊ እዝኖም ደጊፉ ከስምዖም እየ። ከም ፀላእተይ ታርጌት እዮም። ናይ ህዝቢ ኤርትራ ተሓተትቲ ብታሪክ ከኣ እሶም እዮም። ካልእ ዋላ ሓደ የለን። ዋላ ክንዛረብ ተኮይና እኮ ዋላ ክንዛረብ ተኮይና ህዝቢ ኤርትራ ደኣ ንብል ኮይና ንሽቅጠሉ ተኮይና እምበር ህዝቢ ኣኮሎ ግዛይ 98% ኣንፃር ህግደፍ እዩ። ደቂ ሰራየ ዋላ ረኣዮም፣ ዋላ እቶም ዋላ ደቂ ሰንሒት ረኣዮም። እቶም ሓደ ናይ መጨረሻ ኮይኖም ዘለዉ ወሞኒ እንታይ የድለክ ዘለኹ እቶም ሓደ ናቱ ኮይኖም ዘለዉ እቶም ሓማሴን እዮም። ነዚ ኢና ክስታይ ጌርና። ስለዚ ኦኬ ቴንክ ዩ ስለቲ ዝሃብክኒ፣ ይቐንየለይ ኣዱ ሽኮር። ስለዚ ክቡራት ኣሕዋት ብሓንሳብ ኣምሲና ግዜይ ከዓ እንዳኣኸለ ከይዱ ኣሎ። ይቐንየለይ ፅን ኢልኩም ሰማዕኹምኒ። ዝኾነ ሰብ ክፈልጥ ዘለዎ ግን እዛ ሃገር እዚኣ ዋና ኣለዋ። እዛ ሃገር እዚኣ ሰብ ኣለዋ። እዞም ዓንጃላት መልሓሶም ዋላ እቲ ቋንቋኦም ክትሰምዖ ዘይኮንካስ ክትሓርኣሉ ዘይትምነቶም ዓንሰባውያን ርኢኹሞም ኢኹም። ሪእኹሞም ብላህጃ ናቶም ኢኻ ትፈልጦም። ላህጃ ናቶም መራሓዮም ባዕሎም እሶም ኣንስቶም ኣዴታቶም እንታይ ከም ዝገብራ ርኢናዮ ኢና። ስለዚ ጽባሕ ንግሆ ኢድ ጸናሒ ሸናሒት እያ። ንሕና ኢድና ጽሩይ እዩ ከም ማይ ንግሆ። ዛትስ ዋይ ከዓ መንጸፍ ንገድፍ ኣለና። ፎር ናቲንግ ኣይኮናን ኣብዚ ንሰርሕ ዘለና፣ ፎር ሳምቲንግ ኢና። ስለዚ ጽባሕ ንግሆ መጀመርያ ህዝቢ ትግራይ ጸላእትኻ ፈሊጥካ ኣለኻ። ካልኣይ ነገር ንሕና ጽባሕ ንግሆ ንደቅና ነውርቶ ውርሻ ዝኾነ ይኹን ኣፍ ልቡ ነፊሑ ክኸይድ ደኣ እምበር ብጆን ብላክ ወይ ብዓሌቱ ዝጸንሐ ታሪኽ፣ ሕማቕ ታሪኽ ቀልባዕባዕ እንዳበለ ንኸይከይድ ኢና ሎሚ ንሰርሕ ዘለና። እዛ ሃገር እዚኣ ዋና ኣለዋ። ህዝቢ ትግራይ ጅግና እዩ፣ ክዕወት እዩ። ኣብ ልዕሊ ህዝቢ ትግራይ ዝፈጸምኩሞ ገበን ከዓ ንሕና ኣይክንርስዖ ኢና። ምሽ ህዝቢ ትግራይ ብደም ዝሓተኩም ንሕና ኣይክንርስዖ ኢና። ምክንያቱ ፋይል እዩ፣ ዶኩመንታሪ እዩ፣ ውሑስ እዩ ኩሉ ግዜ። ኤርትራውነት፣ ኣንታ ዲኻ ትፈልጣ ኤርትራውነት ወዲ ሸርሙጣ። ኤርትራውነት ዝወደቕኩላ ኣነ እየ፣ ምስ ዓሌተይ ምስ ፋሚለይ። ኤርትራ ኣንታ ዲኻ ትፈልጣ? እስኻ ዕሱብ ናይ ኢሳያስ ኢኻ። እስኻ ወይጦ ናይ ኢሳያስ ኢኻ። እስኻ መዳኸሪ ናይ ኢሳያስ ኢኻ። እስኻ ላህጃኻ ዘይፍለጥ ሓደ ዕሱብ ደንቆሮ፣ ብዛዕባ ሃገራውን ክብርን ዘይትፈልጥ፣ ነያታትካ ክብርታቶም ኣብ ጎቦታት ሳሕል ንዝወደቑ ያታትካ ኣውዲቃ ኣሕሊፍካ ትህብ ከም ሰብ ኢኻ። ንስኻ እታ ትደውለለይ ኣብ ጥዕመካ ማእስ እዚ ገዛ ክራይ ኮይኑ ኣብ ጥዕመካ ትደውለለይ፣ ኣብ ጥዕመካ ካብታ ትደውለለይ። ስለዚ እዚኣ እያ ዘላታ ናተይ። የቐንየለይ ጽን ኢልኩም ሰማዕኹምኒ። ሰሰናዩ ንዓኹም። ካባይ ዘድልየኩም ውሰዱ፣ ዘየድልየኩም ከዓ ጓሓፎ። ሓንቲ ነገር ግን ክነግረኩም እየ። እዞም ተቃወምቲ ተመሲሎም ሎሚ ጽሩያት ህግደፍ ኮይኖም ዝቐርቡ ዘለዉ፣ ንስኻትኩም ክትፍንፍንዎም ጥራሕ እዩ ዘለኩም። ኣብቲ መኣዲ ናቶም ከማን ክሰምዕዎም የብልኩምን። ምክንያቱ እንታይ እሞ ክትሓሩ፣ ክትሓሙ፣ ክትሓርቁ ኢልኩም ትኸዱ። ሰራዊት ኢሳያስ ኣብ መቐለ ከይዱ ድስትን ኩስኩስትን ጀነተርን ክሰርቕ መሰሉ እዩ። እዚ ወተሃደራዊ ኦፕሬሽን እዩ ሕጂ እንድሕር ኢልኩም ሓደ ሰብ፣ ካብ መሬት ኤርትራ ተበጊሱ መቐለ ኣትዩስ ንብረት ናይ ህዝቢ ክሰርቕስ መሰል ኣለዎ? በዚ ክትውድኡ እዩ ዝግባኣኩም። ወሰሰናይ ንዓኹም፣ ብሩኽ ለይቲ። ቻው።